يكفلن مكفل تورث لكلنا ማኅበረ ቅዱሳን ዘሰማይ ሰአሉ በእንቲአነ መላእክተ ሰማይኒ አይርጉ ጸሎት ማርያም እግዝእትነ ወላዲተ አምላክ ሰአሊ በእንቲአነ እስመ ረከብኪ ሞገሰ በሀበ እግዚአብሔር ረከብኪ ሞገሰ መንፈሰ ቅዱሰ ወኃይለ ሳሊ ወአስተምሪ ለነ ማርያም ወልድኪ ሳሄሎ ይክብር አበተርህ ወገነት ወሃበተነ ፈረፍት ይክፍለነ ነሃሉ ውስተ ሰብዓቶሙ ለቅዱሳን ወገነት ወሃበተነ ዕረፍት ይክፍለነ ውስተ ሰብዓቶሙ አበተርህ ወገነት ወሃበተነ ፈረፍት ይክፍለነ ነሃሉ ውስተ ሰብዓቶሙ ለቅዱሳን ኣብተራህ ወገነትን ኣብተ ንጽፍ ዕረፍትን ኣምላኽና ምስ ቅዱሳን ክፍሊ ሃበና ቅዱሰብ መወዳእቱ እንተጸበቐ እሞ መወዳእታ ኩልና ኣጸበቐልና ትኩሉ ስለናልካ ዝኸፈልካየ ዋጋና ዘከርና ኣብ ቤትካ ተረኺብና ኣለና መኾንትነት ብየማንካ ዝተሰቕለ ስፍታት ዘከርካየ ንዓና ድማ ምስ ሓጢኣትና ምስ ኣበሳና ተዘከረና ንብለካ ኣለና እሞ ተዘከረና መወዳእታ ኩልና ጸበቐልና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ምታ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዕሳና እንደገልና ተኩፋ ድሕነና እምበር ኣብ ፈተና ይተእትወና መንግሥትን ሓይልን ክብርን ንዘለዓለም ናትካ ይማ ኣሜን ኦዝትየ ማርያም ብናይ ቅዱስ ገብርኤል መላ ሰላምታ ሰላም ለክለኹ ሕልናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኺ እዩ ኦ ምልዕተ ጸጋ እግዚኣብሔር ምሳኺ ኦ ፍስሕቲ ደስ በልኪ ኃጢአትና ክሰርየልና ናብ ፍትወድኽ ኢየሱስ ክርስቶስ ምንታና ምሕረት ለምነልና አሜን። ስምዓኒ እግዚኦ ጸሎትየ ሃሌሉያ
ويبصى قدمك قارية ويبصى قدمك قارية هللويا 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 ويتمتقصك مني وإذ مدرسك مني እግዚኦ ጸሎትየ ሃሌሉያ ሃሌ ويبصى قدمك قارية هللويا هللويا ويتمتقصك مني بإلة من نبي عاصم إذنك حبيب هللويا هللويا عملت تواك فتون سمعني هللويا هللويا لعالم ولا عالم عالم هللويا زويت بين ወድሶ ለዛሃሎ እግዚአብሔር ስቦ ወወዶ ዘሳረረ ኩሎ ዓለም ባቲከ Sang Gulong
አብየከ እግዚአብሔር አምላክየ እንዘ ይብል ከመዘ ጸወንየ ወኮልኮየ ወታደነኒ እምጸላእትየ ወዐቃብየ ትከውነኒ ወእትቤከ ይመንየ ወዘመድ ፍርቃንየ ረዳእየ ወምስካየ ወሕይወትየ ወታደነኒ መደፋእየ ሃሌሉያ በስብሐት ጽዋከ ንጉሥዋ ሚካኤል በላ ሰአል ወጸልየ በእንቲአነ ወበእንተ ነፍሰ ኩልነ መላከየ ይቤሎ መላእክት ሰምሮ መላከ ኪዳኖ ለክርስቶስ ሰላም ለክሙ ማኅበረ መላእክት ትጉሃን ሰላም ለክሙ ማኅበረ ነቢያት ቅዱሳን ሰላም ለክሙ ማኅበረ ሐዋርያት ፍኑዋን ሰላም ለክሙ ማኅበረ ሰላም ለክሙ ማኅበረ ሥላሴ ጉቡአን ወሰላም ለማርያም ዘእሳት ከዳ ማኅበረ መላእክት ወሰቃየነ ክርስቶስ ወእሙ ሰላም ለክሙ ሶበከስታሁየ ለውዳሴ ፍሬ ማህሌትም ልሳንየ ትቅስም ምስሌየ ሀልው ወምስሌየ ቁሙ ሰላም ለአብ ወለወልድ ቃሉ ወለመንፈስ ቅዱስ ሰላም ዘአካሎ ማእካሉ ለማርያም ሰላም ተፈሳተፈ ስብሐተሉ ሰላም ለመላእክት ወለማኅበረ ኩሉ ጽሑፋነ መልክዕ ወስም በሰማይ ዘላይሉ ሰላም ለአብ ጀባሬት ኩሉ ዓለም ለወልድ ሰላም ወለመንፈስ ቅዱስ ሰላም ለማርያም ሰላም ወለመላእክት ሰላም ሰላም ለነቢያት ወለሐዋርያት ሰላም ሰማዕታት ሰላም ጻድቃነ ሰላም ሰላም ላብ ዘእም ቅድመ ዓለም ነጋሲ ለወልድ ሰላም ሥጋ ማርያም ለባሲ ወለመንፈስ ቅዱስ ሰላም ኃጢአት ዓለም ደምሳሴ ኃይል የሥላሴ ወፀወን ሥላሴ በስመ ሥላሴ ቀጠቅጥ ከይሴ ዓለምክሙ ሥላሴ አማወፀለሳይ እምኔክሙ አሐዱ እግዚአብሔር ቃል ተፈጸመ ተስፋ አበው በማርያም ድንግል ወበቀራንዮ
ተፈጸመ ተስፋ አበው በማ አርያ ድንግል አነዮ እስራኤል ርቃል ተስፋ
መስቀል ተስፋ አበው በማ ድንግል ቀራ አንዮ መድኃኒትመ መስቀል ሰላም ለኩል
ስላሴ
ስላሴ አፈነወ ለበኩሩ ውስተ ዓለም ከመ ይቤዙ ውሉደ ሰብእ ያድኅኖሙ ለጻድቃን ተሰቅለ ዲበ ዕፅ ስኖሙ ለሰማዕት አክሊሎሙ ለመላእክት መስቀል በዘቦቱ ተቀነወ ክርስቶስ ኮነ ለነ መርሃ ጽድቅ ወተስፋ እለ ውስተ ሙስና ባልሃ ኮነ ለነ መርሃ ጽድቅ ወተስፋ ኮነ ለነ
መርሃ ጽድቅ ወተስፋ ኮነ ለነ
አክሊሎ
እለ ውስተ መርሃ ጽድቅ ወተስፋ ተፈጸመ ተስፋ በማርያም ድንግል ወበቀራንዮ ተተክለ መድኃኔ መስቀል ሚካኤል ሰላም ለክም ሚካኤል ወገብርኤል ሱራፌል ወኪሩቤል ኡሩያል ወሩፋኤል ሱሩያል ወፋኑኤል አፍኒን ወራጉኤል ወሳኩኤል ወሰላም ለቅዳሴክሙ ትጉሃነ ሰማይ ዝክሩነ በጸሎትክሙ አምለክም ሚካኤል ወገብርኤል ሱራፌል
ሚካኤል ወሩፋኤል ሱርያል ወፋኑኤል አፍኒን ወራጉኤል ወሳቄል ሊቃናተ ዘሰማያዊ ማይፈል በእንተ በግዑ ቀብዋ ለዛቲ ያተ ነድክሙ ሚካኤል ወገብርኤል ሱራፌል ወኪሩቤል ኡራኤል ወሩፋኤል ሱሩያል ወፋኑኤል አፍኒን ወራጉኤል ወሳቄል ወሰላም ለከናፍርክሙ ከመ ትሕቡነ ተማይሰነ ክርስቶስ በደሙ ሚካኤል ወገብርኤል ወገብርኤል ሱራፌል ሱራፌል ወኪሩቤል ለትሴብሕ መላእክተ ሰማይ ሳውለን አስተምሩነ ቅድመ መንበሩ እግዚእነ ሰላም ለከ ሊቀ መላእክት ሚካኤል በዲበ ሰናይተከ አዲ ለሰብሳል አሃዱ መለይ ባርክ ወለቃል እዞዝ ዲበህዝ ከመተንል በእንተ ስጋው ነበልባል ሰነከልል ሰላም ለከ ንስረ እሳት ዘራማ ማህሌታይ ሚካኤል ማልኢረ ዜማ ለረዲኦትከ ሊበነሲማ ለማይረነ ከዋላ እከ ወፍጽማ ምራድነኪ አክፍንዋ ወግድማ ሰላም ለሚካኤል ዘነሱራሁ ይትካህን ወትረበበ ምስዋይሁ ቅዱሳን አሐዱ እለ ይተግሁ ሐዋዝ በአርያም መዓልይሁ ነጎድጓደ ስብሐት ግሩመ ይደምጽ ናሁ ሰላም ለልሳንከ መዝሙረ ቅዳሴ ዘነበልባል ወለድምፀ ቃል ዳዋዝ ቀርነ መንግሥት ለቃል ሞገሰ ክብሩ ሚካኤል ለተናቢኖስ ባል አልቦ ዘይማሰለከ በልማደ ምሕረት ወሳል በለባቲታ እትከ ማርያም ቤት ዝክረ ውዳሴሆሙ ለነቢያት ወሐዋርያት ለጻድቃን ወሰማዕታት ላይላ መላይ ዘራማ ኃይላ ለምልዕተ ጸጋ ማርያም ወለስክ ወጥ ዝክረ ወድሶታ ለመንፈሳዊ ርግብ ዘመናልሁ እምከናፍሪሃ ተጸውረ በማይጸና እሳት ማይጸንች እግዝእትየ ማርያም ይከብር ምስቤት እምጽርሃ አርያም ዘላይሉ ወምቹሩቤል ትርቤተ ተስዓተ አውረሃ ወሐምስተ አክበረ
ገመ እሳት እንተ አስዮ ለእግዚአብሔር አሃተ በእንተ ኩሉ ዘገብረ ሊተ ዋስመሮ ክፍተ እሳት ድረ በዛ ልሳኑ ለአፉት ያፈበረድ ሩብ አንተ ቅዱስ መጽሐፍ አማይጽንኒ ማርያም በኪዳነችውኩ ኢታፈቅር መወልድኪ ወመላይቲሁ አይራብ ምስል ወልሳን ይትመጠን ወይታተማ ሰላም ለዝክረ ስምህ ዘመንክር ጣዕሙ ለወልድኪ አምሳለት መሰረተ ሕይወት ማርያም ወጥንተ መድኃኒትም ቀዲሙ ያቺ ሰናይ ለተፈጠረ ለቤዛ ዓለሙ እግዚአብሔር ይትባረክ ወይትአክበር ስሙ መስቀል መስቀል መድኃኒተ ነፍስነ አይሁድ ቅዱስ ንሕነሰ አመን ወእለ አመነ በኃይለ መስቀሉ ድህነ ላም ለዝክረ ስምክ ዘኢረከቡ ተስሚት መላእክተ ሰማይ ወምድር ለለመዱ ስብሐተ መድኃኔ ዓለም ተወከብ እንታቅረብኩ ንስቲተ ዘሰተከ በእንቲአነ ሞት በሞተ ዚአከ ከመ ትቅትል ሞት ዘሰተከ
ከርቤ ከርቤ
እንተ አቅረብኩ ንእስቴ ከርቤ ዋሃ ሞተ መላ
ሰማይ ከርቤ ዋሃ
ተብጻ አሜት መላእክተ ሰማይ አይ በመስቀልከ ርድአነ በሳህልከ ወሰን ተወከፈነ ኖላዊሃ ወአቃቤሃ ለነፍስነ በመስቀል
ዘሰተይከ እንቲአነ ከርቤ ሞተ በሞተ ዚአከ ከመ ትብትል ሞተ ሰላም ለስዕርተ ርእስከ ለትወክፎ ስቃይ ዘአጽነነነ ወለርእስከ ሰላም ከመ ይቤዝኪያነ መድኃኔ ዓለም ክርስቶስ በጊዜ ኮንከ ሕፃነ ፈርሃ ወደንገጸ በከየ ወሐዘነ ከይትዛዛታ ለሔዋን ሰላም ለገጽክ ዘይቀትል በድንጋጼ ዘምስለ ቀራንብት ክልኤ እልወ ወአማጼ መድኃኔ ዓለም ዘኮንከ ባሕርየ ኃጢአት ገሳጼ አድኅነኒ በኪዳንከ እምእቶነ እሳት ወእፄ እስመ ልሳኑ በሊ ወስኡ ለማሴ ሰላም ለአዕይንቲ ወለእዝንከ ሰማይ እንዘ ላዕለ ኪሩብ ትነብር ወከርሰ ቀላያት ዘትርያ መድኃኔ ዓለም ክርስቶስ እግዚአብሔር አኮኑ እግዚእየ እግዚአብሔር ተታበቅ ወሳይረ ወባሕረ ታዊ ለተወድፎ ስቃይ ዘአጽነና ፊት ለሰላም ሲያስተፍየሳ ህሊና መድኃኔ ዓለም ዘቆምከ በአውደ ቀያፋ ወሐና የዝወኒ በመስቀልከ በከመ ሰአይኮ ምንተ ይበቋከ ዘዚአየ ሙስና ሰላም ለከ ናፍሪከ ወላፉፈ ዘጥመ በረሃሞተ ፍጹመ መድኃኔ ዓለም ክርስቶስ እንተ ትገብር መድምመ ከማይዘንጎ በኪዳንከ ኢታርአኒ መርገም ከመ በዳህሪት ዕለት መስላህም ሰላም ለአስናኒከ ወለልሳንከ ዘሰበከ ግዛነ ዓለም ቀዳሚ አመዲ በመስቀል ቆምከ መድኃኔ ዓለም ክርስቶስ ዘኢትከልሰው ቃልከ ለነፍስየ መልአከ ሞት አመ ያቀውም አክሬ እግዚኦ እግዚኦ ትሚገጸከ ሰላም ለቃልከ በዲበ መስቀል ዘከላ ወለእስትንፋስከ ህቱም ጊዜ ሰቀሉከ አሚሃ መድኃኔ ዓለም ስረይ ኃጢአትየ ወይታመስና ለነፍስየ ጸናከ ጸኒያ እምድኅረ ሥጋከ ንጹሐ ሰላም ለጉርኤከ ክቡር ወልዑል ወለክሳድከ አይሁድ ዘሰሃቡ ወበሃብ መድኃኔ ዓለም ክርስቶስ በቀራንዮ በለኒ መሃርኮከ እንተ ማርያም ድንግል እስመ አልቦ በሌከ ለኮራ መስቀለ ለዝባነ ከክቡር በዘባነ ሺሩብ ዘተልዕለ መድኃኔ ዓለም ክርስቶስ ዘይተአምር በቀለ ተማሰኮ ተሳድቃኒከ እስመ ወሀብኮ ሙካይ ዘጸውዐ ስመክሙ ሰላም ለእንግዳከ
ሐፀወንተ መስቀል ዘሃቀፈ ወለህፅንከ ሰላም ከመይቤዛ አላፍ መድኃኔ ዓለም ሀበኒ ለስምና የመራፈ አጽራረ ነፍስየ ለይጻረሮን ይዘን በአራተ ጌታ ለሲኦል ይኮኑ ሰላም ለአዳዊከ በውሂዘ ደም ጥሙቅ ወለመዝራትከ ዘይቀትል ጋኒነ ቀትር ወፅእ መድኃኔ ዓለም ክርስቶስ ፈጻሜ ሰማዕት ጊዜ ተቆልቆለ ለመርገቦ ከመብረ ዜናከ ተሰማ አደሰሰ ሰላም ለኮርናእክ ወለእመትከ ማዕድም አመዲበ መስቀል ተሰፍሃ መንገለይም ንወፅቅ እስለከ ክርስቶስ መድኃኔ ዓለም በታብአኒ መንገደ ገነት ሄዶም ሀባልቦ ደዌ ወአልቦ ሕማም ሰላም ለእራህክ ዘተወግፈ ስቃያ ወለአጻብዒከ አስር ዓለማተ ኩሉ ኬንያ ለሔዋን እምነ ከመታሰር ጌጋያ አንተኑ ክርስቶስ ለነፍሰ ኃጥኣን እስካየ ወአንተኑ መድኃኔ ዓለም ለዓለም ፀሐያ ቅዱሳት ዘመላ ሊሆን ተጽሕፋ ትእዛዛተ ኦሪት ቃላት መድኃኔ ዓለም ክርስቶስ ትታየን የለምንት ወይብልዋ ለነፍስየ በከመ ይቤ ዳዊት እንሰለከ አምላኬ ወኩሉ ሰዓት ስልትካ መድኃኔ ዓለም ክርስቶስ ሙላ ምሕረት ከመትካዜ ቃለ ምሕረትከ ታሰማኒ ማእዝየ እብለከ አምላኬ ወኩሉ ጊዜ ሰላም ለልብከ እግዚአብሔር ናዝራዊ ነቢይ ወመንፈሳዊ መድኃኔ ዓለም ክርስቶስ ሕፃን ማርያዊ እፎ ቀሰፉከ ለነፍሰ ኃጥኣን ኖላዊ በአውደ ጲላጦስ መስፍን ከመ ገብረ አላዊ ሰላም ለያቴከ ክልኤቱ መንገለ ለፍየ ወለፍየ ከመ ወርሃ ገሃት ዘይሃቱ እግዚአብሔር አሐዱ እግዚአብሔር ሰለስቱ እስመ አንተ ክርስቶስ ለነፍሰ ኃጥኣን ሕይወቱ እግዚኦ እግዚኦ ይንጥፋ በከንቱ ሰላም ለህሊና ከጸዳለ ምስራቅ ወምዕራብ አዲ እምሰሜን እስከ ደቡብ ዓለም ክርስቶስ ነብር ላይኪሮ ዘወረድከ መንገለ መንገለ ሰማይ ሪብ ከመ ትፈጽም ኩሎ ፈቃድከ ወለንዋየ ውስጥ ቅዱስ ላጥግ ቅዳሴ ሥጋ ወነ መድኃኔ ዓለም አድኅነኒ ደስናነ ዓለም እስመ ይሄር አልቦ እንበሌከ ክርስቶስ በሰማይ ወበምድር በባሕር ወየብስ ግብረ መንፈስ ቅዱስ
መድኃኔ ዓለም ክርስቶስ አድኅነኒም ተመንድቦ ወአብአኒ ቤተ አቡከ አመ ይገብር ከብካቦ እስመ ዘእንበሌከ ባይድ ዘአምራልዎ ሰላም ለህውቄከ ኃይለ አርያም ዘቀነት ወላቁራጺከ ሰላም ጊዜ ታወፅእ ነፍሳተ እግዚአብሔር መሐሪ መድኃኔ ዓለም ጊዜ ሁረት ምራን ፍኖት በፍኖተ ጽድቅ ለግሙራ ያምርምተ ሰላም ለአብራቺክ ደመ ቀንዋት እለ ለብስ ዘምስለ አይጋር ክልኤቱ ውስተ ብሔረ ሞት አመፈለጥ መድኃኔ ዓለም ክርስቶስ ቃለ ዚአከ ዘኢየሱስ ናና እግዚእ ከመ ኀቤከ ታንሶስ እስመ አንተ አምላከ ኩሉ ዓለም ወገሱ ሰላም ለሰኮናት ፍጻሜ ፍቅር ወሰላም ዘወረድ ከታሕተ ለቤዝዎ ኩሉ ዓለም መድኃኔ ዓለም ክርስቶስ አይላርያም እፎ አሃዙከ ድካም ወሕማም በጸዊረ መስቀል ክቡድ ከመ ገብር ድኩም መሐረነ ሊተ እግዚአብሔር እግዚእ ጊዜ ምጽአትከ በዕለተ ፍዳ ጽኑዕ እስመ አልቦ ዘከማየ በቅድሜከ ኃጥእ አምላጻቢከ እለ ጸማዋፉ ወለአጽፋረ እግርከ ሰላም በፍና አእባን ዘይታቀፉ መድኃኔ ዓለም ክርስቶስ ዘኢትረከብ መራም ለዳዊት ፍቁርከ በከመ ይቤ መጽሐፎ ጸጸመወ በዓለም አይብሎ ዝልሁ ሰላም ለቆም ሰላም ለቀምከ ዘአቀምም ወበአውድ ተጋቢኦሙ ደርገ በቀራንዮ አይሁድ መድኃኔ ዓለም ክርስቶስ ኢትሃበነ ለባዕድ ዘስእለከአነ በልሳነ ሥጋ ክቡር እስመ አልቦ ዘከማከ በቋኢ ዘመን ሰላም ለመልክክ ዘተጠምቀ በደሙ ለጻድቃን አኮ ለብዝሃጣን ዳኢሙ መድኃኔ ዓለም ኀቤከ ገይስ ለለጌሰሙ እስመ ሰማይኩ ሂሩተከ በከመ ትቤ ቀዲሙ በላይ ለመስቀል አባ ስረይሎሙ ሰላም ለጸአተ ነፍስክ አመዲ በመስቀል ቆም ወለበድነ ሥጋ ከሙኡዝ እንተያጢሁ ህመመ መድኃኔ ዓለም ክርስቶስ ከመ ትቤዙ ዓለመ አምያሃ እግዚእየ ፀሐየ ጸል ወወርህኒ ተመሰለ ደመ መድኃኔ ዓለም ክርስቶስ በቅናተ ሰይጣን ዘይሁዳ ሞትከ ወተቀበርከ በመቃብር ሐዲስ እንግዳ ሀበ ኢተቀብሮ ለሔዋን ውሉዳ
ትንሣኤከ ትንሣኤ ጻድቃን ዘከሰ አቀፍ ቃል ራእላፍ እንበለ ይስሞ ግብተ መድኃኔ ዓለም ክርስቶስ አሰሰልከ ጽልመተ ትቤሎሙ ለአርዳኢከ አልዎት ርግዘተ ከቦዬ ተራዩሊ ሰላም ለትንሣኤከ ከመዘንቃ እምንዋም መንክራቲሁ ዘኮነ እምበለ መስፈርት ዋቅ መድኃኔ ዓለም ክርስቶስ ለደቂቀ ብእሲያዳ አድኅነኒ እግዚእየ እምደጸላዬ እንዘ ስእለካነ ገብረ ከድኩ አድኅነኒ እግዚእየ እምደጸ እንዘ ከአነ
ቀብሲ
ክርስቶስ ለደቂቀ ብእሲ አዳም
ርእሶ ለደቂቀ ብእሲ አዳም እኮ ከማያን ወዳገወ ተንስአ ከመዘንቃህ እምነዋም እግዚኦ ለአዳም አባንስኦ እሙታን
አንስኦ እሙ ከመ ኃያል ወሄዳ ገወ ከመ ዘንቃ እብን አድኅነኒ እግዚእየ ማፈጸላይ ርጉም እንዘ እስእለከ አነ ገብርከ ድኩም ሰላም ለዕርገትክ በዘባነ መብረቅ ወነጐድጓድ ከመ ትፈኑ መንፈሰከ በአምሳለ ነፋስ ወነድ መድኃኔ ዓለም ክርስቶስ ዘመንግሥትከ ዋህድ ይቤሉከ ለለ ዕለቱ ሰማያውያን ነገድ መንግሥቱ ዘለዓለም ወምኵናኑኒ ለትውልደ ትውልድ ሰላም ለዕርገትከ ዘፈጸመ ቃሉ ወለ
ለምጽአትከ ከኋላ እንተ ያስተጋብእ ኩሎ እምኀበ አቡከ ክርስቶስ መንበረ ስብሐት ዘሃሎ አውረድከ መንፈስ ቅዱስ በአምሳለ ነፋስ ወአውሎ ሶቀ ኃጢአትየ ያዊ ወያኔ ኃይሎ አልቦ ዘከማየ አበስታኃጢአት ገባሪ ዋልቦ ዘከማከ እግዚአብሔር ማሪ ጃኔ ዓለም ክርስቶስ ዓለማተ ኩሉ ፈጣሪ በደመ ጎወከ ኃጢአት ያስተስ አመለ ኮንኖ ዓለም መጽዳሃሪ አቄርብ ወትረ ስብሐታቲክ በሕማም ወበጻዕር በብካይ ወበጋር መድኃኔ ዓለም ክርስቶስ እግዚአ ሰማያት ወምድር አስተዳሉ ሲሳብየ በገዳም ወደብር እንዘ ስእለከ በልሳን ገብርከ ሱር አስማዓኒ በእዝኒ ወተወከፈኒ በእዴክ ነገረ ሰቀቃ ውስጥ መድኃኔ ዓለም ክርስቶስ በአውደ ጲላጦስ ዘቆምከ በእንቲአነ ከመ ሰብአ ዓለም ኮንከ በእንቲአነ እንዘ አምላክ ተረከቦከ ሊቀ ካህናት ከመ ሰራቂ ወፈያት ውሉደ ራሔል ወልያ አስሩ ከብድህሪ መድኃኔ ዓለም ክርስቶስ ዘተውህብከ ለሞት በእንቲአነ ረገዙከ በኲናት ለንጹሕ ሥጋከ ከደኖ መሬት ኦ ክርስቶስ ዛቀሙ ከቅድመ ገጽ ወአነ ልባህራን በለህጸት እግዚአብሔር ዘሲና ወእግዚአብሔር ዘግብፅ በእንቲአነ ሰቀሉከ ዲበ ዕፅ ወወደዩከ ውስተ ዝይርኖት ተማጸንኩ በጸአተ ነፍስ በጊዜ ተስዓቱ ሰዓት አማስተይከ ቢያ ዘምስለ ሐሞት እግዚአ ኃያላን ክርስቶስ ወእግዚአ ኩሉ ፍጥረት አድለቅለቀት ምድር ወተከሱ መቃብራት እስከ መላከ ሲኦል ፈርሃ ወደንገጸ ሞት ተዘከረነ እግዚኦ በመስቀልከ መድኅን በከመ ተዘከርኮ ለፈያታዊ ዘየማን መድኃኔ ዓለም ኖላዊ ቀበኒ ከመ ብንተ ዓይን ለብእሲ ሕሙም ወለብእሲ ሕዙን ናዘዘኒ እግዚኦ
ውዳሴከ ኦ ዘአጸሩቅ ሕማመ ዚአነ ዮም በተቀንወተ እድ ወእግር በቀራንዮ ገዳም ወልደ ባህሪው ለአብ መድኃኔ ዓለም አድኅነኒ እግዚኦ በዘዚአከ ሕማም ሕማመ ሥጋ ጽኑዕ ወሞት ዳግም ምንተ ይዜኑ ዜና ሞት ዘነጽረ በዓይኑ ወዘሰማ በእዝኑ መድኃኔ ዓለም ክርስቶስ ዘይነበብ ልሳኑ ባርኮ ወቀድሶ በመላእክተ ጼዴቅ ካህኑ ወበላዕሌሁ መንፈሰ ተስተውአ ስመከ ወዘገብረ ተዝካረከ በለተ ፍዳ ኢይኩን በከ መድኃኔ ዓለም ክርስቶስ ዘእምቅድመ ዓለም ነበርከ አግብርቲከ ዘተሞቁ ተሞቂሃከ ፈታ ወበሞትከ ሙታን አንሳይከ ለህጡአ ምግባር ገብርክ ዘርቶ ሃይማኖቱ ምስለ ቅዱሳን ይኩን ማህደረ መድኃኔ ዓለም ክርስቶስ አድኅነኒ ሞተ ከንቱ ኩሉ ከንቱ ከንቱ ንብረቱ እስመ ኩሉ ኃላፊ ውእቱ ስብሐት ለከ አምላክ ኢየሱስ በአበ ኩሉ ውዱስ ስብሐት ለከ ኢየሱስ ለወርቋን ልብስ ስብሐት ለከ ኢየሱስ ቅዳሴ ሥጋ ወነፍስ ስብሐት ለከ ኢየሱስ ዘይንሣር ንጉሥ ስብሐት ለከ ኢየሱስ ቃለ አብ ቅዱስ መሐረነ ሰዓትም ሰዓት አርካም ታብ ሰማይ ወንድሟ ምድሪውን ናለ ትንጌራና ሎሚ ሀበና ንሕናን ዝበደሉና በደሎም ከም ዝዓደግናሎ በደልና ናበሳናን ተደገልና ኩሉ ፋትነና ናምበርና ፈተና ይፈትወን መንግስትን ኃይልን ክብርን ዘለዓለም ናትካ ኢማ አሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክ ብሕሊና ክድንገድ ይሕ ብስጋኹም ድንገድ ይሕ አደ እግዚአብሔር ጎይታ ሰራዊት ሰላም ለኩም ስኻ በንስቲ ብረኽቲ ኢኺ ፍረኸት ሰኹም ብረኺኦም ተጸጋ እግዚአብሔር ምስሊ ሲያበህ ጸጋች ሲያበህ ጸጋክ ብጸጋከ ወልዋህድ መዓልተ ወለሊተ ንፌኖ አኮቴተ በእንተ ፍቅረ ሰብእ በአውደ ጲላጦስ ዘሞተ ምድረ ዘመስረተ ወሳረረ ሰማያተ ከመ ገብረ ተትተ ወተአገሰ ቅንዋተ
መስቀል ወጽፋተ በአንጻረ መስቀል ቀዊሞ ዮሐንስ በከየ እንዘ ይብል ወይልየ ወይልየ አማው ተከርሶ ከመ ነደ እሳት ውየ ከነውን ይቤ እደውየ ወገርየ ወሃለቁ ኩሎ አጽምትየ ከመ ሰራቂ ወፈያት ጸቡኒም መዛትየ ፀሐይ ጸልመ ወወርህ ደመ ኮነ ወከዋክብት ወድቁ ፍጡነ ከመ ይርአዩ እርቃኖ ለዘአልቦሶሙ ብርሃነ እምግብረ ገንፋል ሙስና ለዘምርሆሙ መዓልተ በደመና ወሰስዮሙ መና ባቅለ ሲና ሰቀል ወዲበ ዕፅ በምክረ ቀያፋ ወሐና አርብዓ መዓልተ ወአርብዓ ሌሊተ ለዘአውረደ ሎሙ ህብስተ እየንተ ሰናይ ፈደይዎ እኪተ ዳኔ ወስገብረ ላለ ዕብራዊ አሳረ ባቱ ግብርናቶ ኢተዘከረ ዕብራዊ ርጉም ዲበ ፈጣሪሁ ዛየረ ማህበራነ አይሁድ ተመንደሉ ለሰቂለ አምላክ ተማሉ ክቡረ ንጉሰ ሰቀሉ ደሞ ላዕሌነ ወላለ ውሉድነ ይቤሉ አንስተ ገሊላ ኩሎን አዋልዲሃ ለጽዮን አስከቀዋሆ ለመድን ከመ ኦፈ መንጢት እንዘ ይሰጽራ ገጾን ከመ አንበሳ ተንሣእከ እምክቡድ ንዋምከ ከመ ገብረ ተትትከ ይታፈር ወይሰሩ ኩሎሙ ጸላተከ ስብሐት ለከ ሰጊድ ለአቡከ
ወምሕረተ ፈኑ ለሕዝብከ ለዓለመ ዓለም። ጸሎታ ለማርያም ወስለታ ጸሎታ ለማርያም ወስለታ ጸሎታ ለማርያም ወስለታ እግዚኦ መሐረነ እግዚኦ መሐረነ እግዚኦ መሐረነ ባርከነ እግዚኦ አምላክነ ውስተ ኖሃ ሰማይ ተወከፍ ጸሎተን መሐረነ እግዚኦ ወተሰአለነ ኢየሱስ ክርስቶስ ጥዑመ ስም ለዘይጼውኦ ኢየሱስ ክርስቶስ ልብሰ መድኃኒት ለዘይበሎ ኢየሱስ ክርስቶስ ጽዋ መድኃኒት ከመ ይባርኩነ ይፈኑ አርዳኦ ለሰብአይነ ይጽብኦ ታውነ ሲዮ ኢየሱስ ክርስቶስ ዛስልትዮ ምስሌሁ መስቀለ ሞቱ ቅድሜሁ አዘግተ ወይነቦሁ ያባነ ቤተ መራሁ ውስተ ደብተራሁ አመይት ጋቡ ለምሳ ስርግዋን አራሁ ለጥባ ስጋ ከስዮ ወለነቃ ደምከ ንረውዮ ኢየሱስ ክርስቶስ በከ ዘቀራንዮ ላይከ ንትመነይ ከመንራዮ ሰስያሃ ሱራፊ ለስእለተ ነደይ በሕማሞ ሞትከ አምላካዊ ለቁስልናት እዩ ለጥባ ስጋ ወለነቃ ደምከ ንሰርፎ ኢየሱስ ክርስቶስ ምስካይለ ዘአጸቦ አይሁዳዊ ከሃዲ አሚነ ሥላሴ ዛልቦ ይተወልደ ማርያም ዘይቤለከ እመቦ ህብራት ዓለም ለይሁድ ከመከሪዎ ተአምር ወመንክር ዘገብረ እግዚእነ ወአምላኪነ ወመድኃኒነ ኢየሱስ ክርስቶስ ሳህሉ ወምሕረቱ ይሃሉ ምስለ ኩልነ ህዝበ ክርስቲያን ለዓለመ ዓለም አሜን። ወሃሎ አሐዱ ብእሲ በኢየሩሳሌም ዘስሙ ስምዖን ወውእቱ ጻድቅ ወየዋህ ወይሴፎ ይርአይ መድኃኒቶሙ ወፍስሖሙ ለእስራኤል መንፈስ ቅዱስ አሌሁ ወአርአዮ መንፈስ ቅዱስ ከመ ኢይመውት ዘእንበለ ይርአይ መሲሖ ለእግዚአብሔር ወወሰዶ መንፈስ ምኵራበ ወሰብአ አብልዕዎ አዝማዲሁ ለሕፃን ኢየሱስ ከመ ይግበሩ ሎቱ ዘበሕጉ ተወክፎ ውእቱኒ ወአንብሮ ውስተ ሕፅኑ ወባረኮ ለእግዚአብሔር ወይቤ ይእዜ ትስዕሮ ለገብርከ በሰላም እግዚኦ በከመ አዘዝከ እስመ ርእያ አእንትየ አድኅኖተከ ዘአስተላለውከ ቅድመ ኩሉ ህዝብከ ከመ ትክስት ብርሃነ ለአሕዛብ ወክብረ ለህዝብከ እስራኤል ወዮሴፍሰ ወእሙ ያነክሩ በእንተ ዘይነብብ ላዕሌሆም ወባርኮሙ ስምዖን ወይቤላ ለእሙ ማርያም ናሁ ዝንቱ ሕፃን ስዩም ለድቆቶሙ ወለትንስኦቶሙ ለብዙሃን እሙስተ እስራኤል ወለትእምርት በዘይትወቀሱ ወለኪሰ ይበውእ ውስተ ልብኪ ኩናተ ንፋቄ ከመ ትክስት
ህልና ልቦሙ ለብዙሃን ሳህሉ ወምሕረቱ ይሃሉ ምስለ ኩልነ ህዝበ ክርስቲያን ለዓለም ዓለም አሜን። አመት መስለ ኮንኖ ምስለ ገመጎቦ አይጋር አማሄ ጸንኩ ነፍሴ ውስተ ደከ ክቡር ኢየሱስ ክርስቶስ ያሰማያት ዋቀሱ በእንቲአየ ፍቁሮትከ ወተሰይጦትከ ከመ ገብረ ለአርብሩ ሃሌሉያ በሳይለ ምህረትከ ኢየሱስ አድኅነነ ታግሎ ሥጋወነ ስብሐት ለከ ኢየሱስ በአፈ ኩሉ ውዱስ ስብሐት ለከ ኢየሱስ ለዕሩቃን ልብስ ስብሐት ለከ ኢየሱስ ቀዳሴ ሥጋ ወነፍስ ስብሐት ለከ ኢየሱስ ዘኢትሰዓር ንጉሥ ስብሐት ለከ ኢየሱስ ቃለ አብ ቅዱስ ቀደስ መንግሥትከ ትምጻእ ከመ በምድር ይኩን ያለት እንጀራና አድኅነነ እምዕድመ ፈተና ይትሕትወነ መንግሥትን ኃይልን ክብርን ዘለዓለም ወእግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ንክሎ ባህሊና ከድንግልህ ስጋኹም አደ እግዚአብሔር ቤታ ሰራዊት ሰላም ለካ አለሁ ሰው ስተውራት የመብራሱ ኃጢአትና ብርሃን ዘእም ብርሃን ፀሐየ ጽድቅ ዘበአማን ውእቱ ኢየሱስ ክርስቶስ አግብእዎ ውስተ አውደ ቅድስት ሰቀልዎ ማእከለ ክልኤ ፈያት ወቈርዕዎ ርእሶ በህለት ተካፈሉ አልባሲሁ አርባዕቱ ሀራ ሰገራት ብርሃን ዘእም ብርሃን ፀሐየ ጽድቅ ዘበአማን ውእቱ ኢየሱስ ክርስቶስ አግብእዎ ሀበ አውደ ቅድስት ሰቀልዎ ማእከለ ክልኤ ፈያት ወቈርዕዎ ርእሶ በህለት ተካፈሉ አልባሲሁ አርባዕቱ ሀራ ሰገራት
منو سب زي حي وإيرئي على موت ومنو زيادهن على نفسه بدا سيول أيتي ووتو زتكاس عليك أكزيو منو سب أبزايو وإيرئي على موت ومنو زيادهن على نفسه امدسي أولي عيتي وإتو ذاتكات سهلك إكزيو ومنو زيادهنا لنفسه امدسيون عيده وإتو زتكات سايلك إكزيو أنوسا أبزايو وإيريا لمت ومنو زيادهنا لنفسه امدسي أولي عيتي وإتو ذاتكات سهلك إكزيو ومنو زيادهنا لنفسه امدسي ولي عيدي وإتو ذاتكات ساهلك إكزيو منو ومنو زيادهنا لنفسه امدسي ولي
ወይኔ ውእቱ ዘትካት ሳይልከ እግዚኦ ሃሌሉያ ቆሙ አጥምኦ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ሉቃስ ቃለ ወልደ እግዚአብሔር ለከ ክርስቶስ እግዚእየ ወአምላችየ ኩሉ ጊዜ ኩሉ ጊዜ መሓረና ኩሉ ጊዜ ድማ ቅርበለልና መንፈስካ ምርሐና ብሓይልኻ ደግፈና ግብርና ሓዲካ ተዓርቐና ጸሎትና ለመናና ማህሌትና ኩሉ ድማ ተቀበለልና ብሰማያት ትነብር አቦና ስምካ ይቀደስ መንግሥትካ ትምጻእ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብሰና ትገልና ፈቃድናን ይተትወና መንግሥትን ሓይልን ክብርን ዘለምትካየና አሜን የማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክ ነው ሕልና ከድንግል ስጋኸን ድንግል ቀደ እግዚአብሔር ጽፋት ጎይታ ሰራዊት ሰላም ለክለው ንስኺ ካብ አንስት ብርክቲ ፍቅረ ከርሶም ብረሆን ተጸጋ እግዚአብሔር ምሳኺ ብስት ደስ በልኪ ኃጢአትና ሰሬና ፍትወድቕ ኢየሱስ ክርስቶስ ምንታና ማሕረት ለምንልና አሜን ንአ ወንጌለ መንግሥተ ወጽድቆ ዛወፈን አወፈይኩ ከሁየ ዲያቆን መንግሥተ ሰማያት ቀሪባ ያሞ መኑን ተነስሆ አውዶጅ ጭርየስኦ ጎይታ ካብ ወንጌል ሉቃስ ወደ መዝሙርን ሐዋርያን ዝንገል ቃል ባርኽ ንኽብረ መንግሥቱን ዘለዓለም ዓለም ክብርን ምስጋናን ንዑ ይኹን ወንጌል ሉቃስ ምዕራፍ 23 ካብ ፍቕዲ 1 ክሳብ 25 እቶም እተኣከቡ ኩላቶም ተንሲኦም ናብ ጲላጦስ ወሰድዎ ንሳቶም ከዓ እዚ ንህዝብና ኸስሕቶም ንቄሳር ግብሪ ኸይግብሩ ከዓ ክኽልክሎም ርእሱ ክርስቶስ ንጉስ እየ ኢሉ እውን ክዛረቦም ከሎ ረኺብናዮ ኢሎም ክኸስዎ ጀመሩ ጲላጦስ ከዓ ንስኻ ዶ ንጉስ ኣይሁድ ኢኻ ኢሉ ሓተቶ ንሱ ድማ ንስኻ እኳ ትብል ኣለኻ ኢሉ መለሰሉ ጲላጦስ ድማ ሊቃውንቲ ካህናትን ነቶም ሰብን ኣብዚ ሰብኣይ እዚ ሓንቲ በደል እኳ ይረኸብኩም በሎም ንሳቶም ግና ካብ ገሊላ ሕጁ
ክሳዓብ ብዘላ ይሁዳ እናመሃረ ንህዝቢ የባዕድ ኣሎ ኢሎም ወዓዩ። ጲላጦስ ከዓ ገሊላ ክብሉ ምስ ሰምዐ ገሊላ እውን ተኾይኑ ሓተተ። ካብ ገዛእቲ ሄሮድስ ምዃኑ ምስ ፈለጠ ድማ ናብ ሄሮድስ ሰደዶ። ንሱ እውን በታ ቕነቲኣ ኣብ ኢየሩሳሌም ነበረ። ሄሮድስ ንኢየሱስ ምስ ረኣዮ ብዛዕባኡ ብዙሕ ነገር ስለ ዝሰምዐ ካብ ነዊሕ ጊዜ ሕጁ ክርእዮ ይደሊ ነበረ። ንሱ ዝገብሮ ተኣምራት እውን ክርኢ ይጽበ ነበረ እሞ ኣዝዩ ተሓጐሰ። ብናይ ብዙሕ ነገር ከዓ ሓተቶ። ንሱ ግና ሓንቲ እኳ ይመለሰሉን። ሊቃውንቲ ካህናትን ጸሓፍትን ከዓ ደው ኢሎም ኣበርቲዖም ይኸስዎ ነበሩ። ሄሮድስ ድማ ምስ ገላውኡ ኮይኑ ኣቃለሎን ኣላገጸሉን። ብርቕርቕ ዝብል ክዳን ከዲኑ ከዓ ናብ ጲላጦስ መሊሱ ሰደዶ። ቀደም ጲላጦስን ሄሮድስን ጽልእ ነይሮምሲ በታ መዓልቲ እቲኣ ተፋቐሩ። ጲላጦስ ግና ንሊቃውንቲ ካህናትን ዓበይትን ህዝብን ብሓባር ጸዊዑ ነዚ ሰብኣይ እዚ ንህዝቢ የስሕት ኣሎ ኢልኩም ናባይ ኣምጺኹሞ? እንሆ ኣብ ቅድሚኹም መርሚረዮስ በዚ ትኸስዎ ዘለኹም ነገር ኣብ ሰብኣይ እዚ ሓንቲ በደል እኳ ኣይረኸብኩን። ሄሮድስ እውን ከምኡ ንሱ መሊሱ ናባና ሰዲድዎ እዩ እሞ እንሆ ናብ ሞት ዘብጽሕ ነገር ሓንቲ እኳ ኣይገበረን። ደጊም ቀጺዐ ክፈትሖ እየ በሎም። ብበዓል ግና ሓደ እሱር ክፈትሓሎም ልማድ ነበረ። እቶም ህዝቢ ድማ ኩሎም ነዝንየው በሎ ንበርባን ደኣ ፍትሓልና ኢሎም ዓቢሮም ጨደሩ። በርባን ብምብዓድ ከተማን ብምቕታል ነፍስን ተኣሲሩ ዝነበረ እዩ። ጲላጦስ ድማ ንኢየሱስ ክሰደዶ ሊኸም ብሓድሽ ተዛረቦም። ንሳቶም ግና ስቐሎ ኢሎም ጨደሩ። ሳልሳይ ጊዜ ከዓ እንታይ ክፉእ ገበረ? ንሞት ዝኸውን ምኽንያት ኣይረኸብኩሉን፣ ቀጺዐ ግዳ ክፈትሖ በሎም። ንሳቶም ግና ኣዝዮም ዓዊሎም ክሰቕሎ ኣጽኒዖም ለመንዎ እሞ ቃሎም ሰዓረ። ጲላጦስ ድማ ልማኖኦም ክኾነሎም ፈረደ። ነቲ ዝለመንዎ ብምብዓድን ብምቕታልን ተኣሲሩ ዝነበረ ፈትሓሎም። ንኢየሱስ ግና ንፍቓዶም ሓሊፉ ሃቦ። ካብ ኦሪት ነቢያትን ሓንቲ ቓል ካብ እትወድቕሲ ሰማይን ምድርን ክሓልፍ ቐልል በለ ኩርሰን ደቀ መዛሙርቱ ንኣምን ቃለ ቅዱስ ወንጌል። ሃሌሉያ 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 ገብረ ገብረ መድኃኒተ በማእከለ ምድር በማእከለ ምድር ወተሰቅለ በእንቲአነ ተንሥአ እሙታን መድኃኒቶሙ ለጻድቃን አምላክ ዘይሰሪ ኃጢአተ ሃሌሉያ ገብረ መድኃኒተ በማእከለ ምድር ወተሰቅለ በእንቲአነ ተንሥአ እሙታን
መድኃኒቶሙ ለጻድቃን አምላክ ዘይሰሪ ኃጢአት ተንሥአ እሙታን መድኃኒቶሙ መድኃኒቶሙ ለጻድቃን ዘይሰሪ ኃጢአት ኃጢአት ተንሥአ እሙታን መድኃኒቶሙ ለጻድቃን
አምላክ ዘየሰሪ ዘ
ይሰሪ ኃጢአት ዘኢሰሪ ኃጢአተ ዘኢሰሪ ኃጢአተ አምላክ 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 ዘኢሰሪ ኃጢአተ ዘኢሰሪ ኃጢአተ ዘኢሰሪ ኃጢአተ ዘኢሰሪ ኃጢአተ አምላክ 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 ዘኢሰሪ ኃጢአተ ዘኢሰሪ ኃጢአተ ዘኢሰሪ ኃጢአተ ዘኢሰሪ ኃጢአተ አምላክ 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 ዘይሰሪ ኃጢአተ ዘይሰሪ ኃጢአተ ዘይሰሪ ኃጢአተ ዘይሰሪ ኃጢአተ አምላክ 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 ዘይሰሪ ኃጢአተ ዘይሰሪ ኃጢአተ ዘይሰሪ ኃጢአተ ዘይሰሪ ኃጢአተ አምላክ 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 አምላክ
ዘይሰሪ ኃጢአተ ዘይሰሪ ኃጢአተ ዘይሰሪ ኃጢአተ ዘይሰሪ ኃጢአት ተንሥአ እሙታን መድኃኒቶሙ ለጻድቃን አምላክ ዘይሰሪ ኃጢአተ ገብረ መድኃኒተ በማእከለ ምድር ወተሰቅለ በእንቲአነ ተንሥአ እሙታን መድኃኒቶሙ ለጻድቃን አምላክ ዘይሰሪ ኃጢአተ ብርሃን ዘእም ብርሃን ፀሐየ ጽድቅ ዘበአማን ውእቱ ኢየሱስ ክርስቶስ አግብዎ ውስተ አውደ ቅድስት ሰቀልዎ ማእከለ ክልኤ ፈያት ወኮርዎ ርእሶ በህለት ተካፈሉ አልባሲሁ
አርባዕቱ ሀራሰ ገራት ሃሌሉያ ይትቤሳ ልብኪ ኦ ድንግል ወይትለአ ቀርጂ በክብር ሰማየ ዳግሚት ብኪ ደይነ ዓለም ወበወልድኪ ኮነ ሰላም ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ መኮሰ መስቀል ወሀብተ ረድኤቱ ለእግዚእነ አምላክ ነው ዳንደ ኢየሱስ ክርስቶስ ወትረ ያህሉ ማእከሌኑ ማእከለ ኩልክሙ ህዝበ ክርስቲያን እግዚኦ መሐረነ እግዚኦ መሐረነ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ዘነግ መስዋዕት ዘሰርክ ዘነገረ ምግዚና አምላክ ነው ዳን ኢየሱስ ክርስቶስ እምድኅረ ትንሣኤሁ እሙታን እምቅድመ ዕርገቱ ሰሰማይ ሳልዎ ምሕረቱ ያህሉ ምስለ ኩልነ ህዝበ ክርስቲያን ወምስለ ነፍሳት አግብርቲከ ወአእማቲከ ለዓለም ኩሎም ክርስቶሳውያን ለዓለመ ዓለም ቅዱስ
የመውዘተ ወልደ ማርያም ቅድስት ድንግል ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሙት ዘተጠንቀ በዮርዳኖስ ተሰቅለ ዲበ ዕፀ መስቀል ተሳለነ እግዚኦ ስብሐት እግዚአብሔር ቅዱስ ኃያል ቅዱስ ሕያው ዘይሙት ዘተንሥአ እሙታን አመ ሣልስት ዕለት ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግመ ይመጽእ በስብሐት ይኰንን ሕያዋነ ወሙታነ ተሳሃለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ለይኩን ቅዱስ ስሉስ እግዚአብሔር ሕያው ተሳለነ እግዚኦ ስብሐት ለእግዚአብሔር ይደሉ ጎይታ ንዓኻ ኩሉን ዝበጠርካን ዘይትረአ ኣምላኽ ብኩልንትናና ነምልኸካ ኣለና ኦ ንኽልጦ ብሓያት ዝኾንካ ጎይታ ናይ ንጎ ምስጋና ንውፍየልካ ኣለና በዓሉ ዝምሕረት ናይ ነፍሲ ጣሪቕ ዝኾንካ ኣምላኽ ቅድሚ ምፍጣር ዓለም ካብ ኣብ እንተወለድካ ነመስግነካ ኣለና ቅዱሳኑ ዛዕርብ ናይ ብቕልጥቓል ኢኻ ንስኻ ብዘይቋር ምስጋናን ባዕሩ ሰራዊት መላእኽትን ትምስገን ኢኻ ብኢ ዘይትፈጠርካ ሕቡኣት ዝፈጠርካ ንጹህን ቅዱስን ዘይትምርመር ኢኻ ናይ ምስጋናኻ ስቡር ጥበብ ነገርካ እናመምሪኻ ዘይጠፍ ብርሃን ኣተስፋኻና ንዕኻ ምስጋናን ክብርን ቅድስናን ነቕርብ ኣለና ኦ ጎይታ ንሕና ባሮትካ ንጹህ ምስጋና ንውፍላና ህዝብኻ ንዕኻ የመስግኑ ኣለዉ እያከ ኣምላኽ ብርሃን ሕይወት ዝበጠርካ ካብ ፍጹም ጸጋ ወሃብ ጸጋ ዝኾንካ ርእሲ ኣእምሮ ነፍሲ ዝፈጠረ መዝገብ ጥበብ ረድኣ መንፈስ ቅዱስ ኣብ ዘህብቲ መምህር ቅዱሳን መሰረት ዓለምን ዝኾንካ ጸሎን ጸሃን ትቕበል ወልድ ዋሕድ ንዕኻ ነመስግን ኣለና ቀዳማይ በኹርና ያምቃን ነዞም ንጽዋዓካ ንዓና ንኹሉ ዝኾውናትካ ጸጋ ዝሃብካና ንስኻኸ ኦ ነብሩ ዘይብሉ ንጽሓቦ ጻጽን ቁንቁንን ዘይበላሸ ሃብቲ ዘለዎ ነቶም ብፍጹም ልቢ ዝኣምንኻ እትህብ ንመላእኽቲ ከመስግኖ ዘፍትዎም ዓለም ከይተፈጥረ ዝነበረ ዘይጠፍሕ ሓላዊ ናብራን ኢኻ ነታ ኣባና ዝነበረ መዝገብ ጥርመ ታሪክ ብፈቓድ ኣባኻ ኣብራኻልና ካብ ማዕሙ ጸልማታን ብርሃን ኣውጻኻና ካብ ሞት ኣድንካ ሕይወት ኣብካና ካብ ባርነት ሓር ኣውጻኻና ብመስቀልካ ናብቲ ኣምሰባያን ዘለኻ ኣቦ ቀረብካና ብወንጌል መራሕኻና ብነቢያቱ እናዘዝካና ኦ ኣምላኽ ባዕልኻ ኢኻ ዘቕረብካና ስለዚ ጐይታ ንሕና ባሮትካ ንኣኻ ንኣምላኽና ክንውድስን ብዘይ ምቁራጽ ኩሉ ሰዓ ከነመስግንን ብርሃን ሃበና ህዝቡ ንዓኻ ይውድሱ ኣለዉ ሳቦ ልዕሊ ኩሉ ንዝኾንካ ኢየሱስ ወዲ እግዚኣብሔር ምስና ጀላለም መንግሥትኻ እዚ ምስጋና እዚ ንሳልሳ ግዜ ጋብና ንቕርብ ኣለና ኩሉ ፍጥረት ድማ ብምርዓድን መንፈስ ፍርሃትን የመስግነካ ኣሎ
وكل نفس ورحو كلهم زفصات صادقان بأخا صنيعهم نبرو منافسهم صوم حسم أولاد كوانا زداخا كاب طفات وديبي وزخون كان ننسخاخا نبتنا جلالم تسفى مدحان سلو وصقم يقوي زخون كان ننسخاخا نتوان بحريش عند قطة دحن نتوان دربدا زلو خاب صقها تحو نتوان صر ماسر سلو خامساتهم تنبر كما أسرت مزفة حقانان مساخين نزبخي نزنعزم نتوان مسامو دما بمسكالو زبجاوب نتوان توكلنا كل معات كان أزمن لسنترق النسخاخا وقويتا نبياتنا ورياتن بحبون زمسكن خان أغان ودسن نمسكن كالالنا أما هذا الريوات من تغني عرب آخا أمينا فقر كان قبرنا بتزاد كاكا من الملالس كبرنا وقويتا نقولنا عشتنا عبيت من محادر النزب نقاسان وقاسين بمرات كحلو وقويتانا أملاقنا برغم من قسنات كاين مخابك المعلم مسقانا أنا أبن ولد من فز كل سنة قبالة من كل سعن نولد ولدا زي ودان زي العالم عالم العالم ولا تولد زيها عليك العالم عالم آمين እግዚአብሔር ያሃሉ ኩልከ ለአምላክ هلنا لبك አቡነ ዘበሰማያት ዘበሰማያት አቡነ ዘበሰማያት ሳባነ እግዚኦ እግዚአብሔር አብ ወሃብ ብርሃን ንኩሉ ዝኸውን ሓይሊ ዘለዎ ንኩሉ ነፍሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፈ ሓጎስ ዝህብ ካብ ማዕንቀፍ ጸልማት ዘብፃኸና ዘይርከብ ብርሃን ከዓ ፀጋኻና ነቶም ባኻ ንኣምን ካብ ማእሰርቲ ፈቲሕካ ከም ብእምነት ከለልካና ኩሉ ሰዕ ካብ ባሮት ዘይርሕቕ ምስኣቶም ዝነብር ነታ ብምፍራን ብምርዓድን እትልሙና ነፍሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕናኻ ዝምርምር ከይለመናዮ ዘልየና ፈሪጡ ፍቃድ ይበና ብዘይምጥርጣር ክንስቆለና ሰምዓና ዘይምርመር ብርሃን ንጉስ ሰራዊት ሰማያት እዩ ናይቶም ሓዲርዎም ዝነብር ሊቃነ መላእክቲ ምስጋና ማህለየ ሰማይ ኦ ጎይታ ንልምነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና ብኣኻ ድማ ክንፀንብ እምነት ዘየቋርፅ ቃል ሃበና ኦ ጎይታ ንሕና ባሮትካ ነመስግነካ ኣሎን
ጎይታ ኢየሱስ ክርስቶስ ለመናና ስምዐና ንዓባሳት ካር ንስቡራት ምርኩስ ንዕቡራት ብርሃን ንዓንካሳት እግሪ ንለምጻማት መንጽእ ብሕማም ተታሕዚ መሕወይ ንጸማማት ፈውሲ ኾንካዮም ንሞት ዘለፎ ንጸልማት ከዓ ሰቓዮ ብርሃን ዝፈጠረ ዘይዓርብ ፀሓይ ዘይጠፈ ምራት እዩ ኩሉ ሰዓብሉ ቅዱሳኑ ዘብሪ ፀሓይ ብምድርታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ መለስካ ንስኻኻ ንኩሉ ድማ በብዘለየ ቀዲምካ ሓለኻን መላእክት ዝፈጠርካ ኣብ ብኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣይምሮን ካብ ኣብ ናብዚ ዓለም ተላኸ ዝህላዊ እዚ ዘይበርስን ዘይምርመርን እዩ ዘይርአ መንፈስ እዩ ነዘበሰድካና ንስኻ ምስጉን ኢኻ ስምካውን መሰንክር እዩ ኦ ጐይታ ምእንቲ ዝንሕና ባሮትካ ንውድሰካ ኣሎና ጌታ ንዝቅድስ ምስጋና ንሳልሳ ግዜ ናባኻ ነቕርብ ኣለና ዘይልወጥናትካ እምነት ሃብካና ብኡኻ ማእሰርቲ መትክንስዕር ገበርካና ካብ ሰብ መራሕቲ ኮን ነቶም ባእኻ ዝኣምኒ ቁንዕልና ዝሃብካ ንስኻኻ ንኩሉ ሓይሊ ጸላም መንፈስ ክንረግጽ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና ኣብ ማእኸልና ኹንካ ድማ ዓረቕካና ኣጐይታ ነቶም ዝልሙንኻ ስምዓዮም ኣጐይታ እዞም እንልምነካ እውን ኣይንከሰስ ኣብ ግዜ ክስስ ኣብ ልዕሊ ጸላይና ድዓወት ሃበና ካብ ምትላት ጸላእ ክንሕሎ ዘይቋርጽ ጸሎት ሃበና ኦ ዘላን መንግስቲ ማን መበለታ ጸናና ዘኽታማት ከዓ ተቐበል ብሓጢኣት ንኽስ ፍረትካ አንጽህ ንዓይሽ ኣለ ብምጥፋኣት ምለስ ኣብ ቤት ማእሰርትን ዘለዎ ኣድሕን ኦ ጐይታናን ኣምላኽናን ብሩኽ መንግስትናትካ እሞ ንኩልና ጸግዑ ኹነና ስመለከ እግዚኦ አምላክነ መንግስት ቡሩክ ጸጋሁ ለእግዚአብሔር ያሃሎ ምስሌከሙ መንፈስከ ኮትእዎ ለአምላክ ድሓን ነፍስናን ዝኾንከን ዘይትልወጥና ኸና መሰረተ ባትን ዓቃባ ኣልባብናን ዓሊብናና ዘብራኻልና ጸልማት ሕልናናውን ኣርሒቅ ካብናትካ እምሮ ዝኽለልካና ንስኻኻ ነትን ጥፋቶ ፈናይ ጥሰብ መስቀሎ ድኻ ድሓንካዮ ብዘይጠፍካ ሓደስካ ብትእዛዝካ ድማ ስተታት ጠፈ ነቲ ተፈረለኻዮ ብሞት ወድኻ እውን ትበጅኻዮ ኦ ጐይታ ምእንቲ ዝንሕና ባሮትካ ነመስክነካል ንስብሃከ ጐይታ ንውድሰካ ኣሎና ሊቃነ መላእክቲ ብዘይቋር ምስጋና ማለት ኩሉ ሰዓት ዘመስግኑኻ ኢኻ ኩሉ ሰዓት ዘመስግኑኻ ኢኻ ጐይታ ነዘይ እዛ ኣጋእሲ ብዓኮቴትን ማለትን ዘመስግኑኻ ናይ ክብሪ ምስጋና ቅድም ምሳኻ ዝነበረ ናትካ ቃልን ናትካ ምኽሪ ናትካ ጥበብ ናትካ ምፅሓን ዝለኣካ ኢኻ ዓለም ከይተፈጥረ ምሳኻ ኣለዉ ዝኾነ ወእቲ ባህሪ ሰብ ንምድሓም ስጋት ተገልጸካ ርካብ ኣሩታት እያት ሓራ ዘውፃና ወድኻን ፍቅርካን ጐይታና ኢየሱስ ክርስቶስ እዩ ስለዚ ጐይታ ንሕና ባሮትካ ንውድሰካ ኣሎና ወሃብ ሕይወት ጐይታ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና ነፍሲ ትሑታ ዝርእን ጭኖም መንፈሸለት ዘይበለ ነቶም ተሰዱ ዝቕበሎም ዝረደሙ ነቶም ኣብ ረግረጋ ሓጢኣት ተዋሒጦም ምሳኸይ መድሓኒ ንጥሙያት ዝሓሉን ግፍዓት ዝበቀለሎም ዓርቂ ምመናን ንጻድቃን ዝምስክረሎም ንንጽሓን ማደሪኦም ብጽድቂ ንዝጽውዕዎ ሰማዒ ንመበለት ከዳኒ ንዘኽታማ ዝኣልነታ ምራምትጋና እምነትን ጉዕ መንፈስን
ሃብ ጸጋን ሓይልን ክትከውን ተኸለ ቤተ ክርስቲያን ቁን መራዝብ ወጎይታ ከዕረፍና ኩሉ ሰዓና ኻና ወደስና ብኣምሳል መንግሥትኻ ብልባትና ንፈልጥ ኣለና ባኻን ብፍቕሮ ወድኻን ጐይታና ኢየሱስን ብኡ ምስጋናን ጽኑዓትን ዘለካ ንዘለዓለም ዓለም ዘበቱ ለከ ስብሃት ወእዝ ለዓለመ ዓለም አሜን። ስብሐት ለአብ ለዘአንቀሐነ እምክቡድ ንዋም ለልዎ ስብሐት ለወልድ ፈወሰነ እምጽነ ሕማም ለልዎ ሙለወ ስብሐት ለመንፈስ ቅዱስ ለዝሃወፀነ እምአርያም ለልዎ ሙለመንፈስ አሜን ይበሉ መላእክተ ሰማይ በኪዳነ ቃሉ ስሉስ በአካሉ በአማኑኤል ስሙ በማርያም ወላዲት ለመነና መሐረ አምላክ መሐረና ይቅረበሃ ለአምላክ ይቅረበለልና ሰዓት ለይቲ ዝባረካልና አምላክና ሰዓት ዘመዓልቲ ድማ ባርከልና ማህሌትና መዝሙርና ዕጣንና መስዋዕትና ጸሎትና ኩሉ ድማ ተቀበለልና ተቀቢልካ ድማ ገጽካ መርአይ ይግበረልና እዚ ዕለት እዚ ስለናልካ መስቀል ዝውዓልካሉ በጃና ዝሓለፍካሉ ኣብ መቃብር ኣብ መስቀል ኮንካ ዋጋና ዝኸፈልካሉ ንዑና ዘከርና ኣብ ቤትካ ተረኺብና ኣለና ኣምላኽና ከምቲ ነቲ ብየማንካ ተሰቕለ ሽፍታት ዘከርካዮ ንዓና ድማ ተዘከረና ምስ መንግሥትኻ ምስ እትመጽእ ናይ ኣቦይ ብሩኻት ዝብል ድምፂ ንሰምዕ ግበረና ሕጂ ድማ እግዚኣብሔር ኣምላኽና ነቲ መስቀል ኮንካ ዝመሃርካና ኣቦይ ዝገብርዎ ይፈልጥን እዮም ምሕደገሎም ዝበልካን ንዓና ድማ ሓዳጋት ግበረና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና መንጎና ሰላም ሃበና ኣብ ሕማም ዘለው ፈውሰልና ኣብ ሓዘን ዘለው ጸናንዓልና ተጨኒቖም ዘለው ርሆሎም ብስጋብ ነፍሲ ተኣስር ፍትሓልና ፋሕ ዝበለ ኣክበልና ኣብ ወፍሪ ዘለው ዳሓን የትወልና ኣብ መገሻ ዘለው ዳሓን ምለሰልና ወሊድና ንዕብዮም ዘለና ኩሎም ባሪክካ ቀዲስካ ናትካ ሃገርካ ዕብየልና በረኸት ኣዴና ቅድስቲ ድንግል ማርያም ክፈለና ብኢድ መላእክትኻ ሓልወና ብሰማያት ትነብር ኣቦና መንግሥትኻ ትምጻእ ፈቃድካ ካብ ሰማይ ከምኡ ድማ ምድሪ ይኹን ዕለት ምግብና ለማሃበና ሃበና ናን ዝበደሉና በደሎም ከም ዝሓደግናላ በደልና ናወሳና እንደገልና ካብ ካብ ክፉ ኩሉ ኣድሕነና ካብ ፈተና ይተትወና መንግሥትን ሓይል ክብርን ንዘለዓለም ናትካ ይማእሚን ኦ እዝትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክሎ ህልና ክድንግል ኢኺ ብስጋኽ እውን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክልኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኺ ኦ ምልእተ ጸጋ እግዚኣብሔር ምሳኺ ኦ ፍስቲ ደስ በልኪ እትያትና ክሰሪየልና ነፍቲ ወድኺ ኢየሱስ ክርስቶስ ምንታና ሕረት ለምነልና ኣሚን ተሳሃልከ እግዚኦ ምድረከ ሃሌሉያ ተንሳ ክርስቶስ እሙታን ከይዶ መቃብሪሁ ለአዳም ሃሌሉያ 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 ወበት ሳየሁ ረለነ
ሰላም ለጻድቃን አብርሃ ተሳልከ እግዚኦ ምድረከ ሃሌሉያ ተንሥአ ክርስቶስ እሙታን ከይዳ መቃብሬው ለአዳም ሃሌሉያ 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 ወበትንሣኤሁ ገብረ ለነ ሰላም ለጻድቃን አብርሃ አርአየነ እግዚኦ ሳእለከ ሃሌሉያ ሰላም አብ ሰላም ወልድ ወሰላም መንፈስ ቅዱስ ያሉ ማእከልክሙ ናይ ኣብ ሰላም ናይ ወልድ ሰላም ናይ መንፈስ ቅዱስ ሰላም ምስ ኩልና ይኹን። ማህሌትና ጸሎትና መዝሙርና መስዋዕትና ዕጣንና ኣምላኽና ኩሉ ድማ ተቐበለልና። ስኻ ትሪኦ ስኻ ትቕበሎ ግበረልና። ኣብ ሰማያት ትነብር ኣቦና ስምካ ይቀደስ ምስተኻት ይኹን ናይ ዕለት እንጀራችንን ዛሬ በደላችንን ይቅር በለን أكلهم بحلنا
ስመ አብ ወወልድ ወመንፈስ ቅዱስ አሐደ አምላክ አሜን። ኣተሓወይ ኣብዚ ልቦና ዝኾን ምእንቲ ገዛእ ርእሰሙን ምእንታኻን ንጹህ መስዋዕቲ ኣብ ዘቕርብሉን ዘዕርግሉን ግዜ ካብ ቤተ ክርስቲያን ከይወጻኻ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ዝጽልን ዘቕርብን ካህናይ ትሕደጎ ደኣ
ከመይ ከምቲ ነቲ ዘይተጠምቀ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ኻንፂም በሎ ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጣን ኣምላኾም ከናሕስየሎም ዝልምኖን ስማዕ ኣታ ሰብ ስርየት ሓጢኣትካ ክትቅበል እንተ ደኣ ትደሊ ኮንካ ስለምንታይ ካብ ቤተ ክርስቲያን ትወፅእ ስለምንታይ ካኻልእ ምእንታኻ ደኒኑ ምሕረት ዝልምን ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንትኾንካ በቲ ግዜ እቲ ካብ ሃገር ናብ ሃገር ብልብኻ ትዘውር እምበኣር ቤተ ክርስቲያን ንደገ ኸተውፅአካ እያ ባዕዲ ኣብ ማእኸላ ስለ ዘይርከብ ንስኻ ንዘለኣለም ናብኣ ምእንቲ ኸይተኣቱ ኣፍ ደጊኣ ተዓጽወልካ እያ መርዓዊኣ ኣብ ዝመጸ ግዜ ሕጺቱን መርዓዊኣ ማዕጾ ትኸፍተሉ ትምግበውን ባዕዲ ግና ኣይተዋህቦን እሞ ካብኡ ኣይጥዕምን እዩ ኣብ ግዜ ኸብካብኡ ስጋኡ ክብላዕ ፍጹም መግቢ ገይሩ ዝስውእ መርዓዊ ዝረኣየ መን ኣሎ ወዲ እግዚኣብሔር ኣብዛ ዓለም እዚ ሓድሽ ግብሪ ገበረ ዓለም ካብ ዝፍጠር ከዓ ብጀካኡ ከምኡ ዝገበረ የልቦን ኣብ ግዜ መርዓዊ ካብኡ ብኰልዑን ብኡ ዝኣምን ከዓ ክሳዕ ዘለኣለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጋኣን ክቡር ደሙን ሰርዐ ኣብ ግዜ መርዓዊ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ ቅዱስ ስጋኡን ክቡር ደሙን ክሳዕ ዘለኣለም ንስረት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ ንዑ ክሳዕ ዘለኣለም ዓለም ምስጋና ይኹን ኣሜን ናይ ንስሓ ጸሎት ኦ ጐይታ ኹሉ ዓለም ዝሓዝካ እግዚኣብሔር ኣብ ቁስ ነፍስናን ስጋናን መንፈስናን ትፍውስ ንስኻ ኢኻ ብኣፍ ሓደ ወድኻ ብጐይታናን ኣምላኽናን መድሓናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒኻ ኣብ ርዛኸው እዚኣን ቤተ ክርስቲያነይ ካህንጻየ ናይ ሴላፍ ደገታት ከጥፍእዋን ከናውፅዋን ኣይኽእሉን እዮም መፍትሕ መንግስተ ሰማያት ንዓኻ ክበካ እየ ኣብ ምድሪ ዝኣሰርካዮ ኣብ ሰማይ ተኣስረ ክኸውን እዩ ኣብ ምድሪ ዝፈታሕካዮ ድማ ኣብ ሰማይ ተፈትሐ ክኸውን እዩ ዝበልካዮ ንስኻ ኢኻ ሰቡትና ንስምባረትካ ኩሎም በብስሞም ብቓል መንፈስ ቅዱስ ተፈትሑን ናጻ ዝወፁን ይኹኑ ሓጥን በደለኛም ዝኾንኩ ኣይ ብቓል ባርያኻውን ብፍልጠትን ብዘይፍልጠትን ተበድሎ ጐይታነ ዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣጽኒዕካ ሓልዎምን ተማሕፀነምን ከምኡ ከዓ ኃጢአተኛን በደለኛን ዝኾንኩ ንዓይኒ ትሑት ባርያኻ ፍትሓን ብኣብ ስሉስ ቅዱስ ኣብ ወልዶ መንፈስ ቅዱስ ተፈትሑን ናጻ ዝወፁን ይኹኑ ሓጥን በደለኛም ዝኾንኩ ኣይ ብቓል ባርያኻውን ተፈትሑ ይኹኑ ኦ መሓሪ በዓል ብዝምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተርሑቕ ናይ ሰቡትና ንስምባረትካ ንስሖም ተቐበል ናይ ዘለዓለም ሕይወት ብርሃንካ እውን ኣብርሃሎም ኦ ጐይታ ኩሉ ሓጢኣቶምን ሕደገሎም ንስኻ ለዋ ምፍቀር ሰብ ኢኻ እሞ ኦ እግዚኣብሔር ኣምላኽና በዓል ብዝምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ይስረየለይ ንኹሎም ሰብኡትና ንስምባረትካ እውን ካብ በደልን ካብ መርገምን ኣድሕኖም ኦ ጐይታ ብእንዛረቦን ብእንሰርሖም ብእናሓስቦን ኩሉ ንዓኻ እንተበደልና ካሕደገልና ስረየልና ኣነ ሓስየልና ይቕረበለልና እግዚኣብሔር ኣምላኽና ንስኻ ለዋ ምፍቀር ሰብ ኢኻ እሞ ኦ ጐይታ ተፈታሕና ናጻ ዝወፃና እንግበረና ንኹሉ ዝኻን ፍትሓዮም ሓጢኣተኛ ንዝኾንኩ ንዓይኒ ኣገልጋሊ ኢኻን ፍትሓኒ ኦ ጐይታ ኣኢርፍ ነብሲ ኣቡነ እንጦንዮስ ኦ ጐይታ ንብፁዓን ጳጳሳትና ኣባ መቃርዮስን ኣባ ሽኖዳን ዘክሮም ኦ ኣምላኽና ንብዙሕ ዓመታትን ንነዊሕ ዘመናትን ብጽድቅን ብሰላምን ሓልወልና ኦ ጐይታ ንኹሎም መራሕትን ሰበ ስልጣን ብቅዱስ ስምካ ሰላም ኣቦም ኦ ጐይታ ንሊቃነ ጳጳሳትን ንኤጲስቆጶሳትን ንቐሳውስትን ንዲያቆናትን ኣናጉንስጢስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ንዘይብለጥ ዘታማትን ሰቡእትን ኣንስን ኣረገውትን ህፃናትን ኣብዛ ቅዱስ ቤተ ክርስቲያንካ ቆይሞም ንዘለዉ ህዝብኻን ኩሎም ዘክር ብእምነት ክርስቶስ ኣጽናዓዮም ኦ ጐይታ ብቑና ሃይማኖት ጸኒዖም ንዝመቱ ቦታትናን ኣዴታትናን ኣሕዋትናን ኣሓትናን ካብ ዘክሮም ነፍሶምን ምስ አብርሃምን ይስሐቅን ያዕቆብን አንብር ኦ ጐይታ አይርፍ ነፍሲ ኩሎም ሰማዕታት ኤርትራ ንዓና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ መምሓልን ምውጋዝን ኣድሕነና ብክሕደትን ብርክሰትን ምስ ካሓጥን ለወጣ ሃይማኖቶምን ምስ ኣረማውያንን ካብ ምጽንባር ኣድሕነና ኦ ጐይታ ጥበብን ሓይልን ልብን ምስትውዓልን ኣእምሮን ሃበና ኩሉ ሰዓ ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ክሳዕን ዘለዓለም ፈጺምና ከም ንርሕቕ ግበረና ኦ ጐይታ ፍቓድካን ድሌትካን ኩሉ ሰዓ ክንፍጽም ሃበና ስምናዊ ምስ ኩሎም ቅዱሳንን ሰማዕታትና መንግስተ ሰማያት ኣብ መጽሓፈ ሕይወት ጽሓፈልና ብጐይታና ኢየሱስ ክርስቶስ ምስኡ ንስ መንፈስ ቅዱስን ምስጋናን ጽንዓትን ብኡ ዘሎ ካለምን ኩሉ ሰዓን ንዘለዓለም ዓለም ኣሜን።
بسم آبن والدن منفس قدسن حدا أملاخ منفس قدس باغاب سمايات وريدو نزم أسوات زللان زقدسلان زعل الزياخ ندي تفرحيا ذا سعد زياخ ندي تسمميا سلام እግዚአብሔር ምሳይን ምስ ኩልኹም እንመን ትኹሉ ብጽሙናን ብፍርሃትን ቁሙን ጸልዩን ሃሌሉያ ገነዘዎ ለኢየሱስ አንዱናት ለዘተንሥአ ሙታን በመንክር አንቲ ውእቱ መሰበ ወርቅ ንጹሕ እስቴታ መናቡር ሰማያት ወአብየወተለኩል ኦ ጎይታ ነዚ ቁርባን እዚ ንዓኻን ዘቕረቡን ምእንቶም ዝንጦም ዝንዘክር ኩሎም ኣብ ሰማያት ዘሎ መንግሥትኻ ዘክሮም በዚኡ ንዘለዓለማይ ትሕደጎም ኦ ጎይታ ገጽካ ደለኹ ናትካ ገጽ ዘለኹሞ ገጽካ ባይ ትምለስ ተቖጢኻ ድማ ካብ ባልኻ ተቖጢኻ ድማ ሕቡእን ጎድን ዝኾነ ናይ ባሮትካ እሞን ኣባይቶም ካብ ኩሉ ሰናያትካ ምላእ ቅዱስምካ ኣምድኸም ዘከሩ ኣብ ሰማያት ዘሎ መንግሥትኻ ዘክሮም በዚኡ ንዘለዓለማይ ትሕደጎም ኦ ጎይታ ገጽካ ደለኹ ናትካ ገጽ ዘለኹሞ ገጽካ ባይ ትምለስ ተቖጢኻ ድማ ካብ ባርያኻ ኣይትፈለ ረዳእኹነኒ ኣይትግደፈኒ ኣምላኸይን መድሓንየን ኢኻ እሞ ሸለላ ኣይትበለኒ ኣውሎጀችርየስ ኢየሱስ ክርስቶስ ወዲ ሕያው እግዚኣብሔር ኣግየስ ማንተስ ባልማመጦን ኣለቲነንኒ ኣምየን ክርስቶስ ኣምላኽና እዚ ህብስ እዚ ንስረት ሓጢኣት ዝኻ ኸውን ብሓቂ ብየማን ክዓተብ ብኢድካውን ባርኽ ብሓይልኻ ቀድስ መንፈስካ ኣጽንዕ እዚ ህብስ እዚ ንስረት ሓጢኣት ዝብኻ ይኹን ኦ ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብልፍቲ ወፍታን ብሽቱን ከም ዝገነዙኻ እሞ ከም ዝሰመርካሎም ከምኡ ስመረልና ኣብ እግዚኣብሔር ስርየት ሓጢኣት ንምርካብ ዝቕዳስ እዚ ዝምስጋና እዚ ዝዕብየት እዚ ቅቡል ይኹን ሓይልን ብርሃንን ቅዳስየን ነዛ ቤተ ክርስቲያን እዚኣ ይኹን ኦ እግዚኣብሔር ኣምላኽና ኣብ በረኻ ቁርባን ኣብየት ተቐበልካ ኖ ኣብ ውሽጢ መርከብ ንኣብርሃም ኣብ ርእሲ እምባ ንኤልያስ ኣብ እምባ ቀርሜሌዎስ ንዳዊት ኣብ ኣብዶረ ንኢያቡሳዊት ኣብ ቤተ መቕደስ 2 ሳንቲም ካብ መበለት ተቐበልካ ከምኡ ንቅዱስ ስምካ ዘቕረቦ ናይ ሓጢ ባርያኸ መባእን ቁርባኑን ተቐበል በጂ ሓጢኣት ይኹን በዚ ዓለም እዝን ብዝመፅን ሰና ዋጋ ፍደዮ ሎምን ኩሉ ሰዓት ንዘለዓለም ዓለም እግዚኣብሔር ጓሳ እዩ ዝጐለኒ የለን ኣብ ልምዕሸኻ የውዕለኒ ናብ ዝዓርፈሉ ማይ መርሓኒ ንሱን ነብሰይ ህዳ ምእንቲ ስሙ ኢሉ መገዲ ጽድቂ መርሓኒ በትረኻ ምርኩስካን የጸናንዓኒ እዩ ብርባርባ ድነመት እኳ እንተኸድኩ ንስኻ ምሳይኻ እሞ ክፉ ኣይፈርን እየ ንስኻ ኣብ ቅድሚ ገጽላተይ ማእዲ ትሰርዓለይ ጽወይ መሊኡን ጅርባሎ ብሓቂ ሳህልን ምሕረትን ብኹሉ ዕድመይ ክስዕባኒ እየን ኣብ ቤት እግዚኣብሔር ከዓ ንዘለዓለም ክነብር እየ ሃሌሉያ ምስጋና ንኣብ ንወልድ መንፈስ ቅዱስ ሎምን ኩሉ ሳዕን ንዘለዓለም ዓለም ኣሜን ኦ ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲም ኦ ክርስቶስ ኣምላኽና ናይ ብሓቂ ጎይታና ኣብ ቃና ናይ ገሊላ ምጸውዖኻ ናብ መርዓ ዝኸድካ እሞ ዝባረካሎም ናይቶም ናዊና ወይኒ ዝለወጥካዮ ነዛ ኣብ ቅድሜኻ ዝቐረውን ከምኡ ግበሮ ሕጂ እውን ባረኮ ኣንጻሃየውን ኩሉ ሰዓን ህይወት ነፍስናን ስጋናን መንፈስናን ይኹን ኦ ኣብ ወልዲ መንፈስ ቅዱስ ምሳና ኹን እሞ ወይን ደስታን ሓጐስን ምላእ ንሰናይ ነገርን ህይወትን ንመድሓኒትን ንስረት ሓጢኣትን ንልቦናን ንፈውስን ንምክር መንፈስ ቅዱስ እውን ይኹን ሎምን ኩሉ ሰዓት ንዘለዓለም ዓለም ብሓቂ ሰብ ዝኾንካ ካብ ክቡር ደምካ ንሰትዩ ንጹሕን ጥዑምን በረኸትን ይኹን ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ
ወልድ ዋህድ ጐይታናን መድሓናን ኢየሱስ ክርስቶስ እውን ብሩኽ እዩ ንኹልና መጸናንዕን መንጽህን ዝኾነ መንፈስ ቅዱስ እውን ብሩኽ እዩ ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ ወልድ ዋህድ ጐይታናን መድሓናን ኢየሱስ ክርስቶስ እውን ብሩኽ እዩ ንኹልና መጸናንዕን መንጽህን ዝኾነ መንፈስ ቅዱስ እውን ብሩኽ እዩ ዘለዓለም ማዕረኒ ዝኾኑ ንስሉስ ቅዱስ ኣብ ወልዲ መንፈስ ቅዱስ ክብርን ምስጋናን ይግባሎምን ኩሉ ሰዓን ንዘለዓለም ዓለም ኣሜን ኣቦታተይን ኣሕዋተይን ምእንታይ ምእንቲ መስዋዕቲ ዝንጸልዩ እግዚኣብሔር ዝለመንካዮ ኩሉ ይስማዓኻ ናይቲ በኽሩ ክርስቶስ ካህናት ዝኾነ መልከ ጼዴቅን ኣሮንን ዘካርያስን መስዋዕቲ ከም ተቐበለ መስዋዕትኻን ቁርባንካን ይቀበለልካ ንበል አቡነ ዘበሰማያት ትነብር አቦና ስምካ ይቀድስ መንግሥትኻ ትምጻእ ፈቃድካ ድማ ምድሪ ይኹን ዕለት መግብና ሎሞና ሃበና ንሕና ንዝበደሉና በደሎም ከምዘኽለልና በደልና ካብ ኩሉ ፈተና ይተእትወና መንግሥትን ሓይልን ክብርን ንዘለዓለም ናይ ቅዱስ ገብርኤል መልአክ ሰላምታ ሰላም ስጋሆን እንግልህ አደ እግዚአብሔር ሰላም እስኺ ካብ ኣንስቲ ብርኽቲ ኢኺ ፍረ ከርስኩም ብሩኽ እዩ ሓጢአትና ካዓድበልና ናብ ፍቅር ወድኽ ኢየሱስ ሓጢአትና ስተርየልካ ኢየሱስ ክርስቶስ ናታና ምሕረት ለምንልና አሜን ኦ ኣቦይ ቀሲስ ብጽቅዲ ጸሎትካ ዘክረኒ እግዚኣብሔር ንኽነትካ ሓልዋ መስዋዕትኻን ቆራንኳን ብሁር ገጽ ይቀበለልካ ኦጐይታ ኸተድሕነን ንስመር ኦጐይታ ኸተድሕነን ንስመር ኦጐይታ ኸተድሕነን ንስመር ኦጐይታ ኸተድሕነን ንስመር አንሳብ ኣብዘት ዘለናዮ ብፍርሃት እግዚኣብሔር ጸጥ ኢልና ንቁም አሃዱ ውእቱ መንፈስ ቅዱስ ለእግዚአብሔር ኩልከሞ አሕዛብ
ምህረቱ ላዕሌነ ስብሃት ለአብ ወወልድ ወመንፈስ ቅዱስ ጊዜኔ ዘልፈኒ ለማለም አሜን ሃሌሉያ ተንስ ሰላም እቶ ለገባ ርእሰናያ ትላ እልየነ እግዚአብሔር መሃሪ ሰናይ ነገር ንዝገበረልና ይቅረ ባህል እግዚአብሔር አቦን ጎይታናን አምላኽናን መድኃናን ኢየሱስ ክርስቶስ ነመስግኖ ኣለና ሰዊሩናን ረዲእናን እዩ ሓሊወናን ኣቕሪበናን ተቐቢልናን እዩ ተማዕቕበናን ኣፅኒዕናን ክሳዕ ዛ ሰዓት እዚኣ እውን ኣብፅሕና እዩ ሕጂ እውን በዛ ቅድስ ስዕለ እዚኣን ብኩሉ ዘመን ህይወትናን ብፍጹም ሰላም ክሕልወና ኩልን ዝሕ እግዚኣብሔር ኣምላኽና ንልምኖ ኣለና
ጎይታና እግዚአብሔር ኩሉ እትሕዛቦን ጎይታናን ኣምላኽናን መድሓናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስክነካ ኣለና ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘዖብካናን ዘጽናዕኻናን ክሳዕ ዛ ሰዓት እዚኣ እውን ስለ ዘብፅሕኻና ነመስክነካ ኣሎና እሱ ኣስተብቅዑ ከመ ይምሃረነ እግዚአብሔር ወይሳሃላይሌነ ወይትወከፍ ጸሎተ ወስእለተ እምነ ቅዱሳኒሁ በእንቲአነ በዘይሴኒ ኩሎ ጊዜ ይረስየነ ድልዋነ ከመ ንንሣእ እምሱታፌ ምስጢር ብሩክ ወይስረይ ለነ ኃጣውኢነ ላይሶ በእንተ ዝንቶ ንስእለከ ወነሃሰስ ነሂሮትከ ኦ መፍቀር የሰብ ኦ መፍቀር ሰብ ስለዝል ንምነካ ኣሎና ካብ ምሕረትካ እውን ደልለና ነዛ ቅድስ ስዕለት እዚኣን ኩሉ ዘመን ህይወትናን ንዓኻ ብምፍርሃ ብፍጹም ሰላም ክንፍጽም ሃበና ኩሉ ቅንኣትን ኩሉ መከራን ሕቡኦን ጎድን ዝኾነ ኩሉ ግብሪ ሰይጣንን ምኽሪ ኽፉኣት ሰባትን ምልዓል ጸላን ኦ ጎይታ ካብ ኣርሕ ካብ ኩሉ ህዝብኻ እውን ኣርሕ ካብ ዙርያ ዝቕዱስ በታ ዝውን ኣርሕቕ ዝጥዕምን ዝሓይሽን ኣዝዘልና ተመንን ቅርቢትን ኩሉ ሓይሊ ጸላን ክንረግጽ ስልጣን ዝሃብካና ንስኻ ኸማ ካብ ኩሉ ኽፉእ ኣድሕነና ባልሃና እምበርና ፈተና ይተእትወና ሓደ ወድኻ ጐይተና ኣምላኽናን መድሓናን ኢየሱስ ክርስቶስ ምንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ ምሕውም ዝኾነ መንፈስ ቅዱስን ምስጋናን ክብርን ጽንዓትን ብኡ ዘሎካ ለምን ኩሉ ሰዓ ንዘለኣለም ኣለም ለኩል ከሞ ከም ብሓድሽ ኩሉን ዝሓዘ እግዚኣብሔር ኣቦኡን ጐይተናን ኣምላኽናን መድሓናን ኢየሱስ ክርስቶስ ልምና ኣለና ልዕሊ ኩሉ ኣብ ዝኾነት ሓንቲ ቅዱስ ቤተ ክርስቲያን ምእንቲ ተመባእን መስዋዕትን ቀዳምያትን ኣሳትን ናይ መዘከርታ ምስጋናን ብዙሑን ውሕድን ሕቡእን ጎድን ዘቕርቡ ክህቡን እናደለዩ ልህብዎን ዘይብሎም ድሌታ መንግሥተ ሰማይ ይቀበለሎም ዘለኩሉ ግብረ በረከት ስልጣን በቶ እግዚአብሔር አምላክነ ጸልእ
በውው መባ ከመ ተንስኡ ለጸሎት ሰላም ለኩልክሙ ኦ ጎይታ ኢየሱስ ክርስቶስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ ምሕወት መንፈስ ቅዱስ እውን ቃል ካብ ሰማያት ዝወረድካ ናይ ህይወት ሕብስቲ ንስኻኻ ምእንቲ ድሕነት ዓለም ናይ ውሪ ዘይብሉ መስዋዕት ከም ትኸውን ኣቐዲምካ ነጊርካ ኢኻ ሕጂ ከዓ ካብ ሕያውነትካ ሰናያት ልምንን ንምሕፀንን ኣለና መፍቀር ሰብ ኣብዚ ናትካ መንፈሳዊ ታቦት ዘድመርናዮ ናብዚ ህብስቲ እዝን ናብዚ ጽዋዕ እዝን ገጽካ ርኢ ነዚ ህብስቲ እዚ ባርኮ ነዚ ጽዋዕ እዚ እውን ቀድሶ ንኽልቲኦም ዊና ንፀሃዮም ነዚ ህብስቲ እዚ ዝጽጋኻ ከምውን ለውጦ ኣብዚ ጽዋዕ እዚ ተቐድሐ ወይ ንክቡር ደምካ ይኹን ንኹላትና ንምድሓን ነፍስናን ስጋናን መንፈስናን ዕሩግን ፈውስን ይኹን ኦ ክርስቶስ ኣምላኽና ንጉስ ኩሉና ንስኻ ኢኻ መልዑል ምስጋናን ክብርን ስግደትን ንዓኻ ነቕርብ ኣለና ሩሩም ዝኾነ ሰማያዊ ኣቦኻን ምሳኻ ማዕረ ምሕውም ዝኾነ መንፈስ ቅዱስን ሎምን ኩሉ ሰዓት ንዘለዓለም ዓለም ብምሳል 3 መዓልትን 3 ለይትን ዝነበርካሉ መቓብር ኣብዚ በሩኽ ጻሕሊ እምቢርና ኣለና እሞ ንእዳውን ስጋኻ ከም ዝገነዙ ከም ኣዳዋ ሴፍኒ ቀዲሞስን ግበረን ብቅሳነትን ዕረፍትን ካብ ኣብን ወልድን መንፈስ ቅዱስን ረኽብዮም እዮም እሞ ሎምን ኩሉ ሰዓት ንዘለዓለም ዓለም ትእዛዝ ኣቦታትና ሃዋርያት ሰብ ኣብ ልዕሊ ብጻዩ ወይ እውን ኣብ ልዕሊ ዝኾነ ይኹን ኣብ ልቡ ቂምን በቐልን ቅልጽናትን ጽልን ኣየሕድር ስግዱ ለእግዚአብሔር በፍርሃት እግዚኦ ንሰግድ ወንሴብሐከ ናይ ኑዛዝየ ጸሎት ኦ ጐይታ ኢየሱስ ክርስቶስ ናይ እግዚኣብሔር ኣብ ቃል ምሕወይትን መድኃኒትን ብዝኾነት መከራ መስቀልካ ካባና ናይ ሓጢኣት ማእዘር ዝበተካ ቅዱሳን ዝኾን ደቀ መዛሙርትኻ ንጹሃን ዝኾነ ኣገልገልትኻን ሃዋርያት ወፊልካ መንፈስ ቅዱስ ዝሕደድካሎም መንፈስ ቅዱስ ተቐበሉ ዝሓደኩምሎም ሓጢኣቶም ክሕደገሎም እዩ ንዘይሓደኩምሎም ገና ሓጢኣቶም ኣይክሕደገሎምን እዩ ዝበልካዮም ሕጂ እውን ኣብዛ ቅዱስ ቤተ ክርስቲያንካ ኩሉ ግዜ ናይ ክህነት ስራሕ ንሰርሑ ንጹሃን ኣገልገልትኻ ኣብዚ ዓለም እዚ ሓጢኣት ከስተስርዩን ኩሉ ማዕሰርተ ዓመፃን ክፈትውን ክኣስሩን ኦ ጐይታ ንስኻ ስልጣን ክህነት ሂብካ ኢኻ ሕጂ ኸ መፍቀር ሰብ ካብ ምሕረትካ ልምን እንደልና ኣለና ምንቲ ዘንባረትካ ሰቡትና ንስን ኣቦታተይን ኣዴታተይን ኣሕዋተይን ሓተይን ምእንታይ ምእንቲ ድኹም ዝኾንካ ኣገልጋሊ ኢኻ እውን ኣብ ቅድመ ሰውእ ኢኻ ርእሶም ኣድኖም ዘለዉ ኩሎም ምእመናንን ማእምንትን ልምነካ ኣለና መገዲ ምሕረትካ ፅረገልና ኩሉ መሰረ ሓጢኣትና ቁረፀልና ኦ ጐይታ ፈሊጥና ብድፍረት ከይፈለጥና ብስሕተት ብተንኰል ኮነ ብኽፋኣት ልቢ ብግብሪ ኮነ ብምዝራብ ወይ ከዓ ፍጠት ምስኣን ተበደልናካ ናይ ሰብ ድኻም ትፈልጥ ኢኻ እሞ ኦ ለዋህ ምቁር ሰብ ጐይታ ኩሉ ፍጥረት ሓጢኣት ጐይታ ኩሉ ፍጥረት ናይ ሓጢኣትና ስሬት ሃበና ባርኸና ቀድሰና ናፃ ግበረና ንኹሉ ዝኾን ፍትሓዮም ፍርሃት ስምካ ምልኣና ቅዱስ ፍቓድካን ፍጻማ ጽናዓና ኦ ለዋህ ጐይትናን ኣምላኽናን መድሓናን ኢየሱስ ክርስቶስ ንስኻ ኢኻ እሞ ምስጋናን ክብርን ንኣኻ ነቕርብ ኣለና ሰማያዊ ዝኾነ የራቦኻን ምሳኻ ማዕረ ምሕውን መሕወይ ዝኾነ መንፈስ ቅዱስን ሎምን ኩሉ ሰዓት ንዘለዓለም ዓለም
ምንቲ ቅድሳት እግዚአብሔር ምሕረቱ ስሙራት ገብረና ምንቲ ዝሓድነት ስጉኡን ደሙ ንለምን አሜን። ወጎይታ ይቅረበልና። ናቱ እምነት ብንጹህ ክንሕሉ ክህበና ምንቲ ሃይማኖትና ንልምና ኣሎና አሜን። ወጎይታ ይቅረበልና። ክሳዕ መፈጸምታና ብሕብረት መንፈስ ቅዱስ ክሕልወና ምንቲ ማሕበርና ንልምና ኣሎና አሜን። ወጎይታ ይቅረበልና። እግዚአብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክህበና ምንቲ ትዕግስቲ ነፍሳትና ንልምና ኣሎና አሜን። ወጎይታ ይቅረበልና። እግዚአብሔር ምስኦም ምንቲ ቆጥረና ምንቲ ቅዱሳን ሰማዕታት ንልምና ኣሎና አሜን። ወጎይታ ይቅረበልና። ንሳቶም ከም ዘስመርዎም ንሕና እውን ከነስምሮ እግዚአብሔር ምንቲ ክህበና ዕድሎም እውን ከኸፍለና ምንቲ ልኡኻት ሃዋርያት ንልምና ኣሎና አሜን። ወጎይታ ይቅረበልና። እቲ ናቶም ሰማዕትነት ክንፍጽም እግዚአብሔር ክህበና ምንቲ ቅዱሳን ሰማዕታት ንልምና ኣሎና አሜን። ወጎይታ ይቅረበልና። ብንጹህ ልቦና ንሃይማኖት ቃል ብዘይጉለት ከቃንዑ ንቤተ ክርስቲያን ኣገልገልታ ንሳቶም እዮም እሞ እግዚአብሔር ነፍሲ ኣቡና አንጦንዮስ ከዕርፍን ንጳጳሳትና በማቃርዮስ ኣባ ሲኖዳ ነዊሕ ዘመን ክህቦም ንልምና ኣሎና አሜን። ወጎይታ ይቅረበልና። እግዚአብሔር ናይ ክህነት ስልጣን ካብኣቶም ከይርሓቐ ትግሃትን ፍርሃቶም ክህቦም ክሳዕ መፈጸምታ ክህቦም ጸሞም ድማ ክቕበል ምንቲ ቀሳውስቲ ንልምና ኣሎና አሜን። ወጎይታ ይቅረበልና። እግዚአብሔር ፍጹም ቅልጥፍና ክህቦም ብንጽህና ክቐርቡ ጸማምን ፍቕሮምን ክዝክር ምንቲ ዲያቆናት ንልምና ኣሎና አሜን። ወጎይታ ይቅረበልና። እግዚአብሔር ድሌት እምነቶም ክፍጽሙ ትግሃት ክህቦም ምንቲ ተረዳእቲ ዲያቆናት ኣንበብትን መዘምራን ንልምና ኣሎና አሜን። ወጎይታ ይቅረበልና። እግዚአብሔር ልማኖኦም ክሰምዐን ዝዓዘዘ ጸጋል መንፈስ ቅዱስ ኣብ ልበን ክሕድርን ጸማእን ክቕበልን ምንቲ መበለታት ረዳእ ዘይብለንን ንልምና ኣሎና አሜን። ወጎይታ ይቅረበልና። እግዚአብሔር ኣኽሊል ድንግልና ክህቦም ንእግዚአብሔር ውሉድን ኣዋልድን ክኾኑ ጸማኦም ድማ ክቕበል ምንቲ ደናግል ንልምና ኣሎና አሜን። ወጎይታ ይቅረበልና። እግዚአብሔር ዓስቢ ትዕግስቶም ክህቦም ምንቲ ዕጉሳት ሰባት ንልምና ኣሎና አሜን። ወጎይታ ይቅረበልና። ብንጽህና ኮይኖም ክሕልው እግዚአብሔር ፍጹም ሃይማኖት ክህቦም ምንቲ ህዝባውያንን ምእመናንን ንልምና ኣሎና አሜን። ወጎይታ ይቅረበልና። እግዚአብሔር ሰናይ ዕድልን ሓጢኣት ንምስስራይ ካልኣይ ምውላድ ንዝረኽብሉ ጥምቀት ክህቦምን ብማሕተም ቅድስ ሥላሴ ክሓትሞምን ምንቲ ንኡሰ ክርስቲያን ንልምና ኣሎና አሜን። ወጎይታ ይቅረበልና። እግዚአብሔር ኣብ መዋእሉ ብዙሕ ሰላም ክህቦም ምንቲ መፍቀሪ ኣምላኽ መርዓ ሃገርና ንልምና ኣሎና አሜን። ወጎይታ ይቅረበልና። እግዚአብሔር ፍርሃቱን ጥበቡን ክህቦም ምንቲ መኳንንትን ሰበስልጣንን ንልምና ኣሎና አሜን። ወጎይታ ይቅረበልና። እግዚአብሔር ነፍሲ ወከፍ ጥዕሞን ዝሕሾን ድልየቱ ኣቐዲሙን ክሓስበሉን ክሓልየሉን ምንቲ ኩሉ ዓለም ንልምና ኣሎና አሜን። ወጎይታ ይቅረበልና። እግዚአብሔር መንገዲ የማን ክመርሖም ናብ ማሕደሪኦም ከዓ ምንቲ ብሰላም ክመልሶም ምንቲ ባሕርን ብየብስን ብኣየርን ዝነግዱ ሰባት ንልምና ኣሎና አሜን። ወጎይታ ይቅረበልና። እግዚአብሔር ነናይ ዕለቱ ሲሳዮም ክሰርዓሎም ምንቲ ጥሙያትን ጽሙኣትን ንልምና ኣሎና አሜን። ወጎይታ ይቅረበልና። እግዚአብሔር ፈጺሙ ከረጋግኦም ምንቲ ሕዙናንን ጉህያትን ንልምና ኣሎና አሜን። ወጎይታ ይቅረበልና። እግዚአብሔር ካብ ማሰርቶም ምንቲ ክፈትሖም ምንቲ እሱራትን ንልምና ኣሎና አሜን። ወጎይታ ይቅረበልና። እግዚአብሔር ነናብ ሃገሮም ክመልሶም ምንቲ ምሩኻት ንልምና ኣሎና አሜን። ወጎይታ ይቅረበልና። እግዚአብሔር ትዕግስትን ቅኑዕ ትምህርትን ክህቦም ምንቲ ፍጹም ዋጋ ጸሞም ክኸፍሎም ምንቲ ዝተሰዱ ሰባት ንልምና ኣሎና አሜን። ወጎይታ ይቅረበልና። እግዚአብሔር ብቕልጡፍ ክፍውሶም ምሕረቱ እውን ጸጋውን ክልእከሎም ምንቲ ሕሙማትን ድውያትን ንልምና ኣሎና አሜን። ወጎይታ ይቅረበልና። እግዚአብሔር ናይ ዕረፍቲ ቦታ ክህቦም ምንቲ እቶም ኣብ ቅድስቲ ቤተ ክርስቲያን ዝሞቱ ሰባት ንልምና ኣሎና አሜን። ወጎይታ
ጎይታይ ይቅር በለና እግዚአብሔር በደሎም ከይሓሰበ ካብ ቁጥዑ ናብ ምሕረቱ ተመሊሱ ፍጹም ዕረፍቲ ክህቦም ምንቲ ዝበደሉ ኣቦታትናን ኣዴታትና ኣሕዋትና ንሓትና ንልምና ኣሎና አሜን ኦ ጎይታይ ይቅር በለና እግዚአብሔር ዝናብ ኣብ ዘልዮ ቦታ ከዝንብ ምንቲ ዝናብ ንልምና ኣሎና አሜን ኦ ጎይታይ ይቅር በለና እግዚአብሔር ንኣፍላግ ክሳዕ ወሰኖምን ዓቕሞምን ክመልእ ምንቲ ማያት ኣፍላግ ንልምና ኣሎና አሜን ኦ ጎይታይ ይቅር በለና እግዚአብሔር ንምድሪ ዝራን ዝዕጸልን ክህባ ምንቲ ፍረ ምድርን ነዞም በረኸቱ እንልምን ዘሎና ዓይነ ልቦናና ኣብሪሁ መንፈስ ሰላምን ፍቕርን ክጸምደና ዝለመናዮ ምንቲ ክሰምዓና ናብ እግዚአብሔር ኣምላኽና ቀሪብና ንለምን አሜን ኦ ጎይታይ ይቅር በለና እምበር መንፈስ ቅዱስ ንሰንስ ልቡናም ጸጉዕ ክንዓቢ ብስሙ ክንምካሕ መሰረት ነቢያትን ሐዋርያትን ክንነጽ ጸሎትና ሰሚዑ ክቕበል ንእግዚአብሔር ኣምላኽና ቀሪብና ንለምኖ ተንስ ለኩልከሙ
ወላዲተ ውእቱ ንስተግለከ ክርስቶስ አቡነ ሰማያዊ ወመንፈስከ ቅዱስ ማርያዊ መጻይከ ዋታንከን ኦ እግዚአብሔር አምላኽና ቀደም ብኢድ ባርያኻ ኢያሱ ወዲ ነዌ ቐጽር ያሪጅካ ከም ዘፍረስካ ከምኡ በኣይ ብቓል ባርያኻ ቐጽሪ ሓጢኣተይ ንሓጢኣት ኩሉ ህዝብኻ ናፍርስ መልኣኽና በኣትዩ ኣብ ቅድሚኣ ደው ኢሉ እምልተ ጸጋ ተሓጐሲ ተሓጐሲ ባህበል ክበላ እግዚአብሔር መሳዩ ንስኺ ካብ ኣንስቲ ብርኽቲ ኢኺ ተኸርሰውም ብሩኽ ኣብ ክርስቶስ ወዲ ክለምነልና ሓጢኣትና ሓድገልና ስብሃት ወክብሪ ለስሉስ ቅዱስ ይደሉ ለአብ ለወልድ ለመንፈስ ቅዱስ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ስብሃት ወክብሪ ለስሉስ ቅዱስ ይደሉ ደሎ ወልድ ወመንፈስ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ስብሃት ወክብሪ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ስብሃት ወክብሪ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ቅዱስ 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 እግዚአብሔር ጸባኦት ፍጹም ብሎ ሰማያተ ወምድረ ቅዱሳተ ስብሃቲከ ስብሃት ወክብሪ ለስሉስ ቅዱስ ይደሉ
አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም ስብሃት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም ስብሃት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም ስብሃት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም ኩሉ ንጎይታናን አምላኽናን መድሓኒናን ኢየሱስ ክርስቶስ ዘየፍቅሮን በሎተ ወገን ማህደር መንፈስ ቅዱስ ካብ ዝኾነት ቅድስት ድንግል ማርያም ውላድ እዚኣምን ዘበለን ጳውሎስ ከም ዝበሎ ክሳብ ትሕቲ ሓድሽ ምጽኣት ጎይታ ፍሉይ ይኹን። መልእኽቲ ጳውሎስ ናብ ሰብ ሮሜ ምዕራፍ 6 ካብ 1 ክሳብ 11 እሞኸ እንታይ ንበር ጸጋ ምእንቲ ክበዝሕሲ ሓጢኣት እናገበርና ዶ ንእምበር ያ ኣይፋልናን ንሕና ካብ ሓጢኣት ተፈሊና እናበልናስ ከመይ ኢልና ሕጂ ኣብ ሓጢኣት ክንነብር ወይ እቶም ብክርስቶስ ዝተጠመቕና ዘበልና ኩላትና ብሞቱ ከም ዝተጠመቕና ዶ ኣይትፈልጡን ኢኹም ምእምበኣር ምእንቲ ክርስቶስ ብኽብሪ ኣቦ ካብ ምዉታን ዝተንስአ ከምኡ ኸዓ ንሕና ብሓዳስ ህይወት ምእንቲ ክንነብር ብጥምቀት ምስኡ ሞትናን ተቐበርናን ምስኡ ሓቢርና እንተ ደኣ ሞይትና ምስኡ ሓቢርና ከም እንትንስእ ርግጽ እዩ። ደጊም ንሓጢኣት ከይንግዛእ እቲ ሓጥእ ሰብነትና ምእንቲ ክጠፍእ እቲ ኣረጊት ሰብነትና ምስኡ ከም ዝተሰቕለ ንፈልጥ ኢና። ከመይ እቲ ዝሞተ ካብ ሓጢኣት ሓራ ወፂኡ እዩ። ንሕና ምስ ክርስቶስ ካብ ሞትና ምስኡ ድማ ብህይወት ከም እንነብር ንኣምን ኢና። ከመይ እቲ ካብ ምዉታት ዝሰንሰአ ክርስቶስ መሊሱ ከም ዘይመውት ንፈልጥ ኢና። ደጊም ሞት ኣብ ልዕሊኡ ስልጣን የብሎን። ብሞቱ ሓንሳእ ንሓዋሩ ንሓጢኣት እዩ ዝሞተ፣ ብህይወቱ ግና ንኣምላኽ እዩ ዝነብር። ከምኡ ድማ ንስኻትኩም ሓጢኣት ከይትገብሩ ከም ዝሞትኩም ብክርስቶስ ኢየሱስ ግና ንኣምላኽ ሕያዋን ከም ዝኾንኩም ርእስኩም ቁፀሩ። ናይ ኣብ በረኸት ናይ ወልድ ፍቕሪ ናይ መንፈስ ቅዱስ ሃብቲ ኣብ ጽላሕ ጽዮን ቅድስ ኣብ ልዕሊ ሃዋርያት ከም ዝወረደ ከምኡ እውን ኣብ ልዕለይና ኣብ ልዕሊ ኩላኻትኩምን ዕፅፍን ደርብን ኮይኑ ይውረድ። ቅዱስ ሐዋርያ ጳውሎስ ሰናየ መልእክት ፈዋስየ ዘነሳይከ አክሊለ ሰአል ወጸልይ በእንቲአነ ያድኅን ነፍሳተነ በብዛት ኃይሎሙ በተሰምዖ ቅዱስ ተንስኡ ለጸሎት ተሳለነ ምስለ መንፈስከ ሐዋርያውን አገልጋሊውን ቅዱስ ሐዋርያ ጴጥሮስ ዘትነቃል እዩ ቀዳማይ መልእኽቲ ጴጥሮስ ምዕራፍ 2 ካብ ፍቕዲ 21 ክሳብ ፍጻሜ
ነዚ ኢኹም ተጸዋዕኩምሞ ክርስቶስ ከዓ ምእንቲ ኣስኣሰሩ ክትስዕቡ ኣርኣያ ሓዲዱልኩም ምእንታኹም መከራ ጸገበ ንሱ ሓጢኣት ዘይገበረ ተንኰልውን ኣብ ኣፉ ዘይተረኽበ ምስ ጸረፍዎ መሊሱ ዘይጸረፈ መከራ ምስ ኣጽረብዎ ከዓ ነቲ ብቕንዕና ዝፈርድ ከዓ ነገሩ ኣሕሊፉ ሃበ እምበር ዘየፈራርሀ ንኃጢኣት መዊትናስ ንጽድቂ ምእንቲ ክነብር ንሱ ባዕሉ ንኃጢኣትና ኣብ ስጋኡ ኣብ ዕንጨይቲ ጾሮ ብቁስሉ ኢኹም ዝሓወኹም ከም እተባረራ ኣባጊዕ ነርኩም ኢኹም እሞ ሕጂ ግና ናብቲ ጓሳኹምን ሓላው ነፍሳትኩምን ተመሊስኩም ኣለኹም ኣቱም ኣሕዋተይ ዓለምን ፍልጠቱን ኩሉ ሓላፊ እሞ ነዚ ዓለምን ዝዝያን ኣብዚ ዓለም ዘለና ስሉስ ለወከ ከማበረነ እንተ ቅዱሳን አራይከና ዘነበሳይል በእንተ ተንሥኡ ለጸሎት ኣብዛለ ዛቲ አጸለውን ተተርከበ የማንከ ቅዱስ በኢየሱስ ክርስቶስ ዚና ዘወትለከ ምስለም ሰው ቅዱስ መንፈስ ስብሐት ወይ ዚ እዜኒ ወዘልፈን ወለዓለመ ዓለም አሜን። ሰላም ለኩልክሙ መሰረት ሕጊ ካብ ዝኾኑ ንጽሓን ሐዋርያት ተረኽበ ዜና ግብረ ሐዋርያት እዩ። በረኸቶምን ረድኤቶምን ምስ ኩልና ህዝበ ክርስቲያን ይኹን ምስለ ነፍሳታ ግብርቲከ ሃይማኖቲከ ለዓለመ ዓለም። ግብረ ሐዋርያት ምዕራፍ 2 ካብ ቁጽሪ 22 ክሳብ 28 ኣቱም ሰብ እስራኤል እዚ ቃል ዝስምዑ ባዕልኻትኩም ድማ ከም እትፈልጡ ኢየሱስ በዓል ናዝሬት እቲ ኣምላኽ ኣብ ማእኸልኩም ብኡ ዝገበሮ ሓይልን ተኣምራትን ትእምርትን ኣምላኽ ዝመስከረሉ ሰብኣይ ነቲ ከምቲ ውፁእ ምኽሪ ኣምላኽን ከምቲ ናይ ጥንቲ ፍልጠቱን ኣሕሊፎም ዝሃብዎ ወሲድኩም ብኢድ ሕቶም ሕጊ ዘይብሎም ሰቐልኩሞን ቀተልኩሞን ሞት ሕጂ ኸጽንዖ ስለ ዘይከኣለ ከዓ ኣምላክ ካብ ማእሰርቲ ሞት ፈቲሑ ኣተንስኦ። ዳዊት ብዛዕባኡ ይብል እዩ እሞ ንእግዚኣብሔር ኩሉ ሰዓብ ቅድመይ ርእዮ ንሱ ብየማነይ ስለ ዝኾነ ከዓ ኣይከንደልህፅን እየ። ንነፍሰይ ኣብ ሲኦል ኣይተሓድጋን ኢኻ ቅዱሳንካ ድማ ጥፋት ክርኢ ኣይትህቦን ኢኻ እሞ ስለዚ ልበይ ተሓጐሰ ልሳነይ ከዓ እልል በለ ስጋይ እውን ብተስፋ ክሓድር እዩ። መገዲ ህይወት ኣፍለጥካኒ ኣብ ቅድሚ ገጽካ ከዓ ሓጐስ ከተጽግበኒ ኢኻ። ናይ እግዚኣብሔር ቃል መልአ ዓበየ ተለዓለ ድማ ኣብ ቅዱስ ቤተ ክርስቲያን በዚሑ ተወሰኸ። ጐይታና ኢየሱስ ክርስቶስ ከዓ ዝኣምኑ በዝሑ ቅዱስ ወልድ ዋህድ ዛንተ ካላብያው መንፈስ ቅዱስ ዘዳምር ኩሉ
እግዚአብሔር አምላኽና መስዋዕት ኣቦና አብርሃም ተቐበልካ ኣብ ክንዲ ይስሐቅ ወዲ በጃኹም በጊዕ ኣዳሊኻ ዘውረድካሉ ኦ ጐይታ ከምኡ መስዋዕትናን ዝማዕዛጣናን ተቐበል ኣብ ክንዱ ድማ ብሳልኻን ምሕረትካን ካብ ላዕሊ ለኣኸልና ካብ ኩሉ ጽጨነ ሓጢኣትና ንጽሓን ክንከውን ግበረና ኦ መፍቀር ሰብ ኣብ ቅድሚ ናይ ንጽህናኻ ምስጋና ከነገድግድ ዝበቕዓና ግበረና ብኩሉ ዘመን ህይወትና ብሓቂ ብንጽህና ኮይንና ብደስታን ብሓጐስን ከነገልግል ኣብቅዓና ተንስኡ ለጸሎት ዮ ተሳለኒ ሰላም ለኩልክሙ መንፈስካ ኦ ጐይታ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሓንቲ ቅድስ ቤተ ክርስቲያን ክዝክራን ልምነካ ኣሎና ምእንቲ ናይ ሃዋርያት ጉባኤ ዝኾነት ሰላም ሓንቲ ቤተ ክርስቲያን ብእግዚኣብሔር እውን ቅንዕቲ ዝኾነት ጸልዩ ኦ ጐይታ ይቕረበለልና ኦ ጐይታ ነፍሲ ኣቡነ እንጠንዮስ ዓርፍ ኣብ መንግሥተ ሰማይ ድማ ምጻድቃን ኣሕድሮ ሓላዊ ከም ዘይብለን ኣባጊዕ ከይንኸውን መንጣሊ ተኽላውን ከይበታትነና ኸባናት ተፈልዮም መናፍቃን ድማ ከይሳለቑና ኣብ ክንድኡ ርኅሩሕን ሓላውን ኣብ መንበሩ ኣንብረልና ጸልዩ በእንተ ቅዱስ ኣባ አንጦንዮስ ሰማይት ከመያ ይርፍ እግዚ ነፍሶ በሰላም ወይሲብሌነ የንቴው ኖላዊ ሄር ዋቃቤ ዲበ መንበሩ አሜን ክላይላይሶን እግዚኦ ተሳለነ ኦ ጐይታ ንማሕበርና ዘክረምን ባርኮምን ቅድስን ብጽትን ዝኾነት ብዘይ ምስንኻልን ብዘይ ምቁራፅን ፍቓድካ ክገብሩ ጸጋ ክዓድሎም ብቕንዕቲ ሃይማኖት ዘዕረፉ ኣቦታትናን ኣዴታትናን ኣሕዋትናን ሓትናን ዘክር ቤት ጸሎትን ቤት ንጽናን ቤት በረኸትን ድማ ግበሮም ኦ ጐይታ ንዓና ንኣገልገልትኻን ብድሕሬና ንዝመጽእ ትውልድን ጸጋ ሃበና ክሳዕ መወዳእታ ኣመዋኤሉ ስጋዕ መወዳእታ ስንባል መዋኤል ሃብ ምእንቲ ማሕበርና ንሓለዋ ኩልና ንጸልዩ አሜን ጐይታ ይቕረበለልና ኦ ጐይታ ኣምላኸይ ተንስእ እሞ ጸላእትኻ ይበተኑ ቅዱስን ብሩኽን ስምካ ዝጸልኡ ሰባት ካብ ቅን ገጽካ ይርሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት እልፍን ኣይላፋትን ትእልፊት ኣይላፋትን ብሩኻት ይኹኑ ብሓደ ወድኻ ምስኡ ንዝ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ለምን ኩሉ ሰዓን ዘለኣለም ኣለም ድሕነትን ልምነልኪ ክብሪ ዝተመላኺ ቅዱስ ኩሉ ግዜ ድንግል ወላዲተ ኣምላክ ኣደ ክርስቶስ ደስ ይበልኪ ኃጢአትና ክሓድገልና ጸሎትና ናብ ላዕሊ ናብ ፍቕሪ ወድኻ ዓርግልና ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ንጽሕቲ ድንግል ነፍሳትና ምሕረት ገብረልና ሓጢአትና ክሓድገልና ናብ ጐይታና ለምንልና ኦ ድንግል ማርያም ቅድስን ንጽሕትን ወላዲተ ኣምላክ ደስ ይበልኪ ሓቂ ምእንቲ ደቂ ሰብ እትልምኒ ሓጢአትና ክሓድገልና ናብ ክርስቶስ ወድኺ ለምንልና ሓቂ ንግሥቲ ዝኾንኪ ኦ ንጽሕቲ ድንግል ደስ ይበልኪ ኦ ናይ ባህሪናት ትምክሕቲ ዝኾንኪ ደስ ይበልኪ ኦ ንኣማኒኤል ኣምላኽና ዝወለድክልና ደስ ይበልኪ ኣብ ቅድሚ ጐይታና ኢየሱስ ክርስቶስ ናይ ብሓቂ መተዓረቒ ዝኾንኪ ምሕረት ገይሩ ሓጢአትና ምእንቲ ክሓድገልና ክዝክርናን ልምነክሎና ክርስቶስ ተንሥአ እሙታን ሞት ወኬዶ ለሞት ለእለ ውስተ መቃብር ወሃበ ሕይወት ዘለዓለም ዕረፍት ሞት ወኬዶ ለሞት ለእለ ውስተ መቃብር ወሃበ ዘለዓለም ዕረፍት ተንሥአ እሙታን ሞት ወኬዶ ለሞት ለእለ ውስተ መቃብር ሕይወተ ሕይወተ
ቅዱስ ማርያም ስተወልደ በቆይታ ይቅረበለና ቅዱስ እግዚአብሔር ቅዱስ ኃያል ቅዱስ ዘይመወት አብዳኑ ተጠምቀ ሰይት መስቀል ምንታና ተሰቅለ ጎይታ ያቀበለልና ቅዱስ እግዚአብሔር ቅዱስ ኃያል ቅዱስ ዘይመወት አሳልሳይ መዓልቲ በስብሐት ዘእግዚአብሔር ይሃሉ ምስለ ኩልክሙ መንፈስከ ለአምላክነ አጽንኦ ህለና ልብክሙ እግዚአብሔር አብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ዓለም ዝፈጠረ እዩ ናብ ሂወት ዝመርሕ ዘይሓልፍ ሓጎስ ዝህብ ካብ ማንቀብ ጸልማት ዘውፃኻና ዘይርከብ ብርሃንካ ፀጋኻና ነቶም ባኻ ንኣምን ካብ ማእሰርቲ ፈቲሕካ ብእምነት ከለልከና ኩሉ ሰዕ ካብ ባረቱ ዘይርሕቕ ምሻቶም ዝነብር ነታ ብምፍራሕን ብምርዓድን እትልሙና ነፍሲ ዘይፅናን ቅድሚ ሓሳብ ኩሉ ዝፈለጥ ቅድሚ ሕልናኻ ዝምርምር ከይለመናዮ ዘልየልና ፈሪቱ ብፍቓዲ ይበና ብዘይምጥርጣር ክንፅኦ ከለና ሰምዓና ዘይምርምር ብርሃን ሰራዊት ሰማያት እዩ ናይቶም ሓዲሮም ዝነብር ሊቃነ መላእክቲ ምስጋና ማለት ሰማዒ ኦጎይታን ልምነካ ኣለና ስምዓና ንዓኻ ንመስግንን ንዓኻ ንውድስን ንዓኻ ንባርኽን ኣለና ባኻ ድማ ክንፀን ብእምነት ዘይቋርፅ ቃል ሃበና ኦጎይታ ንሕና ባረትካ ነመስግነካ ኣሎና Yeah.
ጎይታ ኢየሱስ ክርስቶስ ለመናና ስምዐና ንዓባሳትካ ንስውራት ምርኮስ ንዕቡራት ብርሃን ንሓንካሳት እግርን ለምጸማት መንጽኢ ብሕማም ተታሕዝምዕ ወይ ንጸማማት ተወስኾንካ እዮም ንሞት ዘለፎ ንጸልማት ካሰኻዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራት እዩ ኩሉ ሰዓብ ልዑል ቅዱሳኑ ዘብርፅ ፀሓይ ብምድፍታውን ኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካን ነፍሲ መለስካ ንስኻኻ ንኩሉ ድማ በብዘለዮ ቀዲምካ ሓለኻ ንመላእክት ዝፈጠርካ ኣቦ ኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣይምሮን ካብ ኣብ ናብዚ ዓለም ተላኸ ዘላዊ ዘይበርስን ዘይምርመርን እዩ ዘይርአ መንፈስ እዩ ነዚ ዘበሰርካና ንስኻ ምስጉን ኢኻ ስምካውን መሰንክሪ ኦ ጎይታ ምእንቲ እዚ ንሕና ባሮትካ ንውድሰካ ኣሎና ጎይታ ነዚ ቅዱስ ምስጋና ንሳልሳይ ግዜ ናባኻ ነቐርብ ኣለና ዘይልወጥ ናትካ እምነት ሃብካና ብኡ ከዓ ማእሰርቲ ሞት ክንስዕር ገበርካና ካብ ሰብ መራሕቲ ክኾኑ ነቶም ብኣኻ ዝኣምኑ ቅንዕልና ዝሃብካ ንስኻኻ ንኩሉ ሓይሊ ጸላእን መንፈስ ክንረግጽ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕር ገበርካልና ኣብ ማእኸልና ኩንካ ድማ ዓረቕካና ኦ ጎይታ ነቶም ዝልሙንኻ ስምዓዮም ኦ ጎይታ እዞም እንልምነካውን ኣይንከሰስ ኣብ ግዜ ክስስ ኣብ ልዕሊ ጸላእ ኢና ድዓወት ሃበና ካብ ምትላል ጸላእ ክንሕሎ ዘየቋርፅ ጸሎት ሃበና ኦ ዘላምና ክስማዕ ንመበለታት ጻናና ዘኽታማት ከዓ ተቐበል ብሓጢኣት ንርኮ ሰፈረትካ ኣንጽህ ንዓያሻ ኣለብም ንጥፉዓት ምለስ ኣብ ቤት ማእሰርትን ዘለዎ ኣድሕን ኦ ጎይታናን ኣምላኽናን ብሩኽ መንግስትናትካ እሞ ንኹልና ጸግዕ ኹነና እስመለከ እግዚኦ አምላክነ መንግስት ብሩህ አሜን ይበሉ መላእክተ ሰማይ በችዳነ ቃሉ ስሉስ በአካሉ በአማኑኤል ስሙ በማርያም ወላዲቱ ለመነና መሐረ አምላክ መሐረና ይቅረበሃለ አምላክ ይቅረበለልና ዝሃብካና ዕድመ ንጾም ንጸሎት ንስሓን ቁርባን ንስነ ምግባር ክንበቃሉ እስኻ ሓግዘና ማህሌትና ጸሎትና ዕጣንና መስዋዕትና ኩሉ ተቀበለልና ንዓኻ ንኽብሪ ንዓና ድማ መወዳእታና ጸቢቑ ኣስማትና ኣብ መጽሓፍካ መጽሓፍ ሕይወት መመዝገብ ግበረልና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና መንጎና ሰላም ሃበና እዚ ኩሉ ብዓለምና ንሪኦ ዘለና ሕማቕ ነገር ናብ ጽቡቕ ቀይረልና መዓት ኣቁረልና ምሕረት ኣውርደልና ከም ምሕረት ካንበር ከንበረልና ይትኺደና ኣብ ሕማም ዘለው ፈውሰልና ኣብ ሓዘን ዘለው ጸናንዓልና ዝዓረፉ መንግስቲ ካውርሰልና ጸምዮም ዘለው ንስዓልና ብስጋ ብነፍሲ ተኣስር ፍትሓልና ፋሕ ዝበሎ ኣክበልና ኣብ ወፍሪ ዘለው ድሓን የትወልና ገሾም ዘለው ድሓን መለሰልና ኩሎም ዝወለድና እዮም ባሪክካ ቅዱስካ ናትካ ገርካ ዕብየልና ቅዱስ እግዚኣብሔር ኣምላኽና እዚ ዕለት እዚ ኣብ መስቀል ተሰቐልካሉ በጃና ዝሓለፍካሉ ኩሉ ዋጋና ዝኸፈልካሉ ዕለት እሞ ንሕና ድማ ንዑ እናዘከርና ኣብ ቅዱስ ቦታኻ ተረኺብና ኣለና እሞ ከምቲ ነቲ ብየማንካ ተሰቕለ ሽፍታ ዝዘከርካዮ ንዓና ድማ ምስ መንግስትኻ ምስ እትመጽእ ተዘከረና ምስ መንግስትኻ ምስ እትመጽእ ተዘከረና ምስ መንግስትኻ ምስ እትመጽእ ተዘከረና በረኸት ኣዴና ቅድስት ድንግል ማርያም ክፈለና ኣብ ሰማያት ትነብር ኣቦና መንግስትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ናን ዝበደሉና በደሎን ከም ዝሓደግናሎም በደልና ኣበሳና ሕንደገልና ካብ ኩሉ ክፉእ ኣድሕነና እምበር ፈተና ይተእትወን መንግስትን ሓይልን ክብርን ዘለዓለም ናትካ እሞ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለካ ኣሎ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለካ ኣለኹ ስኺ ኻብ ኣንስቲ ብርኽቲ ኢኺ ረኸርስኹም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ ኦ ፍስይቲ ደስ ይበልኪ ሓጢኣትና ካሓድገልና ናፈቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን
ጸጋ ዝተመላእኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺ ጸሊልናን ለምንልናን ኃጢአትና ሓትገል ናብ ፍቕሪ ወድኺ ኢየሱስ ክርስቶስ ኃጢአትና ሓድገልና ክርስቶስ ተንሥአ እሙታን አሶሮ ለሰይጣን አዞላዳ ሰላም يسر ይኩን ሰላም ተንስ ለጸሎት እግዚኦ ተሳለን ሰላም ለኩልከሙ ጎይታና እግዚአብሔር ኢየሱስ ክርስቶስ ኣምላኽና ንቅዱሳን ደቀ መዛሙርትኻን ንጹሓን ሃዋርያትካን ነዚ ንስኻትኩም ትሪእዎ ዘለኹ ቁሪብ ዝሃንደምያትን ጻድቃን እንደለይ ግናኻ ይረኣዩን ነዚ ንስኻትኩም ሰምዖ ዘሎም ክሰምዑ ደለይ ግናኻ ይሰምዑን ናታትኩም ግና ዝርእያ ዘሎ ዓንትኹምን ንሰምዓ ዘሎ ኣዛንኩም ብጻትን ዝብልካዮም ንኣና እውን ከማእታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ቡቓት ግበረና እዩ በእንተ ወንጌል ቅዱስ ለሰሚዐ ወንጌል ቅዱስ ኦ ጎይታ ካባኻ እንደልዮ ክንረክብ ኣብ ንጽልየሉም ለሉን ግዜ ክንዝክሮም ዘኩርና ንዝበሉና ዘክር ኦ እግዚኣብሔር ኣምላኽና ብሞትን ዝቐደሙና ኣይርፎም ንዝሃንበቑ ጥፋዊዮን ናይ ኩልና ህይወት ናይ ኩልና ተስፋ ናይ ኩልና መድሓኒት ናይ ኩልና መተንስእ ንስኻ ስለ ዝኾንካ ምስጋና ንዓኻ ምስጋና ክሳዕ ኣርያም ነቕርብ ኣለና ንዘለዓለም ዓለም ወለሞትስ ባሕቱ ይመጠወኒ አርሁ ውሊተ አናቅጸ ጽድቅ እባ ውስቴቶን ወእግነይ ለእግዚአብሔር ወለሞትሰ ባሕቶ ይመጠወኒ አርህ ውሊተ አናቅጸ ጽድቅ እባ ውስቴቶን ወእግነይ ለእግዚአብሔር ወለሞትሰ
አርህ ውሊተ አናቅጻጽ ክርስቲያኖን ለእግዚአብሔር ወለሞትሰ ባህቶ ይመጠወኒ አርህ ውሊተ አናቅጸ ጽድቅ እባ ውስጤቶን ወእግነይ ለእግዚአብሔር ወለሞትሰ ባህቶ አረ ወሊተ እግዚአብሔር ሞተ ይመተወኒ አረ ወሊተ ልዑል እግዚአብሔር ብኩሉ መንፈሳዊ በረኸት ንኩልና ይባርከናን ይቐድሰናን ናብ ቅዱስ ቤተ ክርስቲያን ምእታውና ኩሉ ሰዕ በብግዚኡን በብሰዓት ብምፍራን ብምቅጥቃጥን ምስ ዘገልግልዎን ምስ ዘመስግንዎን መላእኽቲ ሕብረት ዘለዎ ይግበረልና ሎምን ኩሉ ሰዓት ንዘለዓለም ዓለም አሜን። ኦ እግዚአብሔር አምላኽናን መድሓናን መፍቀሪ ሰብ ንቅዱሳን ደቀ መዛሙርትኻን ንንፅሓን ሃዋርያትካን ክሳዕ ወሰን ዓለም ሰደድካዮም ናይ መንግስትኻ ወንጌል ክምሩን ክሰብኩ ናብ ውፅእ ዝበኻ ዘሎ ኩሉ ደውየን ኩሉ ሕማመን ክሕውይን ካብ ዓለም ኣቐዲም ዝነበረ ሕሙም ምስልካን ዝለኣካዮም ንስኻ ካሕጅኻ ጎይትና ኣምላኽናን ብርሃንካን ጽድቅኻን ለኣኸልና ናይ ልብናን ናሕልናና ንዕንታ ኣብርሃልና ቃል ቅዱስ ወንጌልካ ብጥብዓት ክንሰምዕ ዝበቓዕና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራሕ ይኹን ኣብ ክንዲ 130 60 ሰነ ፍራብ ሂወትና ክበር ባርኸና ናይ ህዝብካ በሳ ክትሓድግ ንመንግስተ ሰማያት እውን ተዳለና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ እዩ። ወልድ ዋህድ ጎይታናን መድሓኒናን ኢየሱስ ክርስቶስ እውን ብሩኽ እዩ። ጰራቅሊጦስ መንፈስ ቅዱስ እውን ብሩኽ እዩ። መንፈስ ቅዱስ አመስግንዎ። ሃሌሉያ ቆሙ ወአጽምዑ ወንጌለ ቅዱሰ ዜናሁ
ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ ዘሰበከ ዮሐንስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእየ አምላክየ ኩሎ ጊዜ ተፈስሖ በእግዚአብሔር ረዳእነ ወያዕቆብ ወሃቦ ኩሉ ግዜ መሐረና ኩሉ ግዜ ድማ ቅርበለልና መንፈስካ ምርሐና ብሓይልኻ ደግፈና ግብርና ሓዲካ ተዓርቐና ከም ምሕረትካ እምበር ከም በደልና ይትኺደና ወዲ ሰብ መወዳእቱ እንተጸብቐ እሞ መወዳእታ ኩልና ጸብቐልና ከም ዝበዚ ዕለት እዚ ነቲ ብየማንካ ተሰቕለ ሽፍታ ዝዘከርካዮ ንዓና ድማ ንኹልና ሓጢኣትና ኣበሳና ሓዲካ ምስ መንግሥትኻ ምስ ብትመጽእ ተዘከረና እቲ ሕጂ ዝንበብ ቃልካ ድማ ኣምላኽና ንዓና እሞ ንዓና ምዃኑ ፈሊጥና ኣብ ክንዲ 130 60 ሚእሰና ፍረ ክንፈርየሉ ብመንፈስ ክንዓብየሉ መገድኻ ክንሕዘሉ ናብ ሰማይ ክንጥምተሉ ስኻ ሓግዘና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ እምታ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና እንደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግሥትን ዓይልን ክብርን ንዘለዓለም ናትካ ኢማ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕልናኸ ድንግል ኢኺ ብስጋኽ እውን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ እስኺ ካብ ኣንስቲ ብርኽቲ ኢኺ ረከርስኹም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ንኣ ወንጌለ መንግሥቶ ጽድቆ ዝኣውፈን ኣውፈይ ክክኦ የዲያቆን መንግሥተ ሰማያት ቀሪባ እያሞ እመኑን ተነስሑ እዚ ቃል እዚ ናይ ጎይታናን መድሓናን ኢየሱስ ክርስቶስ እዩ ንኽብረ መንግሥቱ ንዘለዓለም ዓለም ክብርን ምስጋናን ንዑ ይኹን
ወንጌል ዮሐንስ ምዕራፍ 12 ካብ ቁፅሪ 1 ክሳብ 8 ሽዑ ኢየሱስ 6 መዓልቲ ቅድሚ ፋሲካ ናብታ ንሱ ካብ ምዉታት ዘተንስኦ ኣልዓዛር ዘለዋ ናብ ቢታንያ መጸ ኣብኣ ኸዓ ኣድራር ገበረሉ ማርታ እውን ተገልግል ነበረት ካብቶም መቓምጡ ሓደ ኸዓ ኣልዓዛር እዩ ማርያም ድማ ሓደ ነጥሪ ብዙሕ ዝዋግኡ ቅዲ ቅብኢ ጽሩይ ናርዶስ ወሲዳ ብኡ ገይራ ኣእጋር ኢየሱስ ለኸየት ብጸጉሪ ርእሳ እውን ደረዘቶ እታ ቤት ከዓ ብመዓዛ እቲ ቅዱይ ቅብኢ መልአት ካብቶም ደቀ መዛሙርቱ ሓደ እቲ ኸትሕዞ ዘለዎ ይሁዳ ኣስቆረታዊ ወዲ ስምዖን ገና እዚ ቅዱይ ቅብኢ እዚ ከመይ ግዳይ ን300 ድሪም ተሸይጡስ ንድኻታት ዘይወሃብ በለ እዚ ዝበለ ሰራቂ ስለ ዝኾነ እዩ እምበር ንድኻታት ሓሊሎም ኣይኮነን ማፉዳ ምስኡ ነበረ ካብቲ ኣብኡ ዝኣተወ እውን የልዕል ነበረ ስለዚ ኢየሱስ ድኻታሲ ኩሉ ሳዕ ምሳኻትኩም ኣለዉ ንዓይ ግና ኩሉ ሳዕ ኣይትረኽቡንን ኢኹም እሞ ንመዓልቲ ቀብረይ ሓልያቶ እያ ዕደጋ በለ ብወዲ ዝኣምን ናይ ዘለዓለም ህይወት ኣለዎ ንኣምን ቃለ ቅዱስ ወንጌል ቀዳሚሁ ስጋ ኮነ ዋደላላየነ ወሪነ ስባቴኦ ከመስባታዶ ባላቡ ቃላብያ ወቃየ ቃለ እግዚአብሔር ወስጋ እግዚአብሔር አምላኽና ብዘይቲ መመርፀ ብፍቃርካ ንሓደ ወድኻ ጠፈ በጊዕ ናባኸ መልስ ናብ ዓለም ሰደድካዮ ኦ መምህርና ናብ ዝመፍር ቁርባን ኣብ እንቐርበሉ ግዜ ብሓጢኣት እንድሕሪት ከይንምለስ ናባኻ ንልምና ኣሎና ብምሕረትካ እምበር ብጽድቅና ብስራሕና ንምካሕ ኣይኮናን ኦ ነዛ ባህሪና ዝፈተኻ እያቕ ምፍቀር ሰብ ደጊምና ካብ ርራይኻ ንልምን እንደሉና ኣሎና ንዓና ንምድሓን እዚ ምስጢር እዚ ስጋኡን ደሙን ንዓና ንኣገልገልትኻ ንኹሉ ህዝብኻ ንመፈራረዲ ኸይኮነና ንመድሓናን ንምድምሳስ በደልናን ብዛህልነት ሰርሐናይ መሰስሪን ተዳለወ ይኹን ኦ ኣብን ወልድን መንፈስ ቅዱስን ቅዱስምካ ክብርን ምስጋናን ይግባእ ሎምን ኩሉ ሰዓ ንዘለዓለም ዓለም ለነ ሰላም ለኩል ከሞ መንፈስ ኢኻ ኩሉን ዝሓስካ እግዚኣብሔር ኣቦ ጐይታናን መድሓናን ኢየሱስ ክርስቶስ ካብ ርራኻን ልምን እንደልና ኣለና ጐይታ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነ ሰላም ሓንቲ ቅድስት ቤተ ክርስቲያን ዘክር ጸልዩ በእንተ ሰላም ቤተ ክርስቲያን አሃቲ ቅድስት ጉባኤ እንተ ሐዋርያት
ሐዋርያት ርትይት በሃበ እግዚአብሔር ክርያ ላይሶ ለኩል ከሙ ደጊምና ኩልን ዝሓዘ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ኦ እግዚኦ ኣይርፍ ነፍሲ ኣቡነ አንጦንዮስ ንስመተ ክህነት ካብኡ ተኣመኖ ክሳዕ ዝፍፅም ንብዙሕ ዓመታትን ናይ ሰላም ዋዕል ሓለዋ ክሕልወና ብዙሕ ጸጋ ዝህብ እግዚኣብሔር ኣምላኽና እዩ ጸለዩ በእንተ ቅዱስ አባ አንጦንዮስ ሰማዕት ከመ ያርዝየ ነፍሶ በሰላም ወይሲምለናንቴዎ ኖላዌር ዋቃቤዲ በመንበሩም ዘሃገር አባ የዝረራ ወሬ በለሳገር አብዊነ በትዋብ ከጳጳሳት አባ ማቃርዮስ ወአባ ሺኖዳ ወኩሎሙ የኤጲስቆጶሳት ቀሳውስት ወዲያቆናት ርቱዓን ሃይማኖት ለጸሎት በሰሃ ለኩል ከሙ እጅኻ ኩልን ዝሕ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ልምና ኣሎና ኦ መፍቀር ሰብ ካብ ረራኻን ልምን እንደሉና ኣሎና ኦ ጎይታን ማሕበርና ዘክር እሞ ባርኮ ልዮ በእንተ ዛቲ ቤተ ክርስቲያን ቅድስት ወማይበርነ
ውስቴታ ብዘይ ምቁራፅን ብዘይ ምክልኻልን ቅድስትን እትን ፍቓድካ ገብሩ ናትካ ክኾኑ ጸጋኻ ኣቦም ቤት ጸሎትን ቤት ንጽናን ቤት በረኸትን ድማ ግበሮም ንዓና ንባሮትካ ኻባና እንድሓር ንዝመጽኡን ዘለዓለም ሰናይ መውዕል ሃብ ተንስ እግዚኦ አምላክየ ወይዘርኡ ጸርከ ወይጉየዩ ኩሎሙ እምቀድመ ገጽከ ለይጸልኡ ቅዱሰ ወብሩከ ስመከ ኦ ጐይታ ኣምላኸይ ተንስእ እሞ ጸላእትኻ ይበተኑ ብርኹን ቅዱስን ስምካ ዝጸልኡ ኩሎም ካብ ቅድሚ ገጽካ ይርሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት እልፍን ኣይላፋትን ትእልፊት ኣይላፋትን ብርኻት ይኹኑ ብሓደ ወድኻ ምስኡን ምስ መንፈስ ቅዱስን ብኡ ዘሎካ ለመን ኩሉ ሰብ ምስክም ብኡ ዘሎካ ክብርን ስልጣንን ንዘለዓለም ዓለም ዝበል ኩልነ በጥበበ እግዚአብሔር ጸሎተ ሃይማኖት አምላክ አምላክ እግዚአብሔር አብ ኩሉ ገባሬ ሰማያት ዘያስተርኢ ወዘይያስተርኢ ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚአብሔር አብናምን ብሓደ ጎይታ ኢየሱስ ክርስቶስ ዓለም ከይተፈጥረ ምስኡ ኩሉ ዝኾነ ወልዳ ዋህድ ውናምን ካብ ብርሃን ዝተረኸበ ብርሃን ኣብ ሓቀኛ ኣምላኽ ዝተረኸበ ኣምላኽ ተወልደ እምበር ፍጡር ዘይኮነ መለኮቱ ሰዓት ማዕረ ዝኾነ ኩሉ ዝተፈጥረ ዘይክኡ ግና ኣብዚ ምድሪ ዘሎ ይኹ ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዘወረደ ብመንፈስ ቅዱስ ካብ ቅድስት ድንግል ማርያም ሥጋ ለበሰ ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቀለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጻሕፍቲ ከም ዝተጻሕፈ ሳልሳይ መዓልቲ ካብ ሙታን ተፈልዩ ተንሥአ ብክብሪ ናብ ሰማያት ዓረገ ኣብ የማነ አቡ ተቐመጠ ከም ብሓድሽ ንሕያዋንን ሙታንን ፈርድ ቀብሪ መጽኡ ንመንግሥቱን መወዳእታ የብሉን ወይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ ብንኣምን ምስ ኣብን ወልድን ዘግለልኩና ብነቢያት ዝተዛረበ እዩ ልዕሊ ኩሉ ናይ ሃዋርያት ጉባኤ ዝኾነት ብሓንቲ ቤተ ክርስቲያን ንኣምን ብሓንቲ ንሕድገት ሓጢኣት ብሓንቲ ጥምቀት ንኣምን ትንሣኤ ሙታንን ንዘለዓለም ዓለም ዝመጽእ ሕይወት ተስፋ ንገብር ትንሣኤ ሙታን ወንሴፎ ትንሣኤ ሙታን ወሕይወተ ዘየመጽእ ወለዓለም ንጹሕ ዝኾነ ካብ ቁርባን ይቀበል ንጹሕ ዘይኮነ ግና ኣይቕረብ ንሰይጣን ሰራዊትን
ብተዳለወ መለኮ ተሓዊ ከይነድድ ኣብ ልቡ ቅምን በቐልን ኣብ ሕልንኡ እውን ዝሙትን ካልእ ሓሳብን ዘለዎ ኣይቕረብ። ኢደይ ካብ ስጋው ርስሓት ከም ዘንጻህኩ ከምኡ ድማ ካብ ናይ ኩልኹም ሓጢኣት ንጹሕ እየ ደፊርኩም ኣብ ናይ ክርስቶስ ስጋን ደምን ተቕረብኩም ካብ ምቕባልኩም ሓላፍነት የብለይ ንሓጢኣትኩም ኣብ ገዛእ ርስኹም እዩ ዝምለስ እምበር ብንጽህና ኮንኩም እንተዘይቀረብኩም ኣነ ካብ ሓጢኣትኩም ንጹሕ እየ። ነዚ ናይ ካህን ቃል ዘሳቀረ ወይ ሰሓቐን ዝተዛረበን ወይ ከዓ ብፍኣት ኣብ ውሽጢ ቤተ ክርስቲያን ዝቖመ እንተሎ ንጐይታና ኢየሱስ ክርስቶስ ከም ዘቐጥዖን ኣብ ልዕሊኡ ከም ዘሽካዓለን ይረዳእ። ኣብ ክንዲ በረኸት መርገም ኣብ ክንዲ ሕድገት ሓጢኣት እውን ካብ እግዚኣብሔር ጋር ንመእሳት ክቕበል እዩ። ኦ ጐይታዬን ኣምላኸይን ገባር ስርዓትን ውሃብ ሰላምን ፍቕርን ክፉዕ ኢልናን ቂምን ቅንኣትን ስጋው ፍትወትን ኣርሕቐለይ ፍቕርን ሰላምን ብዘለዎ ዘመን ብሰናይ ናብርኦም ዘስመሩኻ ቅዱሳን ኣገልገልትኻ ጽምበር እውን ክፈለኒ ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ምስጋና ንዘለዓለም ዓለም ናትካ እሞ ንዓኻ ኸመስግኑ ንኹሉ ህዝብኻ ሓደ ዝገበርካ እዮም ንስኻ ኢኻ ተንስ እግዚአብሔር አብየ ዘላለም ዘላሃኮ ለሰብ እንበለ ሙስና ዘለዓለም ዓብዪ እግዚኣብሔር ንሰብ ዘይጥፍኣት ዝፈጠርከ ቀደም ቅናት ሰይጣን ናብ ዓለም ዝኣቶም ሞት ምጻህያ ወድኻ ብጐይታናን መድሓናን ኢየሱስ ክርስቶስ ዘጥፋእኻ ካብ ሰማያት ተረኽበ ሰላምካ ንኹላ ምድሪ መላእኻያ ናይ ሰማያት ሰራዊት ንእግዚኣብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰብ ፍቕርን ሰላምን ይኹን እናበሉ በኣ ዘመስግኑኻ ስብሃት ለእግዚአብሔር በሰማያት ወሰላም በምድር ስምረቱ ለሰብ ጎይታ ብልቢ ኹላትና ስምረትካ ምላእ ካብ ኩሉ ርክሰትን ዕብዳንን አንጽሃና ካብ ኩሉ ቅምን ቅንኣትን ካብ ኩሉ ሕስም ምግባርን ሞትካ ብትሰምፅም ዝካርከውን አንጽሃና ንኹልናውን ብመንፈሳዎም ክምሰኣም ክንሰኣም ንሓደ ሕድና ድልዋት ግበረና ጸልዩ
በእንተ ሰላም ፍጽምት ወፍቅር ታምሁ በበይናቲክሙ በአምሃ ቅድሳት አምላክነ ራስያነ ማ በበይናቲነ በአምሃ ቅድሳት ይቅረ በሉልና መመስከራ ብትና ናይ ይቅረታ ሰላምታ ንላወጥ ብዘይ ፍርዲ ካብ ስጋኻን ደምካን ውህበትካን ክንቅበል ሃበና ንሳኻ እሞት ዘይብላ ሰማያዊት እያ ብጐይታና ብኢየሱስ ክርስቶስ ምስኡን ምስ መንፈስ ቅዱስን ክብርን ስልጣንን ብኡ ዘሎካ ለምን ኩሉ ሰዓን ንዘለዓለም ዓለም ቅዱስ ዮሐንስ አፈወርቅ ዝደረሶ ናይ ቁርባን ምስጋና ጸሎቱን በረኸቱን ኦ እግዚኦ አይረፍ ነፍሰ አቡነ እንጦንዮስ ምጽዋን ጳጳሳትና አባ መቃርዮስን አባ ሽኖዳን ይኹን ንሃገርና ኤርትራ ብሰላምን ብረድኤትን ይሓልወልና ምስ ኩሉና ህዝበ ክርስቲያን ይኹን እግዚአብሔር ምስለ ኩልክሙ ለመንፈስከ አይቆተዎ ለአምላክነ ርቶ አልሉ አልባብክሙ ላይለይኩን ህሊናክሙ በሰማያሃሉ ልበክሙ አይምሩ ሀበዘ ትቀውሙ ወስምዑ ቃለ ጽድቅ ወአጽምዑ ዜና ሰናየ ህልናኹም ናብ ላዕሊ ይኹን ሓሳብኩም እውን ኣብ ሰማይ ይሃሉ ደው ኢልኩምሉ ዘለኹም ፍለጡ ቃል ጽድቂ እውን ስምዑ ሰናይ ነገር ከዓ ጽምበሉ ናሁ ንዜኑ ህላዊሁ ለአብ ዘሃሎ እምቅድመ ይትፈጠር ዓለም ወይሄሉ እስከ ለዓለም እነሆ ዓለም ከይተፈጥረ ዝነበረን ክሳዕ ዘለዓለም ከዓ ዝነብርን
ናይ ኣብ ህልውንኡ ነዘንቱ ቅድሚኡ የልቦን ድሕሪኡ እውን የልቦን ከምኡ የልቦን ንሱ ኸመይ ምዃኑ ዝፈልጥ ከዓ የልቦን ንሱ ቅድሚ ኩሉ ዝነበረ እዩ ሰማያት ከይተረበ ገጽ ምድሪ ከይተረእየ እምባታት ከይቐሙ ንውሓት ኣየራት ከይተራሕወ ብህልውናኡ ህልው እዩ ቀላያት ከይዓመቑ ወሓስማ ኣፍላክ ጃሕጃሕ ከይበሉ ብባህሪኡ ህልው እዩ ነፋሳት ከይነፈሱ ከለዉ መስትያት መስመስታ መስመስ ከይበለ መባርቕቲ ከይተመልሱ ድምፂ ነጐድጓድ ከይተሰምዐ ግዝፊ ደመናት ከይሰሓወ ብባህሪኡ ህልው እዩ ብርሃናት ከይበርሁ ጸልማት ከይተጋረደ ብርሃን መዓልቲ ከይበርሀ ለይቲ እውን ከይጸልመተ ብባህሪኡ ህልው እዩ ፀሓይ ብንውሓት መዓልቲ ከይመለኸ ወርሑን ብንውሓት ለይቲ ከይመለኸ ከሎ ብባህሪኡ ህልው እዩ ከዋኽብቲ ብልጭልጭ ከይበሉ መናፍስቲ ከይተነቐነቑ መላእኽቲ ከይተፈጥሩ ብባህሪኡ ህልው እዩ ቅድሚ ነባቤት ነፍስን ቅድሚ መዋቲት ስጋን ቅድሚ ኩሉ ኣብ ታሕቲ ዘሎን ኣብ ላዕሊ ዘሎን ሕቡእን ክሱትን ፍጥረት ብባህሪኡ ህልው እዩ ቅድሚ ግዜን ሰዓትን ቅድሚ ለይትን መዓልትን ቅድሚ ኣዋርሕን ዓመታትን ቅድሚ መዋእልን ዘመናትን ብባህሪኡ ህልው እዩ ምስጋንኡ ካብ ገዛእ ርእሱ ውዳሲኡን ካብ ባዕሉ እተረኽበ እዩ ሃብቱ ጸጋእውን ምሉእን ፍጹምን እዩ እምበኣርከ እቲ በኣና ዝተፈልጠ ዘይቁጸርን ዘይስፈርን ሕያውነቱ ነዘንቱ ምኽሪ ርጉም ተመን ትእዛዙ ብምኽሪ ርጉም ተመን ትእዛዙ ምስ ዓለና ካብታ ናይ ደስታ ገነት ናብ ጥፍኣት ወፃእና ካብ ህይወት ናብ ሞት ካብ ሓርነት ናብ ባርነት ኣብ ትሕቲ ኣርዑት ሓጢኣት ተገዛእና ንሱ ግና ንዓና ንፍጥረቱ ኣይሓደገናን ሸለል እውን ኣይበለናን ከምቲ ዝበደልናዮ ኣይተቐየመናን ብሓጢኣትና ፈጺምና ክንጠፍእ ከዓ ኣይሓደገናን እኳ ደኣ ኣፍቀረናን መሓረናን ራሕረሃልናን ካብ ኢድቲ ዝገዝኣና እውን ኣናገፈና ነብኡ መልኣኽ ምኽሩ የማናይ ኢዱን ሓይሉን ጥበቡን ተበጃውን መድሓንን ዝኾነ ወዱ ለኣኸልና ካብዚ ዓለም እዚ ዝደለየ ዘበለ ኩሉ ብኡ ፈጠረ ነቶም ዝሓረዮም ንዓታቶም ጸውዐ ነቶም ዝጸውዖም ንዓታቶም ከኣፍቀረ ነቶም ዝጸውዖም እውን ንዓታቶም ኣኽበረ ነቶም ዘኽበሮም እውን ንዓታቶም ኣጽደቐ ነቶም ዘጽደቐም እውን ክብሪ ወዱ ክኾኑ ንዓታቶም ሰርዐ ብኡ ከዓ ካብ ምብትታን ናብቲ ኣተዓቢ እምነት ኣከበና ንዕኡ እርንባት ዝብገበረና ንምስጋንኡ ከዓ ናብኡ ኣቕረበና ኣብ ቅድሚኡ ንህያዋንን ንሙታንን መዘከርተኦም ምእንቲ ክኸውን ናይ ነፍሲ ወከፍ ስማትና ኣብ መጽሓፍ ወጽሓፈ በእንተ ብፁዕ ወቅዱስ አባ እንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ወይሲም ለነ የንትየው ኖላዌ ኄር ወዐቃቤ ዲበ መንበሩ ብፁዓን ጳጳሳቲነ አባ መቃርዮስ ወአባ ሲኖዳ እንዘ ያኩቱከ በጸሎቶሙ ወበስለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ ምንቲ ኩሎም ብሃይማኖት ጸኒዖም ዝዓረፉ ቅዱሳን ሰማዕት ምንቲ 4 ወንጌላውያን ማቴዎስን ማርቆስን ሉቃስን ዮሐንስን ምንቲ ማርያም ወላዲተ አምላክ ምንቲ ስምዖን ጴጥሮስን እንድርያስን ያዕቆብን ዮሐንስን ፊልጶስን በርተሎሜዎስን ቶማስን ማቴዎስን ታዴዎስን ናትናኤልን
ምእንቲ ወዲ እልፍዮስ ያዕቆብን ማትያስን ምእንቲ 12 ሃዋርያትን ምእንቲ ሓዊ ጎይታና ያዕቆብ ሃዋርያ ናይ ኢየሩሳሌም ኤጲስቆጶስን ምእንቲ ጳውሎስን ጢሞቴዎስን ምእንቲ ሲላስን በርነባስን ምእንቲ ቲቶን ፊሊሞንን ቀለሜጦስን 72 ኣርድእትን ምእንቲ 500 ብጾትን ምእንቲ 318 ቁኑዓት እምነት ሊቃውንትን ናይ ኩሎም ጸሎት ይብጽሓና ንዓና እውን ምስኣቶም ብጽሓና ልዕሊ ኩሉ ብዝኾነት ናይ ሃዋርያት ቤተ ክርስቲያን ዘክር ብሰላማን ብክርስቶስ ተገብረ ክቡር ደምን ብሓቂ ትነግር ወንጌል ዝተቃንዑ ኩሎም ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ዘክር ተዘከር ኩሎ ሊቃነ ጳጳሳት ኤጲስቆጶሳት ቀሳውስተ ወዲያቆናት እለ ያረትኡ ፍኖተ ቃል ዘበአማን ኦ ስሉስ ቅዱስ ኣብ ወልድ መንፈስ ቅዱስ ፍቑራት ክርስቲያን ዝኾኑ ህዝብኻ በበረኸት ሰማያውያንን ምድራውያንን ባርኽ ጸጋ መንፈስ ቅዱስ ናባና ለኣኽ ናይ ቅዱስ ቤተ ክርስቲያን ኣብ ደገታት ምሕረትን ብሃይማኖትን ከም ዝረኸቦ ግበረልና እምነት ቅዱስ ስላሴኻ እውን ክሳዕ መወዳእታ እስትንፋስ ፈጽመልና ጎይታ ኢየሱስ ክርስቶስ ንዝሓመሙ ህዝብኻ ብፅሓዮም መፈውሶም መገሻ ንዝኸዱ ኣቦታትናን ኣዴታትናን ኣሕዋትናን ኣሓትናን ብቆኑ መገዲ ምርሓዮሞ ብሰላምን ብጥዕናን ነናቦቶኦም ምለሶም ንፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይዚ ዓመት እዚኣ ፍረ ምድሩ ባርኽ ኣብ ገጽ ምድሪ ከዓ ዘወትር ሓጐስን ተድላን ግበረልና ሰላምካ ጽንዓልና ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽኑዓት ሓያላት ዝኾኑ ምለስ ኩሉ ሰዓብ ቅዱስ ቤተ ክርስቲያን ካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ ወኣምላኽና ነፍሶ ከበብስሞም ብቁን መሓያለት ዝኾኑ ሰላም ኣብዝሓሎም ብቁኑ ሃይማኖት ኮይኖም ዝሞቱን ዝዓረፉ ነፍሳት ኣቦታትናን ኣዴታትናን ኣሕዋትናን ኣሓትናን ዓርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋጋኦም ክኸፍሎም ብዕጣን ብቁርባን ብወይኒ ብሜሮን ብመብራህትን መጋረጃ ብመጽሓፍትን ባባት ብኣቑሑ ቤተ መቅደስ ንዝሓልዩ ባርኽ ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራሕራሓሎም ኣብ ቅድመ ፍርህን መደንገፅን መንበርካ ምጽዋት ንዘቕረብልካ ኩሎም ተቐበለሎም ንተጨነቐት ሰብነት ኩሉ ዓጉስ ብጽኑዕ ማእሰርቲ ተኣስሩን ኣብ ስደትን ኣብ ምርኮን ዘለውን ብመሪር ማግዛትን ተታሕዙን ኦ ኣምላኽና ብምሕረትካ ድሕኖም ኦ መምህርና ኢየሱስ ክርስቶስ ናባኻ ኣብ እንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግስትኻ ዘክሮም ንዓይኒ ሓጢኣተኛ ባሪኻውን ዘክረኒ ኦ ጎይታ ህዝብኻ ኣድሕን ርስኻ እውን ባርኽ ንዘለዓለም ሓልዎምን ዓብዮምን ማሮሞ እግዚኦ ወተሳሎሙ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ከምኡ እውን ናይ ዋህድ ህላዊኡ ከመይ ከም ዝኾነ ከመይ ከም ዝወረደ ብኸመይ ከም ተወልደ ነዘንቱለና ካብ ኣቦኡ ከይወፀ መፀ ካብ ህላዊኡ ከይተፈልየ ወረደ ካብ ሰለስነቱ ከይተፈልየ መፀ ካብ ሓድነቱ ከይተነጸለ ወረደ ካብ መንበሩ ከይዘንበለ ኣብ ማኅፀን ድንግል ሓደረ እለ ትነብሩ ተንስኡ ኣብ ኩሉ ምሉእ ኸሎ ኣብ ማኅፀን ተጸንሰ ኣብ ላዕሊ ኸይጐደለ ኣብ ማኅፀን ተወሰነ ኣብ ምድሪ ኸይተወሰኾ ድማ ተወልደ ውስተ ጽባህ ነጽሩ እዘይ ኃጢአት ፍጽም ሰብ ኮነ ሰበኽቲ ወንጌሉ ከም ዝመስከሩሉ ከም እግዚኣብሔር እናገበረ ከም ባርያ ተራእየ ንነ ከበረ ብመላእኽቲ ተመስገነ ብደቂ ሰብ ተወደሰ
بعلو نبعلو وانت قدسه ناي كبر مسقانا سماي مدرن ملأ نحناون بلبنا أين عرفن قدوس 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 النابلنا ناي كبر مسقانا كل ساعنا مسقن أوس قدوس نسخة بعف كله تمسجن بحق يسوع كريستوس قدوس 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 إخا نخلهم قدسان ون بحياونتو قدسان كون هابهم نسخة زي تطفئن زي تلوطن قدسناو سقا اندمون إيا عيني زي رأيو إذن ون زي سمعو قبل بسبكا زي تحاسبه እግዚአብሔር ነቶም ዘፍቅርዎ ዘዳለዎ ንቅዱሳን ደቀ መዛሙርቱን ንጹሐን ሐዋርያቱን ስርዓት ምስጢር ቁርባን አርአዮም እደዊክሙ ቀሳውስት ህብስተ በእደዊሁ ቅድሳት ወብፁዓት إلا أنبال رسات نعم نسماي نباخا نببؤ ويتا خلون لعلو خلون زخوان كاكذيابير ቀው ኢሉ ጠመተ ኣመስገነ ቆረሰ ድማ ንብልዕ ሓቂ ዝኾነ ስጋይ እዚ እዩ ኢለሃቦም ካብኡ ዝበልዐ ናይ ዘለዓለም ህይወት ኣለዎ ውሰዱ ኩልኹም ካብኡ ብልዑ ድማ በሎም አሜን ንስብሐከ ኦ ከመዝንቱ كمخانة تصوى ماين وينن حوسو أمسجنة بارخة قدسون دك أمزامر تدما إذناي بحقي مستهيوة دمئيو كابو زساتي نايزل عالم هوات اللو وسادو كلكم كابو ستينا بلهابا آمين
ናኻትኩም ነቶም ብድሕሪኹም ዝመፁን እዚ ምልክት እዩ ክሳዕ ዝመጽእ ኸዓ መዘከርታይ ከም ዝግበሩ ብስመይ ኣብ ተኣከብኩምሉ ግዜ ድማ ሞተይን ምትንሰአይን ናብ ሰማያት ምዕራገይን ኣዘንትዉ ንዜኑ ሞተከ እግዚኦ ወትንሣኤከ ወዳገመ የባከ ስለከ ወናስተበቆ አምላክነ እዞም ዝተኣከብና ንሕና እውን ነቲ ዘይሓምም ሕማሙ ነዘንቱ ነቲ ዘይመውት ሞቱ ነዘንቱ በታ ምስ ደቀ መዛሙርቱ ዝረፍቐላ ለይቲ ብፍቓድ ኣቦኦን ብናይ ገዛእ ርእሱን ፍቓድን ነብሱ ንመት ወፈየ ነቲ ኩሉ ዝሕዝ ሓዝዎ ነቲ ገዛእ ኩሉ ኣሰርዎ ነቲ ሕያው ወዲ ኣምላኽ ኣሰርዎ ንሳቶም ብቁጣዓ ጐተትዎ ንሱ ግና ብፍቕሪ ሰዓቦም ከምቲ ኣብ ቅድሚ መቕዘት ዘይዛረብ ሕያዋይ በጊዕ ይደድሕሪኦም እናሰዓበ ከሎ ወሰድዎ ነቲ ሊቃነ መላእኽቲ ብፍርሓትን ብረዓድን ዝቖምሉ ኣብ መጋባእያ ደው ኣበልዎ ነቲ ሓዳግ ሓጢኣት ሓጥእ በልዎ ነቲ ኣብ ልዕሊ መኳንንቲ ዝፈርድ ፈረድዎ ነቲ ንስራፊኤል ዘውዲ ዝደፍኣሎም ኣኽሊል እሾኽ ደፍኡሉ ነቲ ንኪሩቤል ግርማ ዘልብሶም ንላግፂ ቀይሕ ግምጃ ልበስዎ ነቲ ኪሩቤል በኽናፍ ሓዊ ተሸፊኖም ዝኽወልሉ ንዕኡ እኩይ ባርያ ኢዱ ኣትሪሩ ገጹ ጸፍዖ ነቲ ሰራዊት መላእኽቲ ብዓብዪ ስምባደ ዝሰግድሉ እናኣሽካዕለሉ ኣብ ቅድሚኡ ተንበርከኹ ኣየ ከምዚ ዝበለ ትሕትና ከመይ ዝበለ ትሕትና እዩ ከምዚ ዝበለ ትዕግስትኸ ከመይ ዝበለ ትዕግስቲ እዩ ከምዚ ዝበለ ዓቕልኸ ከመይ ዝበለ ዓቕሊ እዩ ኣየ ከምዚ ዝበለ ሕያውነትከ ከመይ ዝበለ ሕያውነት እዩ ኣየ ፍቕሪ ክሳዕ ክንዲ ዝኣክል ንሰብ ምፍቃር ንወዲ ኣምላክ ካብ መንበሩ ፍቕሪ ሰሓቦ ክሳዕ ሞት ከኣብፅሖ ነቲ ኣበሳ ዘይብሉ ከም ኣበሳኛ ሰቐልዎ ነቲ ህይወት ዝፈጠረ ምስ ገበነኛታት ቆጸርዎ ኣየ እተን ንኣዳም ዝፈጠረ ኣእዳው ብሸንካር ኣብ መስቀል ተሸንከራ ኣየ እተን ኣብ ገነት ዝተመላለሰ ኣጋር ብመስማር ኣብ መስቀል ተሰመራ ኣየ እቲ ንኣዳም መንፈስ ህይወት ኡፍ ዝበለሉ ኣፍ ምስ ሓሞት ዝተሓወሰ መጺእ ሰተየ ኣየናይ ናይ ወልዲ መከራኡ ክዛረብ ዝኽእል ኣየናይ ልሳን ኣየናይ ከናፍር ኣየናይ ኣፍ እዩ ናይ ፍቕር ወዲ መከራ ክንገር ከሎ ልቢ ክፈል ሕልና ይዓርብ ነፍሲ ትርዕድ ስጋ ይደክም ዘይመውት ሞተ ንሞት ክስዕረ ሞተ ንመውታት ክሕውዮም ሞተ ብክይዎ ወላህውዎ እለተፈቅር አማኑኤል አምላክ አማኑኤል አምላክ ኢየሱስ መድኃኒነ
ቅዱስነ ዋይ ዋይ ክርስቶስ ጻድቃን ሰባት ካብ ዕንፀይቲ ኣውረድዎ ንመግነስ ስጋኡ ከዓ ከርበን ምኡሽትን ንጹሕ ዓለባን ኣምጽእሉ ቅዱስ እግዚኣብሔር ቅዱስ ሃያል ቅዱስ ሕያው ዘይመውት ካብ ቅድስቲ ድንግል ተወልደ እጎይታ ይቕረበለልና ቅዱስ እግዚኣብሔር ቅዱስ ሃያል ቅዱስ ሕያው ዘይመውት ኣብ ዕንፀይቲ መስቀል እተሰቕለ እጎይታ ይቕረበለልና እግዚኦ ውስተ መንግሥትከ ተዘከረ እግዚኦ ሊቅነ ተዘከረነ ውስተ መንግሥትከ ቅዱስ ቅዱስ እግዚአብሔር ቅዱስ ሃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ዘንስእ ናብ ሰማያት ምስጋና ዝዓረገ ሪማን ኣብ ውዱ ተቐመጠ ኣብ ሕያዋን ሙታን ክፈርድ ዳግማይ ክመጽእ ኦ ጎይታ ይቕረበለልና ምስጋና ንኣብ ምስጋና ንወልድ ምስጋና ንመንፈስ ቅዱስ ይኹን ሎምን ኩሉ ሰዓት ንዘለዓለም ዓለም ኣሜን ኣሜን ይኹን ይኹነልና ካብ ሙታት ብዘይ ጥፍኣት ፈጺሙ ተንስአ ካብ ባርነት ሓጢኣት ከዓ ሓራ ገበረና በታ ስጋቲኣ ድማ ብሓይሊ መለከቱ ናብ ሰማያት ናብቲ ናይ ጥንቲ ህላውየኡ ዓረገ ርስኹም ኣብ ቅድሚ እግዚኣብሔር ኣምላኻንኑ ንልምነካን ማልደካን ኣለና ከምቲ ኣብ ልዕሊ ቅዱሳን ደቀ መዛሙርትኻን ንጹሓን ሃዋርያትካን ቅዱስ መንፈስካ ዝሰደድካ ከምኡ እቲ ነፍስናን ስጋናን መንፈስናን ዝቅድስ ቅዱስ መንፈስካ ስደደልና ብኡ ካብ ኩሉ ሓጢኣትና ንጹሓን ክንከውን ምስጢር መለኮትካ ንምቕባል ከዓ ክንቀርብን ከመይ መንግስትን ሓይልን ምስጋናን ንዘለዓለም ናትካ እዩ ነቲ ዓለም ክትቅበሎ ዘይትኽእል ቅዱስ መንፈስካ ክሰደልና ምስ ኣቦታትና ቅዱሳን ሃዋርያት ዝኣተኻዮ ቃል ኪዳንካ ዘክር ኣብ ሰማያት ዘለኻ ኣቦና ስምካ ይመስገን መንግስትኻ ትምጻእ እናበልና ክንጽዋዓካ ምሂርካና ኢኻ እዚ መንፈስ ቅዱስ እዚ ዘይምርመርን ጉድለት ዘይብሉን እዩ እሞ ካብ ላዕሊ ካብ ልዑል ሰማያ ሰማያት ይምጻእ ነዚ ህብስቲ እዚ ይባርኽ ነዚ ጽዋዕ እዚ እውን ይቐድስ ነዚ ህብስቲ እዚ ከምኡ እውን ነዚ ጽዋዕ እዚ ምስቲ ሓዳግ ሓጢኣት ዝኾነ ደምካ ሓደ ይግበሮ ተሳለነ በኩሉ ልብ ናስተብቅዖ ለእግዚአብሔር አምላክነ ህብረተ መንፈስ ቅዱስ ሰናየ ከመ ይጸግወን አሎ
ህልወ ወይሄሉ ለትውልደ ትውልድ ዓለመ ዓለም በትናትካ ዝኾነ መንፈስ ቅዱስ ሓደ ክንከውን ሃበና በዚ ህብስት እዚ ወይኒ እዚ ምስቲ እዚ ህብስት እዚ ሓደ ይኹን ንኽብርን ካብ ሓጢኣት ንምንጻህን ንትንሣኤ ሙታንን ንርስቲ መንግሥተ ሰማያትን ንህይወት ዘለዓለምን ይኹን በዘዚአከ መንፈስ ቅዱስ ወፈውሰነ በዝንቶ ጵርስፎራ በዝንቱ ከመ ብከነ ኩሉ ዓለም ኩሉ ወለዓለመ ዓለም ሩቅ ከስሙ ለእግዚአብሔር ሩቅ ስሙ ብሩክ ዘይመጽእ ስመ እግዚአብሔር ይትባረክ ስመ ስብሐቲሁ ስመ ስብሐቲሁ ይኩን ይኩን ሩከ ለይኩን ጸጋ መንፈስ ቅዱስ ላዕሌነ መንፈስ ቅዱስ
ለጸሎት እግዚኦ ተሳሃለነ ሰላም ለኵልክሙ ከም በሓድሽ ኩሉን ዝኽ እግዚኣብሔር ኣቦ ጐይታናን መድሓናን ኢየሱስ ክርስቶስ ንልምን ኣሎና ኣየ እዚ ምስጢር እዚ ዘይምርመርን ዘይትርጎምን እዩ ስሙ መን እዩ ስም ኣቦኡ ኸመን እዩ ሃገሩ ኸ ኣበ እዩ ሓሳብ ልቢ ዓሚቑን ሓሲቡን ምኽንያት ነገሩ ክረክብን ቀዳማይን ዳሕራይን ኩነታቱ ክነግርን ኣይክእልን እዩ ክንሰምዖ ብንኽሎም ንሱ ባዕሉ ብዛዕባ ኣቦኡን ብዛዕባ ገዛእ ርእሱን ኣዘንተወልና ነዚ ኻባና ዝወሰዶ ስጋ ብምልባስ ናብዚ ዓለም እዚ ዝመፀ መድሓኒና ብሓቂ ንሱ እዩ ንህይወት ኩሉ ዓለም ኣብ ቀራንዮ ከምዚ ተሰውአ እዚ ንሕና ንድሕነትና ንስውኦ ዘለና ኸዓ ንሱ እዩ እዚ ህብስቲ እዚ ከምዚ ትርእይዎ ዘለኹም ዝበሰለን ዝደረቐን ዝድህሰስን ዝልከፍን ምድራዊ ህብስቲ ዘይጠቅም ኣይኮነን እንታይ ደኣ እሾኹ ሓጢኣት ዘንድድ መለኮታዊ ሓዊ እዩ ንዓመፅ ዝበልዕ በላዒ ሓዊ እዩ ንሓጣን ዘንድድ ውዑይ ሓዊ እዩ ኣቱም ኣሕዋተይ ምእመናን ኣስተውዕሉ ገዛእ ርእስኹም መርምሩ ተጠንቀቑ ካባና ገለ ብስጋኡ ነውሪ ብነፍሱ ከዓ ሓጢኣት ዘለዎ ሰብ እንተሎ ይከልከላ ይምፃእ ገለ ኻባና ኣብ ልቡ ቂም ዘለዎ ሰብ እንተሎ ድማ ይፈለ ኣብዚ ኣይቁም እቲ ነፍሱን ስጋኡን ዘንጽኸ ግና ንኡድ እዩ እሞ ይምፃእ ይቀበል እግዚኣብሔር ኣምላኽና መሓሪ እዩ እሞ ምእንቲ ሓጢኣቱ ይለመን ስመ መሃሪ ውእቱ እግዚአብሔር አምላክነ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ አበሳነ ወጌጋየነከ
አምላክ ምሕረትካ እግዚአብሔር ካብ መጀመርቲ ዓለም ጀሚሩ ክሳብ መወዳእቲ ዓለም እዩ። እነሆ ምሕረት እግዚአብሔር ከዓ ነቲ ሓጢኣት ዓለም ዘርሕቕ ሓደ ወዱ ብምልኣኹ እዩ። ንኻህናት ኩሉ ማእሰርቲ ሓጢኣት ክፈትሑ ልሳን እሳት ዝሃበ እግዚአብሔር ምሕረቱ እዚ እዩ። ሕጂ ድማ እግዚአብሔር ኣምላኽና ሰማያዊ ኣቦና ካብ ማእሰር ሞት ፍትሓና። ስጋሁ ወደሙ ለመድኃኔ ወንጻእ ቅድመ ገጹ ለመድኃኔ በአሜን ክርስቶስ መኳንንት ተትቀውሙ አትቱ ርእሰክሙ እወ ክሕደገልኩም ሕደጉ ይቕረ ክበሃለልኩም ይቕረበሉ እወ ናብቲ ጥፍኣት ከይተኣትዉ ጸልዩ ጥፍኣት ከዓ ኣብ ሰብነትካ ነውሪ ሓጢኣት ከለካ ስጋኡ ብድፍረት ምቕባልን ደሙ ብዘይምፍራህ ምሳይን እዩ። ሕጂ ከዓ ብንጹህ ልብን ብትሑት ነፍስን ብጽሩይ ስጋን ናብ መድኃኒትና ንቕረብ ንዑ ንስገድን ንገዛኣዮን ስግዱ ለእግዚአብሔር በፍርሃት ወንሴብሐከ ናይ ንስሓ ጸሎት ኦ ጐይታ ኹሉ ዓለም ዝሓትካ እግዚኣብሔር ቁስ ነፍስናን ስጋናን መንፈስናን ትፍውስ ንስኻ ኢኻ ብኣፍ ሓደ ወድኻ ብጐይታናን ኣምላኽናን መድሓንናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒ ኢኻ ኣብ ርዛኸው እዚኣን ቤተ ክርስቲያን ናይ ካህንፃየ ናይ ስእላፍ ደገታት ከጥፍእዋን ከናውፅዋን ኣይኽእሉን እዮም። መፍትሕ መንግስተ ሰማያት ንዓኻ ክበካ እየ። ኣብ ምድሪ ዝኣሰርካዮ ኣብ ሰማይ ተኣስረ ክኸውን እዩ። ኣብ ምድሪ ዝፈታሕካዮ ድማ ኣብ ሰማይ ተፈትሐ ክኾን እዩ ዝበልካዮ ንስኻ ኢኻ። ሰቡእቱና ንስምባረትካ ኩሎም በብስሞም ብቓል መንፈስ ቅዱስ ተፈትሑን ናፃ ዝወፁን ይኹኑ። ሓጥን በደለኛም ዝኾንኩ ብኣይ ብቓል ባርያኻ እውን ብፍልጠትን ብዘይፍልጠትን ተበደሎ ጐይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣጽኒዕካ ሃልዎምን ተማሕፀኖምን ከምኡኻ ሓጢኣተኛን በደለኛን ዝኾንኩ ንዓይነ ትሑት ባርያኻ ፍትሓኒ ብኣብ ስሉስ ቅዱስ ኣብ ወልድ ወመንፈስ ቅዱስ ተፈትሑን ናፃ ዝወፁን ይኹኑ። ሓጥን በደለኛም ዝኾንኩ ብኣይ ብቓል ባርያኻ እውን ተፈትሑ ይኹኑ። ኦ መሓሪ በዓል ብዝምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተርሕቕ ናይ ሰብኡትና ንሰን ባረትካ ንስሕኦም ተቐበል ናይ ዘለኣለም ሕይወት ብርሃንካ እውን ኣብርሃሎም ኦ ጐይታ ኩሉ ሓጢኣቶም ሕደገሎም ንስኻ ለዋ መፍቀር ሰብ ኢኻ እሞ ኦ እግዚኣብሔር ኣምላኽና በዓል ብዘምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ይስረየለይ ንኹሎም ሰብኡትና ንስን ባረትካ እውን
ካብ በደልን ካብ መርገምን ኣድሕኖም ኦጎይታ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ እንተበደልናካ ሓደገልና ስረየልና ኣነ ሓስየልና ይቕረበለልና እግዚኣብሔር ኣምላኽና ንስኻ ለዋመብ ቀርሰቢኻ እሞ ኦጎይታ ተፈታሕና ናፃ ዝወፃና እንግበረና ንኩሉ ህዝብኻ እንፍትሓዮም ኦጎይታ ሓጢኣተኛን ዝኾንኩ ንዓይኒ ኣገልጋሊኻ እንፍትሓኒ ኦጎይታ ኣይርፍ ነብሲ ኣቡነ እንጦንዮስ ንምውፃን ጳጳሳትና በመቃሪስ ኣባ ሽኖዳን ዘክሮ ኣምላኽና ንብዙሕ ዓመታትን ነዊሕ ዘመናትን ብፅድቂ ብሰላምን ሓልወልና ኦጎይታ ንኩሎም መራሕትን ሰበስልጣን ብቅዱስ ብፅድቂ ብሰላምን ሓልዎም ኦጎይታ ንሊቃነ ጳጳሳትን ንኤጲስቆጶሳትን ንቐሳውስትን ዲያቆናትን ኣናጉንስጢስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ንዘይብለን ዘኽታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅዱስ ቤተ ክርስቲያንካ ቆይሞም ንዘለዉ ህዝብኻን ኩሎም ዘክር ብእምነት ክርስቶስ ኣጽናዕዮም ኦጎይታ ብቑናዕ ሃይማኖት ጸኒዖም ንዝመቱ ቦታትና ነዴታትና ንኣሕዋትና ናሓትናን ዘክሮም ነብሶም እውን ምስ ኣብርሃምን ይስሐቅን ያዕቆብን ብርናዕና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝን ኣድሕነና ብክሕደትን ብርክሰትን ምስ ክዓትን ለወጢ ሃይማኖቶምን ምስ ኣረማውያንን ካብ ምፅንባር ኣድሕነና ኦጎይታ ጥበብን ሓይልን ልብን ምስትውዓልን ኣእምሮን ሃበና ኩሉ ሰዓة ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ክሳዕ ንዘለዓለም ፈፂምና ከም እንርሕቅ ግበረና ኦጎይታ ፍቓድካን ድሌትካን ኩሉ ሰዓة ክንፍፅም ሃበና ስምና ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መፅሓፈ ሕይወት ፅሓፈልና ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘሎካ ሎምን ኩሉ ሰዓን ንዘለዓለም ዓለም ኣሜን ግእዝሊ ናብ ግእዝ ቀለም ብዝተቐየረ ግዜ ብዝሓለፈ ስጋ ብዝወደቐ ደም ብዝነጠበ ብዓይኒ ምሕረትካ ነፅረኒ ነጽር ቅድሳ ለቅዱሳን አሐዱ ቅዱስ አሐዱ ወልድ ቅዱስ አሐዱ መንፈስ ቅዱስ እግዚአብሔር ምስለ ኩልከ እሙ መንፈስከ
እግዚኦ መሐረነ ክርስቶስ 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 መሐረነ ክርስቶስ መሐረነ መሐረነ ክርስቶስ እግዚኦ እግዚኦ መሐረነ ክርስቶስ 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 መሐረነ ክርስቶስ
መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ እግዚኦ መሃረነ ክርስቶስ እግዚኦ እግዚኦ መሃረነ እግዚኦ መሃረነ ክርስቶስ ለውስተ ንስሓ ሃሎክሙ አትህቱ ርእሰክሙ እግዚአብሔር አምላኽና ኣብ ንስሓን ዘለዉ ህዝኻ ተመልከት ከም ዕቤት ውሃትካ ቅረበለሎም ከም ብዝምሕረትካ በደሎም ደምሰሎም ካብ ኩሉ እኩይ ከኣሰውሮምን ሓልዎምን ዝቐዳመ ኣበሳም ሰላም ይቕረልካ ንነፍሶም በጃ ኩኖም ናብ ቅዱስ ቤተ ክርስቲያንካ ጸንብሮም ብሓደ ወድኻ ብጎይታናን መድሓናን ኢየሱስ ክርስቶስ መጎሱን ብምሕረቱን ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሰዓ ንዘለዓለም ዓለም አንስኡ ለጸሎት ተሳለነ ሰላም ለኩልክሙ እዚ ናይ ብሓቂ ስጋ ጎይታናን መድሓናን ኢየሱስ ክርስቶስ እዩ ኣሚኖም ካብኡ ዝቕበሉ ንህይወትን ንመድሓኒትን ንስሬት ሓጢኣትን ዝወሃብ እዩ እዚ ናይ ብሓቂ ናይ ጎይታናን መድሓናን ኢየሱስ ክርስቶስ ክቡር ደም እዩ ኣሚኖም ካብኡ ዝቕበሉ ንህይወትን ንመድሓኒትን ንስሬት ሓጢኣትን ዝወሃብ እዩ እዚ ናይ ኣማንኤል ኣምላኽና ኣምላኽና ናይ ብሓቂ ስጋኡን ደሙን እዩ ኣኣምን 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 ክሳዕ ድሓረይ ስእስንፋስ እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብኽልተ ወገን ድንግል ዝኾነት ካብ ቅድስ እግዝእትና ማርያም ዝወሰዶ ምስ መለኮቱ ሓደ ዝገበሮ ስጋኣን ደሙን ከም ዝኾነ እመን ብዘይምትሕዋስን ምድብላቕን ብዘይምፍላይን ምልዋጥን ብዘበን ጴንጥራጲላጦስ ብሰናይ ምስክርነት ሰማዕት ዝኾነ ምእንታና ምእንቲ ህይወት ኩልና ሓሊፉ ዝሃቦ እዩ ኣኣምን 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 መለኮትኻ ትስቢቱ ከተሓን ሰዓት ወይ ከም ቅፅበት ዓይኒ ከም ዘይተፈለየ እመን ካብኡ ብእምነት ንዝቕበሉ ንህይወትን ንመድሓኒትን ንሕድገት ሓጢኣትን ክኸውን ምእንታና ሓሊፉ ሃቦ ኣኣምን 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 ንእመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስጋ እንዶምን ከም ዝኾነ እንዕኡ ምስጋናን ክብርን ስግደትን ዝግበእ እዩ ምስ ለዋ ሰማያዊ ኣቦን ምስ ማሕቦይ መንፈስ ቅዱስን ሎምን ኩሉ ሰዓት ንዘለዓለም ዓለም
ኦ እግዚአብሔር ኣምላኸይ ባዘብለካ ምስዋዕ ዝጋ ወድኻ ንሓደ ወድኻ ምንታይ መይቲ እዩ እሞ በዚ ኩሉ ሓጢኣተይ ኣናሕስየለይ እንሆ ኣብ ቀራንዮ ዝፈሰሰ ንጹር ደም ወድኻ ምንታይ ይጠርቕ ኣሎ እዚ ዝዛረብ ደም ናይ ባርያኻ ሓጢኣት ዘስተትር ይኹን ምእንቲ ደሙ ተቐበለለይ ከመይ ፍቕሪ ወድኻ ምንቲ ኸስምረካ ኩናትን ሽግርን ተቐቢሉ እዩ ምስ ድሓን ኮይኑ ሰይጣን ኣብ ውሽጢ ልበ ኣትዩ ብመንትጉ ወጊእኒ እዩ እሞ ጎይታ ንሱ ጽኑዕ ፈሳሲ ስለ ዝኾነ ምሕረትካ ሃበኒ ብምኽንያት ሓጢኣት ቀቲልኒ እዩ ካብ ይፈተይ ካባኻ ክፈሊ ንዓይኒ ምስሓት ካብ ዘይጸግብ ደፋር ሰይጣን ኣድሕነኒ ኦ ጎይታ ንስኻ ንጉሰይን ኣምላኸይን መድሓንየን ኢኻ እሞ ንዓይኒ ባርያኻ ቁስሊ ነፍሰይን ስጋይን ኣንቀጸለይ ኦ ጎይታ ኢየሱስ ክርስቶስ ብሓጢኣት ኣብ ተተትዕ ሰብነተይ ክትዓድር ዝግባአኒ ኮንኩን ኣነ ቈጥዕየ ኣብ ቅድሚኻ ክፉእ ስራሕ ሰሪሐዮ እሞ ባርያኻን ብኣምሳልካን ዝፈጠርካዮ ስጋይን ነፍሰይን ትእዛዝካ ብምፍራስ ኣርሲሐ እየ ገለ ሰናይ ግብሪ የብለይን ዝኾነ ንዓይ ምቃርካን ምእንቲ ምድሓነይ ሰብ ስለ ዝኾንካን ምእንቲ ኽቡር መስቀልካን መሕወይ ዝኾነ መትካን ኣብ ሳልሰይቲ መዓልቲ ምትንሳእኻን ኦ ጎይታ ካብ ኩሉ በደልን መርገምን ካብ ኩሉ ርኽሰትን ከተንጻሕኒ ልምነካ ንመሕፀነካን ኣለኹ ነዚ ስጋኻን ደምካን ምስ ተቐበልኩ ንመውቀስን መፍረዳይን ኣይኮነኒ መሓረን ዳ ይቕረበለለይ ኦ ህይወት ዓለም ብኡ ስርየት ሓጢኣተይ ድሕነት ነፍሰይ ንሓልወኒ ብኽልተ ወገን ድንግል ብዝኾነት ወላዲትካ ናይ ዮሃንስ ምቅልማኖን ብጸሎት ኩሎም ቅዱሳን መላእክትን ብኩሎም ሰናይ ተጋደልትን ሰማዕታትን ጻድቃንን ክሳዕ ዘለዓለም ዓለም በስመ አብ ወወልድ ወመንፈስ ቅዱስ አሐዱ አምላክ ሃይማኖተ አበው ናይ ቅዱስ ሄኖሪዎስ ምዕራፍ 7 ካብ ቁጽሪ 1 ናይ ሃገር ኤዶም ኤጲስቆጶስ ናይ ሐዋርያት ወደ መዝሙርን ረድእን ሄኖሪዎስ ከም ዝበለ ኦሪትን ነቢያትን ወንጌልን ክርስቶስ ካብ ድንግል ከም ዝተወልደ መሃሩ ኣብ መስቀል መከራ ተቐበለ ሞተ ተቐብረውን ካብ ሙታት ተንሲኡ ረአይዎ ናብ ሰማያት ዓረገ ብእግዚአብሔር ከዓ ተመስገነ ንዘለዓለም እውን ነገሰ ኮኸብ ጽባሕ ከይተፈጥረ ካብኡ ዝተወልደ ናይ ኣብ ሕሊንኡ ፍጹም ቃል እግዚአብሔር ንሱ እዩ ምስ ኣብን ምስ መንፈስ ቅዱስን ንኹሉ ዝፈጠረ ንሰብ ፈጣሪኡ ኣብ ኩሉ ግብሪ ህሉ ዝኾነ ኣብ ሓሉቕ ኣቦታት መምህር ኣቦታት ኣብ ሕጊ ከዓ ሓጋግ ሕጊ ንሱ እዩ ኣብ ካህናት ሊቀ ካህናት ኣብ ነገስታት ጎይታ ኣብ ነቢያት በኹር ነቢያት ኣብ መላእኽቲ ድማ ንጉስ እዩ ብባህሪ ሰብ ዝኾነ ካብ ኣብ ዝተወልደ ካብ ኣምላኽ ዝኾነ ኣምላኽ ንጉስ ዘለዓለም ንሱ እዩ እቲ ንኖህ ዝሓለዎ ንኣብርሃም ዝመርሖ ምስ ይስሐቅ ዝተኣስረ ምስ ያዕቆብ ጋሻ ዝኾነ ምስ ዮሴፍ ዝተሸጠ ንሱ እዩ ንህዝቢ እስራኤል ምስ ሙሴ ዝመርሖም ሕጊ እውን ዝሓገገሎም ንኢያሱ ርስቲ ዝሃቦ ንደቂ እስራኤል ከዓ ምስኡ ርስቲ ዘውረሶም ንሱ እዩ ኣብ ዳዊት ሓዲሩ ዘመረ ኣብ ነቢያት ሓዲሩ ከዓ ንህዝቡ ዝመሃረ በይኑ ንሱ እዩ
ካብ ቅድስት ድንግል እውን ሰብ ኮይኑ ዝተወልደ ንሱ እዩ ኣብ ቤተልሔም ተወልደ በጭረቕቱ እውን ተጠቕለለ ኣብ መብልዕ ማል ደቀሰ ጓሶት ረኣይዎ መላእኽቲ እውን ኣመስግንዎ ሰብ ጥበብ እውን ሰገድሉ ዮሃንስ ገለጾ ኣብ ፈለግ ዮርዳኖስ ከዓ ኣጥምቆ ኣብ ምድረ በዳ ተፈተነ እግዚኣብሔር ምዃኑ እውን ተፈልጠ ሐዋርያት ናብኡ ኣጋብአ ወንጌል መንግስቲ ሰማያት ድማ መሃረ ንሕሙማት ፈወሰ ንሓንካሳት ከም ዝኸዱ ገበረ ነቶም ለምጻማት አንጽሖም ነዒንቲ ዕውራት ከዓ ኣብርሀ ንሙታት ኣተንስአ ኣብ ቤት ጸሎት ኣይሁድ መሃረ እቶም ህዝቢ ኣይሁድ ግና ኣይኣመንዎን ይሁዳ ኣሕሊፉ ሃቦ ኣሕሊቁ ካህናት ከዓ ድማ ተቐበልዎ ብስጋ ተሰቕለ ኣብ ዕንጸይት መስቀል ከዓ ተሸንከረ ሞተ ተገንዘ ተቐብረ ድማ ካብ ሙታን ከዓ ተንስአ ነቶም ዝሞቱ ትንሣኤኦም ነቶም ዝበስበሱ መድኃኒኦም ነቶም ኣብ ጸልማት ዝነበሩ ብርሃኖም ነቶም ዝተማረኹ መላሲኦም ነቶም ዝጠፍኡ ዝመርሖም ነቶም ዝተጨነቑ መጸጊዒኦም ንሱ እዩ ንቤተ ክርስቲያን መርዓዊኣ ነቶም ዝኣመኑ ሓላዊኦም ንክሩቤል ዝፈጠረ ንሰራዊት መላእኽቲ መራሒኦም እግዚኣብሔር ኣምላኽ ካብ ኣምላኽ ዝኾነ ኣምላኽ ካብ እግዚኣብሔር ኣብ ዝተወልደ ወልዲ ዋህድ ኢየሱስ ክርስቶስ ንጉስ ዘለዓለም ንሱ እዩ ከምቲ ብዳሕራይ ዘመን ካብ እግዝእትና ቅድስት ድንግል ማርያም ከም ዝተወልደ ዘዘተውልና ከምኡ ከዓ ንሱ ካብ እግዚኣብሔር ኣብ ከም ዝወፀ ዳግም የዘንትውልና እዮም ንሱ እውን ንኹሉ ፍጥረት ሰብ በኹሪ ልደት እዩ ንሱ ከም ዝጠመየ ከምኡ ድማ ንብዙሓት ህዝቢ ኣጽገበ ንሱ ከም ዝጸምአ ንማይ ናብ ወይኒ ለዊጡ ነቶም ናብ መርዓ ዝተዓደሙ ኣስተዮም ቀደሙ ንእስራኤል ካብ ግብፂ ክወፁ ከለዉ ካብ ከውሒ ማይ ኣስተዮም ንሱ ክርስቶስ እዩ ዳግም ከዓ ባዕሉ ጎይታ ኢየሱስ ክርስቶስ ነቶም ብኡ ዝኣመና ናይ ዘለዓለም ህይወት ዝፍልፍል መንፈሳዊ ሃበና እዩ ንሱ ከም ዝደኸመ ከምኡ ድማ ነቶም ዝደኸሙ ጾር ዝኸበዶምን ከም ዘዕረፈ ንፈልጥ ኢና ንሱ ወዲ ዳዊት ከም ዝኾነ ከምኡ ከዓ ኣምላኽ ዳዊት እዩ ንሱ ካብ ዘርአ አብርሃም ከም ዝኾነ ከምኡ ድማ ቅድሚ አብርሃም ዝነበረ እዩ ኣብ ገጹ ጡፍ ዝበሉሉ ከምኡ ንሱ ኣብ ገጽ ደቀ መዛሙርቱ ኡፍ ኢሉ መንፈስ ቅዱስ ሓደረሎም ንሱ ከም ዝጓሃየ ንህዝቡ ሓጎስን ደስታን ሃበ ከም ዝተታሕዘን ዝተዳሃሰሰን ከምኡ ነቶም ክሕዝዎ ዝደለዩ ካብ ማእከሎም ከም ዝወፀ ክሕዝዎ ከም ዘይከኣሉ ዝፍለጥ እዩ ኣብ ዕፅው ማዕጾ ኣትዩ ክኽልክልዎ ድማ ይከኣሉን ከም ዝደቀሰ ከምኡውን ከም ብሓድሽ ተንስአ ነፋስን ባሕርታትን ገሰጾም ኣዘዞም መናፍስቱ እውን ተኣዘዝሉ ከም ዝሞተ ከምኡ ከዓ ተንስአ ንሙታን ከዓ ተንስአ ከም ዝተንስአ ከዓ ከም ህያዋን መድሕን እዩ ኣብ ምድሪ ከም ዘላገጽሉን ዝጸረፍዎን ከምኡ እቶም ኣብ ሰማያት ዘለዉ ከዓ የኽብርዎን ብምስጋና ይዕብይዎን ዮመ ብዝሓምም ስጋ ተሰቕለ ብሓይሊ እግዚኣብሔር ድማ ህያው ኮነ እዚ ድማ መለኮት እዩ ናብ ትሕቲ መዓሙቕ ምድሪ ወረደ ነፍሳት ሰብ ከዓ ማረኸ ከምኡውን ናብ ሰማያት ዓረገ ንሱ ኣብ ኩሉ ሙሉእ ክንሱ ናብ መቃብር ንምእታው ከም ሙት ተጸይሩ ተራእየ ብስጋ ደኣ ሞተ እምበር ንሱስ ንዘለዓለም ህያው እዩ ጸጋን በረኸትን ናይ ጎይታናን መድሓኒናን ኢየሱስ ክርስቶስን ጸሎት ኩሎም ቅዱሳን ኣቦታትናን ምስ ኩላትና ይኹን ኣሜን ይወርድ መንፈስ ቅዱስ በላዕለ ህብስቱ ወወይኑ ሰበይ ይብልካህን ጸጋ መንፈስ ቅዱስ ፈኑ ተላዕለ ዛቲ ቅድስት ቤተ ክርስቲያን ይወልጦሙ በቅጽበት አባላተ ክርስቶስ ይኩን በኃይለ ጥበቡ እጽወ መንክር ይችኑ ሰላም ለክሙ ጻድቃን ወሰማይት እላ አይረፍኩሙ በሃይማኖት ዓለም ባንተሙ በብዙ ተገሳ ወርመ ፈጣሪ ለኩሉ ዛተቀለንሳ ሰላም ለክሙ
ጻድቃነ ዛቲ ዕለት ኩልክሙ እድዋአንስ በበአስማቲክሙ ሰማይ ወምድር ማኅበረ ሥላሴያትሙ በጸሎትክሙ በእንተ ማርያም ሰማዕትነ ለክርስቶስ እግዚኦ ኩነኔከ ሃባ ለሃገር ጽድቀከን ለወልደ ሃገር ወሃይማኖት ለቅድስት ቤተ ክርስቲያን እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ተማርህያ ተማርህያ ማረነ በእንተ ማርያም መሐረነ ክርስቶስ አሌለነ ማርያም ወልደኪ ዳይሎ ይክፍለን ልዩ በእንቲአነ ወበእንተ ኩሎሙ ክርስቲያን እለ ይቤሉነ ግበሩ ተዝካሮሙ በሰላም ወበፍቅረ ኢየሱስ ክርስቶስ ሰብሖ ወዘምሩ ቅዱስ ከመንሳኤ ስጋ ወደመ ዘነኩነ ስብሐቲከ ዘገብር ተአምኖ ለቀድሰ ሥጋ ለቀድሰ ሥጋ ይትቀደስ እግዚኦ
ስምከ በላዕሌነ ኃያለ ደምኩ ወስቡት ወላ عليه ለዓለም ዓለም እዝባያል ሞት ወስቡህ ስብሐት ለዓለም ዓለም እስመ ኃያል ወለከ ስብሐት ለዓለመ ዓለም እስመ ኃያል አምልኮት ወለከ ስብሐት ለዓለመ ዓለም እስመ ኃያል አምልኮት ወስብሐት ወለከ ስብሐት ለዓለመ ዓለም እስመ ኃያል አምልኮት ወስብሐት ወለከ ስብሐት ለዓለመ ዓለም ኃያል አምልኮት እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል አምልኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አምልኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል አምልኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አምልኮት ወለከ ስብሐት ለዓለመ ዓለም እስመ ኃያል አምልኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ዓለም አምልኮት እስመ ኃያል
ولك سبحات العالم على قلت اسمع يا ولك سبحات العالم على كود وسبوي اسمع يا ولك سبحات العالم اسمع يا قلت وسويت سبحات اسمع يا ولك سبحات العالم اسمع يا قد ولك سبحات العالم اسمع يا أنت ولك سبحات العالم على اسمع يا قد وسبوي لك سبحوا ለእግዚአብሔር በቅዱሳኑ ሰብሕዎ በጽና ኃይሉ ሰብሕዎ በክህለቱ ሰብሕዎ በከመ ብዝሃበይ ሰብሕዎ በቃለ ቀርን ሰብሕዎ በመዝሙሩ መሰንቆ ሰብሕዎ በከበሮ በትፍስሕ ሰብሕዎ በአውታሮ በእንዚራ ሰብሕዎ በጸናጽል ዘሰናይ ቃሉ ሰብሕዎ በጸናጽል ወበይባቤ ኩሉ ነፍሲ ዜቦ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም። ናኩቶ ለእግዚአብሔር ቅድሳቶ ነሲአነ ከመ ለሕይወተ ነፍስ ይኩነነ ፈውሰ ዘተመጦ ማሐፀን እንዘ ንሴብሖ ለእግዚአብሔር አምላክነ ንጉሰይን አምላኸይን ልዕለ ብለካ ከለኹ ኩሉ ሳዕን ንዘለዓለም አቡነ
ሰማያት መጦ ስጋሁ ቅዱስ ወእም ደሙ ክቡር ለክርስቶስ ኩሉ መዓልቲ ባርከካ ንስምካ እውን ምስጋና ቅርብ ንዘለዓለም ዓለም ሰማያት ወናእኩ ይደልወነ ከመ ንሳተፍ ምስጢረ ክብርተ ወቅድስት ስብሐተ እግዚአብሔር ይነግር አፉየ ወኩሎ ዘስጋ ይባርክ ለስሙ ቅዱስ ለዓለም ወለዓለም ዓለም ኦ ጎይታ ኣብ ቅድሚ ምስጋና ቅድስናኻ ክሳብ ስጋን ነፍስን መንፈስን ትሕት ንዘበሉ ሰብኡትን ኣንስትን ባሮትካ ናብ ልማንኦን ጽምበል ብበረኸ ሰማያውያን ሓያላት መላእኽትኻ ንዓታቶምን ንዓታተምን ባርኽ ብኩሉ ምግባር ሰናይ ከዓ ምስኦም ኩን ምቕባል ቅዱስ ምስጢርካ ሃቦም ንፍልጠትን ንምንቃሕን ካብ ኩሉ ክፉእ ነገር ንምዕራፍን ይኹነሎም ስጋኦምን ነፍሶምን መንፈሶምን ዝምግብ ይኹን ብጎይታና ኢየሱስ ክርስቶስ ዘሎካ ምስጋናን ጽንዓትን ምስኡን ምስ መንፈስ ቅዱስን ሎምን ኩሉ ሰዓት ንዘለዓለም ዓለም ይእዜኒ ዘልፈኒ ወለዓለም ዓለም አሜን ይበሉ መላእክተ ሰማይ ዝበላዕናዮ ቅዱስ ስጋኻን ዝተተናዮ ክቡር ደምካን ኣምላኽና ሓጢኣትና ደምሲሱ መወዳእታና ዘጸብቕ ገጽካ ምርኣይ መንግሥትኻ መውረሲ መጽሓፍካ መጽሓፍ ሕይወት መጽሓስማትና መጽሓፍ ግበረልና ቅዱስ እግዚኣብሔር ኣምላኽና እቶም ስጋኻ ዘይበላዕና ደምካ ዘይሰተና ዘለና ድማ እታ ናይ ምድሓን መዓልቲ ሕጂ ኣልካየ ኣኻሞ ነታ ዝሃብካና መዓልቲ ድሕነት ክንጥቀመላ ናብቲ ዝቐረብካልና ክንሳተፈላ ስጋኻ በሊዕና ደምካ ሰይትና ሕይወት ዘለዓለም ክንረኽበላ
نتا معلت خنطقمل أملاخنا حجون ناي تبعت منفس عدلنا نتندحري زملسنا ديابلوس تحت معمقة ولنا تقاخاخي بلعنا دمكاخي ستنا مصوعتها موت كي تمسأنا أملاخنا نتذهب كان عدم خنطقمل حجون حيلها بنا نكمتي من أبتبين كات تسقل شفتا بؤو نبؤو أمينو تمريسو لمينكا لما مسايب جنة كتل يخزب الكايو نعنا دم أملاخنا مسم جنس خام تمسد ما تذكرنا أبي ما نكاز عرفا نفسات عدلنا معاتا قرلنا محرتا وردلنا كل خناتاتنا دم لوطنا زمس ورح دم أجزابير أملاخنا بتعنا بسلام حليخا كم زقرنا نعملخو نمزمور نمهليت نعطان نقدس قاخان كبر دم كان نفسن خنساتف كم بقى عدمانا شعو سبات قبرنا أب سمايات نبر ربنا دمكاي قدس منقس غاتمسا فغار كام تاب سماي كم دمام دريقون نعليت مقبنا لما هبنا احنا نزودو لنا بدلهم كم زحدقنا لهم بدلنا نعوسانا نقلنا كم كفاد احنا ننبر فتنا يتأتونا منقسن حيلن كبرن نزل عالمنا تكايما أمين وزت يا مريم بنا قدس جبريل ملا سلام لك له حلنا خد انقليخي بسقاخو اندنقليخي عدي جابير صباحت كويتا سراوي سلام لك له السخي كاب عن السبرغتي غي فركر سخون برغي وملتا تسقان جابير مساخي وفست دس بالكي عطياتنا خسر يلنا نفت ودخي يسوس كريستوس منتانا محرات لمن لنا امين بسم الله وولد ومنفس قدس أحد أملاك كما حديركم عند حديركم روح فتارينا كاب سلمان نايليتي نبرهانا معالتي بدحنا سلام عسقاقيرو أبزريا مقدسو نصلوت نمهللا نقداسي ننسحا نقدس قربان كنقابا قدس فقادو سلازخونا لنا فتارينا أملاك قدسان ناي بحر مسكانا يبصحيو كنسمعو كنصنعو كنبرلو كندحنلو كنصدقلو مأنتي قدس بيت خريستيان سريعاتو أبونا أب قداسي زنبوبلنا وانجيل أب وانجيل يوحنس مراف 10 كاب حدا خساب شومنته يمان بيبوملنا قويتا يسوس أبيتانيا شتو 5 قبائل شعو يسوس شدش شمعالتي كالمفاسقا نابتانسو كاموتات زتنسو الأزار زلوا نابيتانيا مسعي أباخا درار قبرلو مارتاون تقلقل نبرت كابتوم مقامتو حدها الأزار إيوي مريم دما حدا نتري بزح زواقو قوليك بإصري ناردوس وسيدا بو غيرا أغار يسوس لخيت بصغر رئساون درزتو تابيت كأب مأزات قوليك بإي ملأت كابتوم دك مزامرتو حدا اتخوت حزوز اللو يهودا أسكورتاوي وردسمو أنقنا إذا قوليك بإيزي كما يقدان 300 دريم تشيتوس ندخاتات زي وهاب بلاي إذا زبالة سراق سلازخوانا إمبر ندخاتات حالي اللو ما يكونن محفوظة مسؤنا برا
ካብቱ ዝኣተውን የልዕል ነበረ ኢሉ ስለዚ ኢየሱስ ድኻታትሲ ኩሉ ሰዕ ምሳኻትኩም ኣለዉ ንዓይ ገና ኩሉ ሰዕ ኣይክትረኽቡንን ኢኹም እሞ ንመዓልቲ ቀብረይ ሓልያቶ እያ ሕደጋ በለ ኢሉ ድሕሪዚ ካብ ኣይሁድ ብዙሓት ሰብ ኢየሱስ ኣብኡ ምህላው ፈሊጦም መፁ ነቲ ካብ ሙታን ዘተንስኦ ለኣዛር እውን ክርእዩ እምበር ምእንቲ ኢየሱስ ጥራይ ኢሎም ኣይኮኑን ዝመፁ ብዙሓት ኣይሁድ ብምኽንያት ኣልኣዛር እናኸዱ ብኢየሱስ ይኣምኑ ነበሩ እሞ ሊቃውንቲ ካህናት ነልኣዛር ድማ ክቐትልዎ ተማኸሩ እዩ ስለቓላቱ እግዚኣብሔር ዝተመስገነ ይኹን ብወዲ ዝኣምን ናይ ዘለኣለም ህይወት ኣላቶ እዩ ንዓይ ግና ኩሉ ሰዕ ኣይትረኽቡንን ኢኹም ቃል ጎይታናን መድሓኒናን ኢየሱስ ክርስቶስ እዩ ድኻታትሲ ኩሉ ሰዕ ምሳኻትኩም ኣለዉ ንዓይ ግና ኩሉ ሰዕ ኣይትረኽቡንን ኢኹም እሞ ንመዓልቲ ቀብረይ ሓልያቶላ ሕደጋ በሎ እዩ ንዓይ ግና ኩሉ ሰዕ ኣይክትረኽቡንን ኢኹም ስለ ቃላቱ እግዚኣብሔር ዝተመስገነ ይኹን ጎይታናን መድሓኒናን ኢየሱስ ክርስቶስ ቅድሚ ፋሲካ ቅድሚ 6 መዓልቲ ናብ ቢታንያ ከም ዝኸደ እዚ ቢታንያ ኣልኣዛርን ማርያን ማርታን ኣሕዋትዮመ ሰለስቲኦም ከዓ ብድንግልና ዝነብሩ ናይ እግዚኣብሔር ሰባት እዮም ኢሉ ኣብኣ ድራር ገበሩሉ ማርታ እውን ተገልግሎ ነበረት ካብቶም መቃምንቱ ሓደ ከዓ ኣልኣዛር ኢሉ ካብ ላዕሊ ኮይኑሉ ካብ ሙታን ድሕሪ 4 መዓልቲ ካብ መቃብር ኣውፅኡ ተንስእ ኢሉ ኣተንሲኡ ምስኡ ኣቐሚጥዎ ድሕሪ ኣብ በዓለ መንፈስ ቅዱስ ምስቶም 120 ቤተሰብ ጸጋ መንፈስ ቅዱስ ተቐቢሉ ናይ ቀጵሮስ ኤጲስቆጶስ ኮይኑ 40 ዓመት ንቤተ ክርስቲያን መሪሑ እዩ ኣልኣዛር ኣብ ጎኒ ጎይታ ኮፍ ኢሉ ነበረ ማርያም ድማ ሓደ ነጥሪ ብዙሕ ዝዋግኡ ቅዱይ ቅብኢ ጽሩይ ናርዶስ ወሲዳ ብኡ ገይራ ኣእጋር ኢየሱስ ለኸየት ብፀጉር ርእሳ እውን ደረዘቶ ኢሉ እታ ቤት ከዓ ብመኣዛት ቅዱይ ቅብኢ መለአት ኢሉ እግዚኣብሔር ዘስተውዕሎ እምሮ ይሃበልና ካብቶም ደቀ መዛሙርቱ ሓደ እቲ ኸትሕዞ ዘለዎ ይሁዳ ኣስቆረታ ወዲ ስምዖን ግና እዚ ቅዱይ ቅብኢ እዚ ከመይ ግዳን 300 ድርም ተሸይጡስ ንድኻት ዘይወሃብ በለ ኢሉ እግዚኣብሔር ዝሃቦም ሰናይ ግብሪ ይገብሩ ከምኡ ዝኾነ ከዓ ነቲ ሰናይ ግብሪ ይዕንቅፉ እግዚኣብሔር ዘስተውዕሎ እምሮ ይሃበና ጎይታ ኣብ ቅድሚኡ ዝፍጸም ዘሎ ኣብኡ ዝፍጸም ዘሎ እንድሕር ጌጋ ኮይኑ ባዕሉ ጌጋ ክብላ ምተገበአ ነይሩ ኢሉ ሰብ ብዝመስሎ እግዚኣብሔር ብዝፈልጦ ኢሉ ሕጂ ብዛዕባ ይሁዳ ዘይኮነስ ኣብ መዓልታዊ ህይወትና ንገብሮ ነገር ነቲ ኣምላኽ ዝገበሮ ነቲ ኣምላኽ ዝሰርሖ ዘይቁኑዕ ኮይኑ ይስምዓና እዚ ቁኑዕ ኣይኮነን ንብሎ ብዙሕ ነገራት ኣሎ እዩ ስለዚ እዚ ቅዱይ ቅብኢ እዚ ስለምንታይ ይባኸን ስለምንታይ ይፈስስ እዚ ቅዱይ ቅብኢ ክሽየጥ ነይርዎ ተሸይጡ ከዓ ንድኻታት ክወሃብ ነይርዎ ኢሉ ወንጌላዊ ግን እቲ ምኽንያት ፅቡቅ ገይሩ ገሊጹልና ጎይታ 3 ዓመትን 3 ወርሕን ተሓዝ ንብረት ገይሩ ሸይምዎን ይሁዳ ሓንቲ መዓልቲ እዚ ገይርካ ወይ እዚ ገይሩ ኢሉ ኣይተዛረቦን ተትዕግስቲ እዩ ክሳብ ክንደይ ንዓና ከም ዝፀረና ክሳብ ክንደይ ንዓና ከም ዝዕገሰና እንዳረኣየ ከም ዘይረኣየ እንዳፈለጠ ከም ዘይፈለጠ ብኸንቱ ክንጠፍእ ስለ ዘይደሊ እዩ ማለት እዩ ስለዚ ኣብቲ እሙን ገይሩ ኣቐሚጥዎ ዝነበረ ቀንጠብጠብ ይብል ከም ዝነበረ የላዕል ከም ዝነበረ ወንጌላዊ ቅዱስ ዮሃንስ ገሊጹልና ማለት እዩ እዚ ዝበለ ሰራቂ ስለ ዝኾነ እምበር ንድኻታት ሓሊሎም ኣይኮነን ማሕፉዳ ምስኡ ነበረ ካብቲኡ ዝኣተወ እውን የልዕል ነበረ እቲ ንሱ ቀንጠብጠብ ዝብሎ ዝነበረ ዘላዕሎ ዝነበረ ሕማቕ ምዃኑ ኣይተራእዮን እቲ ጽቡቕ ነገር ቅዱይ ቅብኢ ንጎይታ ዝቐበአቶ ግን ከም ዘይግባእ ገይሩ ወሲድዎ ኢሉ ብዝኾነ ግን ጎይታ እንታይ ኢሉ
دخاتات سي كل ساعة مساخاتكم اللو نعي جنا كل ساعة أي كتراخبونن يهم نعي جنا كل ساعة أي كتراخبونن يهم أب تنبيتي إسياس معرف حمسان حمشان قصر شدشان تايزبل لإجزابير باتزد الليلو جزية باتزر كبالو جزية دليو قربا خلوها سوعوي إجزابير كل جزية قربالو زي ركبالو جزية جنالو أبرأ يوحنس معرف سلسة قصر عسران تايبل إنه أما عزو نفس وكف دويلة يخوحكو حالو خويل حدو قادم سي سميع انتخفت اللي مسؤخ آتو مسؤخ درر نسون مسايك درر يويل سلازن إجزابير باتزر كبولو جزيه دليو قربا خلوون سوعوي أب مزمور داويد سلاسان كلتان قصر شدشة دق سب بتتركبولو جزيه يسوعك هاي دق سب بتتركبولو جزيه يسوعك إجزابير ناي فقري جزيه ناي فقر إجزابير جزيه ناي نسحا جزيه ناي مملاس جزيه الدليل نازق جزيه زند زي تتقبنا اللوجن بمنتع يزدكا بناي فرد جزيه يزدكا إجزابير زستوعلو أمره هبنا تنعسر تدناقل كل جزيه قال وانجيل زتقسن مخنياتنا نخاء قويتهم أبيناي كم مسايد فلتني خممو كل جزيه زتدالهم كنويل تنعسر تدناقل اتناي محرت ناي فقر جزيه اتناي نسحا جزيه تي فرمن فس قدوس يسرحلو جزيه بحنساب ينيرنيل سلازي اتن حمشه انديلن بريو نابت مرعت جنشل كأتوا هلوا تن حمشه جن كأتوا كألان مخنياتو اتي الدراش نايت جنشل بمنتا يزو التنيرو انتاي مأتو نايت نابت جنشل زبرها قنديل قنديل كبرها زيت عدقان ختما مسكدها مرعى وآتي تمعزو تعزيو كابز خمس سورنا اجزابير شعو مسين كحكو حبلن ويتا كفتنا خوتايلو تاي تبهيلو تملسي اي فلتكني اجزابير يقريب لنا سلازنا عاي كل جزيه يترئينن يخميلو كل جزيه زمن محرات هايكونن كل جزيه زبنة عنا هايكونن كل جزيه دحر برهان سلمان دحر سلمات برهان الله نت إجزابير ذهبنا جزيه عند زي تتقيمنا له بدحر إزمة فردي إذا فردي ذهب تعمي خبيتين إجزابير روحن لوهانيل نابكرنصر نقص بابلون بزح عبساخ بس كله بخنت خطف سلا زي دليو إجزابير رأي رأيو أتزرعيو رأي سلازج أنه نتوم فلاتات ناي كالوداويان سويعو أزت رقمزي نقرني لهم كفلت وقو ناي كألوني دحريون دانيال تسويعي مسيو كابت رأي انتا إزبلني رحاد خابت رأي نزع عباي قرب قرصوا زبلي تمالخت زسمعو سلازي اتي سمع غايو دمسي ناي تلعوليلو نايت سماين مدرن هم آتهم زنوبر زفتره نزل عالم زنبر ويتا خلو ويتوت قلاس مستيراتي اتدم سناتي إلو تعباي قرب زتبهالك خان السخاء خايلو سلازي قرز ساخبل السمع خيخا أزنزن سلاز قبر كايو حجكين إلو إذا رأي زيك زابير زرأيكا خطف إلو أيكونن كتملاس إلي سلازي نحاتياتك بنسحة نعب سخاخا بمسوات اسأو أملاك أهم حركة إيل عمد تسبي ولا حنت نجر كي جبريل دحر عمد أبكن دزن السح أبريخ بوتا منا في الشاخينو نبابيلون مسرائي أنا تعباي كتما بحيل قلصمي زسرح كوا زدكون كوا عباي بابيلون إلوخ مكهن أتا منفس تبهال كاب نفسه خطوسن حنتو خينيلو هذي ميتو أيكونن إلو ناب إنسسات اللويت إلو شوعت عمد ملوكا كم إنسسات أقرأ أبكيلو كم إنسسات سعر بليعوي دحر شوعت عمد جن أملاخ محيرو نابو أمرو تمليشو ناب منقستو تمليسوي إجزابير
ቀረባ ከሎ ፀውዕዎ በቲ ዝርከበሉ ግዜ ከዓ ድለይዎ ንሱ ከዓ ክምልሰልኩም እዩ ስለዚ ነቲ እግዚኣብሔር ዝሰርዓልና ናይ ንስሓ ግዜ ናይ ፍቅሪ እግዚኣብሔር ግዜ ፍቅሪ መንፈስ ቅዱስ ንሰርሓሉ ግዜ ጋና ኢና ነርክበሉ ኢና እንተዳኢልና አንጻር ቃል እግዚኣብሔር እዩ ማለት ነቱ ብዙሓት ከነርክበሉ እንዳበሉ ዓለም ኣርኪባቶም ሓጢኣት ኣርኪብዎም ሞት ኣርኪብዎም ሰይጣን ገዚእዎም እዩ ስለዚ ከዓ ጎይታ ንዓይ ኣይትረኽቡንን ኢኹም እዩ ኣብዚ ርእስቲ ከይወፃና ኣብቲ ርእስቲ ናብ ናይ ይሁዳ ምስ ተጣዕሰ ናበይ ኸይዱ ይሁዳ ምስ ተጣዕሰ ናብቶም ሊቃነ ካህናት ከይዱ እሶም እንታይ እዮም ኢሎሞ እንታይ ኢሎሞ ባዕልኻ ትፈልጥ ኢሎም ሰይጣን ጨካን እዩ እታ ናብኣቶም ዝኸዳ ናብ ጎይታ ከም ጴጥሮስ ናብ ጎይታ ተኸይዱ ተትኸውን ግን ነብሰይ በዲለ ኣምላኸይ ሸይጠ ነውሪ ሰሪሐ ኢሉ ናብ ጎይታ እንተዝኸይድ እንተዝኸይዱ እንተዝኸውን ግን ጎይታ መሃሪ እዩ መምሃሮ ኢሉ ማለት 3 ዓመትን 3 ወርሕን ምስኡ ክሓድር ክውዕል ክመሃር ስለ ዘይቕለበሉ ኣብታ ናይ መወዳእታ ግዜ ክረኽቦ ኣይከኣለ ስለዚ ከዓ እዩ እንታይ ኢልዎ ንዓይ ኣይትረኽቡንን ኢኹም ይሁዳ ሕጂ ተነሳሕ ጽባሕ ኣይትረኽበንን ኢኻ ጽባሕ እንተደለኻኒ እውን ኣይትረኽበንን ኢኻ ጽባሕ እቶም ሕጂ ምሳኻ ዝወዓሉ ዘለው እንታይ ክብሉኻ እዮም ኣይፈልጠካን ኢና ባዕልኻ ትፈልጥ ዓለም ከዓ ኸምኡ እያ ትከብር ኢሉ ስለዚ ሰሎሞን እንታይ እዩ ኣበናይ ግዜ ንእግዚኣብሔር ክንደልዮ ከም ዘለና ኣብ መክብቡ ምዕራፍ 12 ኩሉ እቲ ብሂወትና ዝመጽእ እናዘርዘረ እዩ ዝገልጸልና ማለት እንታይ እዩ ዝብል ክፉእ መዓልታት ከይመጸ ባህ ኣይበለንን እትብሎ ዓመታት ከዓ ከይቀረበ ከሎ ብመዓልታት ንእስነትካ ንፈጣሪኻ ዘክሮ ኦይ ሎሚ ኢኹም ዘይገብሩ ትገብሩ ዘለኹም በር ቀደም ኣቦታትና ኣዴታትናስ ምስ ኣረጉኦም ንቤተ ክርስቲያን ዝመፁ ነይሮም ምስ ኣረጉኦም ንቁርባን ዝመፁ ነይሮም ሎሚ ሓድሽ እንዳምፁ ዘይበሃል እንዳበሉ ከምኡ ንብል ብዙሓት ኢና እግዚኣብሔር ዘስተውዕሉ እምሮ ይሃበና ቃል ኣምላኽ እንታይ ኢሉ ክፉእ መዓልታት ከይመፀ ባህ ኣይበለንን እትብለሉ መዓልቲ ከይመፀ ቀረባ ከሎ ብመዓልታት ንእስነትካ ንፈጣሪኻ ዘክሮ ኢሉ ኩሉ መሊእካ ከሎስ ንእግዚኣብሔር ባህ ኢልካ ስለዘየገልገልካ እዩ ይሁዳ እንታይ ጎዲልዎ ይሁዳስ እንታይ ጎዲልዎ ይሁዳ እንተሓመምካ ዝፍውስ ተጠመኻ ሕብስቲ ባሪኹ ዝምግብ ዝምህር ዝኣሊ ኩሉ ነገር ምስኡ ነይሩ ኢሉ ነቲ ኩሉ ምስኡ ዝነበረ ግን ከስተውዕሎ ይከኣለን ስለዚ ከዓ ኣብ ቀንጠብጠብ ዝኣቱ ነይሩ ክፉእ መዓልታት ከይመፀ ባህ ኣይበለንን ትብለሉ መዓልታት ከዓ ከይቀረበ ከሎ ብመዓልታት ንእስነትካ ንፈጣሪኻ ዘክሮ ፀሓይን ብርሃንን ወርሕን ከዋኸብትን ከይጸልመቱ ደበናታት ከዓ ድሕሪ ዝናም ከይተመልሰ በታ ሓለውቲ ቤት ዘንቀጥቅጡላ ብርቱዓት ሰብኡት ከዓ ዝጉብጡላ ጠሓንቲ ስለ ዝወሓዳ ዘብኩራላ ጠማተውን ኣብ መሳኹቲ ዝጽልሙትላ ኢሉ ኩሎም ብዛዕባ ኣካላትና እዩ በታ ሓለውቲ ቤት ዘንቀጥቅጡላ ብርኪ ትጎያይ ብርኪ እንታይ ምስ ኮነ ራዕራዕ ምስ በለ ኢሉ ብርቱዓት ሰብኡት ዝጉበጠላ ሕቆና ክዕፀፍ ከሎ ንሪኦ ኣለና ሓቂ ጠሓንቲ ስለ ዝወሓዳ ዘብኩራላ ኮራርምትና ኣስናና በብሓደ እንዳተመሓቆ ክድርበ ጠሓንቲ ስለ ዝወሓዳ ዘብኩራላ ጠማተውን ኣብ መሳኹቲ ዝጽልምታላ ኣብ ቅድሜኻ ንዘሎ ኣንታ መን ኢኻ ኣንቲ መን ኢኺ ንብለሉ ግዜ እዩ ማለት ኣብ ኣደባባይ ዘእቱ ደጌታት ዝዕፀወላ መዓልቲ ደሃይ ምጥሓን ምስ ላኸወ ድምፂ ኣዕዋፍ ሰሚዑ ምስ ዝትንስእ ኩለን ደረፍቲ ኣዋልድ ድማ ምስ ላሕተታ ኢሉ ድምፂ ኣዕዋፍ ሰሚዑ ዝብል እቲ መልኣከ ሞት ነብስና ካብ ስጋና ፈሊዩ ዝወስድ እዩ ሽዑ ኣይጥዕመንኒ ሽዑ ኣየርክበሉኒ ክጸኒሐ ዝብል ዋላ ሓደ ክመኽኒ ዝኽእል የብልናን ማለት
أبد دباباي زقت دقيتات كي تعصبه بمعالت دهاي متحان مثل شوه دمس عواف سامع مزتنس كل درفت أوالد مثل حتتا أشحات سبات بخيوم ملكا عسرتتا ساعة مساقل صنهاهات أسنينا نمخنياه دحنتنا جن بتأمرك خونا يكل بحن سبال لنا دو أب قبرنا أشحات سبات بخيوم أشحات مساقل أشحات صنهاتات أشحات أقشتو علم نمدحنا مخنيات جن أيكون نمدحنا مخنيات زخون بهوت كلنا مس أملاخ تعارقنا تنسحنا نفسنا فقدنا مس نصبيه تراهي نسو أقابا سرعتني شعون برختي فرهو أما قدوني سنبدو لوزة عنبب أنبت أكواي خبب كمام كأوينتا أيال علن سب نامنا يزل ألم محدوري خيدمو ملك أستي أبدا أبياتي زوروي در برور كيتبتك في ورقة أخي تجفلقه عثرو أب عين ماي كيتسبره مزور أب علا خي تجفلقه مريد دما كم تزنبرو نام مدر خي تملسه منفسون نابتو هابي أملاح كي تملسه بمعالتات نسنتك نفت أريخا ذكر رويل ناي كنتنت كل خنت إبل أتسباخي أملاح زي بلو حق زي بلو تسفى زل ألم زي بلو هوت كله بلاشيل قلبت كونا هابتو كونا سلطان كونا فلتات كونا نبرت كونا كم فقاد أملاح مس حقق زابير تساني خير كله نبرخت يخون سلزي قويتا بتهياو قالون تايلو نعاي صباح أي ترخبوننيهم نعاي صباح أي ترخبوننيهم إلو سلزي بتزرق كبولو جزيه كندليو يأداو زابير نعنا نمقبال مستزرق حي تسبق نقرو مالت نحياوت نتوم قناعه زي كونسي قال أملاخ انتايلو نتب حساب لبو زمالالس رسي حزب نمقبال إيدي كل جزيه مستزرق حائل نسخاتكم وقاه كفؤات كلهم ندقهم صبق هياب كافلتكم ميل أتي كل جزية كنذكروا تسفخين قرص منتي أتي أوانجيل لوكاس معرف 15 تتقيش زلو تفق ودي نابوبيكم اللس أبيت أبوي انجراز ترفهم سرحتين تاتالو مسل ولدنا تيات في أيان دي نابوبي تملشقن كم تم بارث كحدا قصرن نخبلو إلو نابوبو مستملسه ودي أفي نيرو ترخيبو ميتو نيرو تنسيمو كنحقوسي قبائنا قلبت أبئيدو تمثل ولدنا تمال قلبت أبئيدو كدانو قيرلو أما قيرلو سبح تمسيهم حردو نتحقوس ودي أفي نيرو ترخيبو ميتو نيرو خاء تنسيمو إلو أزز بلابو إزلنامو لومي صباح دحر صباح كيبلنا بحقي بنسحة بفقري بتحتنا بسؤم بسؤلت بنبعاتنا بقو كنملس صقاق زابير يدقفنا محرات زابير أملخنا صلوت كلهم قدسانا بوثاتنا نمس كلهنا يخون روح سعود أمت يكبر لنا بسمام ومنفس قدوس ومنفس قدوس مسغانا يخنو مدحاني خريستو مدحاني خريستو بسم قدوس سمكا بنصح لينا بنصح لينا أبزور يا مقدسكا ركبالونا نركبال لجت بيتالين تمكت يوردانوس تمكت يوردانوس هايمانوت توادو دحنا سقا دحنا سقا بجا خلو عالم مسوات دحنتنا مسوات دحنتنا كريستوس قال
በጌ ፋሲካና በጌ ፋሲካና ጎይታ ጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብጻሕካ ሰማይ ብምድሪ ብሰማይ ብምድሪ እምነትና ንምጽናዕ ባዕልኻ ረዳና ባዕልኻ ረዳና መንፈስካ ብምላኽ ርኽ ጉባኤና ባርኽ ጉባኤና ወሃብየ ሕይወት ጸጋ ዘይም ጸጋ ጸጋ ዘይም ጸጋ አሜን ሃሌሉያ አልፋ በኦሜጋ አልፋ መድኃኔዓለም አድኅኖና ብዝህሶቃሉ መድኃኔዓለም አድኅኖና ብዝህሶቃሉ ደስ ይበለና ደስ ይበለና እልል በሉ እልል በሉ አድኅኖና ብዘይህሶቃሉ ደስ ይበለና ደስ ይበለና እልል በሉ እልል በሉ አድኅኖና ብዘይሕሶቃሉ ደስ ይበለና ደስ ይበለና እልል በሉ እልል በሉ አድኅኖና ብዘይሕሶቃሉ መድኃኔዓለም አድኅኖና ብዘይሕሶቃሉ መድኃኔዓለም አድኅኖና ብዘይሕሶቃሉ ደስ ይበለና ደስ ይበለና እልል በሉ እልል በሉ አድኅኖና ብዘይሕሶቃሉ ደስ ይበለና ደስ ይበለና እልል በሉ እልል በሉ አድኅኖና ብዘይሕሶቃሉ መድኃኔዓለም አድኅኖና ብዘይሕሶቃሉ መድኃኔዓለም አድኅኖና ብዘይሕሶቃሉ ደስ ይበለና ደስ ይበለና እልል በሉ እልል በሉ አድኅኖና ብዘይሕሶቃሉ ደስ ይበለና ደስ ይበለና እልል በሉ እልል በሉ አድኅኖና ብዘይሕሶቃሉ መናሎ ማሪ ከማኻ መናሎ ማሪ ከማኻ ኩሉ ድማ ይጽበናዓኻ ኩሉ ድማ ይጽበናዓኻ ኩሉ ድማ ይጽበናዓኻ ኩሉ ድማ ይጽበናዓኻ እንታይ አሎ ስኻ ዘይትኽእሎ እንታይ አሎ ባእኻ ዘይኮነ አሰያሰይ ተሓጒሰ ኣነ እንታይ አሎ ስኻ ዘይትኽእሎ
እንታይ ኣሎ ባእኻ ዘይኮነ ኣሰይ ተሓጊሰ ኣነ መን ኣሎ መሃሪ ከማኻ መን ኣሎ መሃሪ ከማኻ ኩሉ ድማ ይጽበ ንዓኻ ኩሉ ድማ ይጽበ ንዓኻ ኩሉ ድማ ይጽበ ንዓኻ ኩሉ ድማ ይጽበ ንዓኻ ኣይጠምን እየ ዝብላዕ ስእነ ማና ዘውህብ ኣምላኸይ ኣሚነ ኣይጠምን እየ ዝብላዕ ስእነ ማና ዘውህብ ኣምላኸይ ኣሚነ መን ኣሎ መሃሪ ከማኻ መን ኣሎ መሃሪ ከማኻ ኩሉ ድማ ይጽበ ንዓኻ ኩሉ ድማ ይጽበ ንዓኻ ኩሉ ድማ ይጽበ ንዓኻ ኩሉ ድማ ይጽበ ንዓኻ ኣይጭነቕኒ መውፅእ ስእነ ባሕሪ ዝመቅል ኣምላኸይ ኣሚነ ኣይጭነቕኒ መውፅእ ስእነ ባሕሪ ዝመቅል ኢየሱሰይ ኣሚነ መን ኣሎ መሃሪ ከማኻ መን ኣሎ መሃሪ ከማኻ ኩሉ ድማ ይጽበ ንዓኻ ኩሉ ድማ ይጽበ ንዓኻ ኩሉ ድማ ይጽበ ንዓኻ ኩሉ ድማ ይጽበ ንዓኻ ነፍሰይ ናብ ኣምላኽ የማቁባ ኣዳወ የልዕል ናባኻ ካብ መቐማጠይ ተንሲኤ ኣብ ቅድሜኻ ተደፊኤ ኣምላኽ ኢኻ የምልኸካ ንጉስ ኢኻ የንግሰካ ነፍሰይ ናብ ኣምላኽ የማቁባ ኣዳወይ የልዕል ናባኻ ካብ መቐማጠይ ተንሲኤ ኣብ ቅድሜኻ ተደፊኤ ኣምላኽ ኢኻ የምልኸካ ንጉስ ኢኻ የንግሰካ ነፍሰይ ናብ ኣምላኽ የማቁባ ኣዳወይ የልዕል ናባኻ ካብ መቐማጠይ ተንሲኤ ኣብ ቅድሜኻ ተደፊኤ ኣምላኽ ኢኻ የምልኸካ ንጉስ ኢኻ የንግሰካ ራእይ ክብርን ምስጋናን ንእግዚኣብሔር ኣምላኽና ይኹን ከመይ ውዒልኩም ከመይ ረፊድኩም እቶም ኣብ ተፈላለየ ቦታ ኾንኩም ብመራኸቢ ብዙሃን ካብ ለይቲ ወጋሕታ ክሳዕዛ ሰዓት እዚኣ ምሳና ዘለኹም ኣቦታት ኣዴታት ኣሕዋት ኣሓት ኣብዚ ዘለኹሞ ሰላም እግዚኣብሔር ንዓኻትኩም ይኹን መዝሙርና መዝሙር መላእክቲ ተቐበለ እግዚኣብሔር ኣምላኽና ይቀበለልና ኣቦና ኣቦይ መርጌታ ቃለ ህይወት የስማዓልና ከምቲ ዝተምሃርናዮ ክንነብር እቲ ተምሃርናዮ ቃል ክንነብረሉ ክንምራሓሉ ድማ እግዚኣብሔር ንኹልና ይሓግዘና ኣብ ዓለም ሰላም ኣብ መንጎ ደቂ ሰባት ድማ እግዚኣብሔር ኣምላኽና ፍቕረይ የንግሰልና ስለ ኩሉ እግዚኣብሔር ምስጋና ይብፅሓዮ ኣጀሚሩ ስለ ዘፈጸመና ኣብዛ ዓባይ መዓልቲ
ኣብ ቅዱስ በትኡ ስለ ዝኣኻኸበና ኣምላኽና ምስጋና ንዑ ይኹን እጂ ድማ ንዝመጽእ ወርሒ ብጥዕና ብሰላም ሓልዩ ከምዚ ኢልና ክንጋባእ እግዚኣብሔር ናይ ዝመጽእ ወርሒ ሰባት ግበረና እሞ ብጸሎት ክንዓጹ ኩልና ሓፍ ንበል ሰናይ ለክሙ ሰናይ ለክሙ ሰናይ ለክሙ ኦ ኣባግ ኣመርኤቱ ለክርስቶስ በላይክሙ ጸገብክሙ ሰተይክሙ ወረወይክሙ በሰላም እትቡ ውስተ አብያቲክሙ እግዚአብሔር የሃሉ ምስለ ኩልክሙ ቅዱስ እግዚአብሔር አምላኽና ስለ ኩሉ ተመስገን ከካብ ቤትና ካብ ርሑቕ ካብ ቀረባ ወፂና ናብዚ ናብ ቅዱስ ቤትኻ ምእታውና ሰላም ገርካልና ኢኸሞ ነመስክነካ ካብ ቅዱስ ቤትኻ ወፂናንን ናብ ቤትና ምኻድና ድማ መገድና መገዲ ድሓን መገዲ ሰላም ግበረልና ዝሓደረ ማህልየት ዝዓረገ ምስዋእቲ ዝዓትነ ዕጣን ተዘመረ ጸሎት ተዘመረ መዝሙር ጸሎናዮ ጸሎት ድማ ኣምላኽና ኩልኻ ኩሉ ስኻ ትሰምዖ ሰሚዕኻ ድማ ትቕበሎ ግበረልና ዝበላዕናዮ ቅዱስ ስጋኻን ሰተናዮ ክቡር ደምካ ድማ ከም ቃልካ ገጽካ መርኣይ ይግበረልና እዚ ዓለም ብኩሉ ትሕለፍ እያ ሓሚምካ ተሓልፋ ጥዒኻ ተሓልፋ ረኺብካ ተሓልፋ ስኢንካ ተሓልፋ ተሓጒስካ ተሓልፋ ሓዚንካ እውን ተሓልፋ ኢኻ ክራእያ ናይ ዘለዓለም ካብዚ ምስ ሓለፍና ዘሎ ይትሕቶም ኣምላኽና መወዳእታና ጸብቐልና መወዳእታና ጸብቐልና መወዳእታና ጸብቐልና ንዓለም ሰላም ነዛ ዘለናዮ ሃገር ሰላም ንሃገርና ንህዝብና ንጎራብትና መንጎና ሰላም ሃበና እዚ ኩሉ ብዓለምና ንሪኦ ዘለና ሕማቕ ነገር ድማ ብጽቡቕ ቀይረልና ነዚ ኣብ መንጎ መንእሰያትና ኣብ ሙሉእ ዓለም ንሪኦ ንሰምዖ ዘለና ኣብ ነንሓደሓዶም እምኒ ምድርባይ ብካራ ምትሕርራት ድማ እግዚኣብሔር ኣምላኽና ካብ ካራ ወፂኦም ናብ ካራ ካብ ሞት ወፂኦም ናብ ሞት ካብ ደም ምፍሳስ ሃዲሞም ናብ ደም ምፍሳስ ይኸውን ኣሎሞ ተዕሪ ንስኻ ኢኻ እሞ እግዚኣብሔር ኣምላኽና ንኩሎም መንእሰያትና ልቢ ሃበልና ዓቕሊ ሃበልና ዝምዕድ ዝመክር ኣጀኹም ዝብል ድማ ኣይትኽልኣና ቅዱስ እግዚኣብሔር ኣምላኽና ነናብ ቤትና ክንከይድ ከለና ድማ ካልኦት ሰባት ኮይንና ተቐዲስና ተመሊእና ተባሪኽና ክንከይድ ድማ ስኻ ሓግዘና ብናይ ኣዴና ቅድስቲ ድንግል ማርያም ኣማላድነት ብናይ መላእኽቲ ተራዳእነት ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎታ ይትፈለየና ከምትን ሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽዋዓካ ኣለና ስምካ ይቀደስ መንግሥትኻ ትምጻእ ፍቓድካ እምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣውሳና እንደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግሥትን ሓይልን ክብርን ዘለኣለም ናትካ እሞ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሒልናኸ ድንግል ኢኺ ብስጋኽ እውን ድንግል ኢኺ ኣዳይ እግዚኣብሔር ፀባዖት ጐይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹ ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ
ሓጢኣትና ክሰሪየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን